ሳላ ዝነኸስና ኣሰይ ኣሰይ በሪቑ ጸሓይና። ኣሰይ ኣሰይ ሳላ ዝነኸስና ኣሰይ ኣሰይ ደሚቑ ጸሓይና። ዮሃና ዮሃና ናብዚ ዝበቓዕና። ፈጠርቲ ብርሃን ብትሕቲ ፈጣሪ ፈጠርቲ ሰላም ተቐኒትና ሕድሪ ኣዋርቕ ሓበን ተኸዲኑ ምድሪ ሳላ ንኽሰትና እፎይ ኢሉ እቲ ባህሪ። ሕጂ እውን ንንከስ እዋን ወጋሕታ ሳላ ዝነኸስና እንድዩ ሓሊፉ ኸውታ። ዕማም ቅድሜና ንዘሎ ኢደ ኢድካ ንበሎ። ሰማይና ነጒዱ ኣብ ምውጻእ ለካቲት ጀሚሩልና ኸዛ ኣዝመራ መጋቢት። ስራሕ ኣሰመርየ ተላይ ገርፊ ጽግሪ ከየፍኮስና ስባት ከየስሓና ዘርኢ። ኣሰየ ሰና ሰየ ኣሰየ ሰናይ ክረምቲ። ማዕጺድ ዝሰብር ህዱር ቀውዒ ክኾነልና እዩ መጻኢ። ጽርግያና ከም ዓይኒ ዓራት ዲጋታትና ድፉን ሕባበት ስፍሪ ኣልቦ ምህርቲ ባሕሪ ቴክኖሎጂ ምርምር ባህሪ። ንንከስ ክንገብሮ ሽሻይ ክንቆማምሮ ንንከስ። ጆን እንቋዕ ደሓን መጻኻ። ሓንቲ ሓጻር ርእይቶ ሓንቲ ሓጻር ሕቶ ኣለኻኒ ግን ከምቲ ኣማጽአን ስማዕ ኣለኹ። ጊዲዮን ሰምዓኒ ኣለኻ? ሰምዓካ ኣለኹ። እሺ፣ እታ ቀዳመይቲ ርእይቶይ ኣለምሰገድ ኣብዛ ናይ ሕጂ መጽሓፉ ብዛዕባ እዚ ናይ በዓል ባድመ ገለ ቀደም ከም ተጀመረ፣ እቲ ብግዜ ኣስፍሃ ማለት ናይ ኣስፍሃ ኣሰራርሓስ ንኤርትራን ኢትዮጵያ ኣሕሊፍካ ናይ ምሃብ ዝኾነ ሲ ብፍላይ ናይ መነክሰይቶን ናይ ባድመን ይጠቕሶ እዩ። ሕጂ እዚ ናይ ወያነ ዘይኮነስ ቀደም ብበዓል ድሜጥሮስ በዓል ኣስፍሃ ወልደሚካኤል ቆላሕታ ስለ ዘይገበርሉ ነቲ ኣውያት ጥርዓን ናይቶም ሓደ ሓደ ሃገራውያን ስለ ዘይሰምዕዎ ሽዑ ተጀመረ እዩ። ንሕና ከዓኒ ብዓቢ ንሃገራዊ ቃልሲ ስለ ዘምረሲ ሽዑ ተጀመረ እምበር ሕጂ ኣይኮነን። ብኡ ዝሸደኑ እዮም ወያነ ዝብል ኣረኣእያ ኣለኒ። ኣብዚኣ እንታይ ርእይቶ ኣላትካ? እታ ካልኣይቲ ክሓተካ ደልየ ዘለኹ ትንክፍ ኣቢልካያ፣ ኣብ መእተዊ እውን ኣለኹ ክትንክፍ ዘበለታ ኲናት መን ጀሚርዎ ዝብል ብኣቋራጭ ዝምጻእ ነገራት ኣሎ እሞ ኣብታ ውዕል ናይ ኣልጀርስ ዓንቀጽ 3 ከም ተረዳእትኒ፣ መበገሲ ናይቲ ቅድሚ 8 ጉንበት 1998 ዝኾነ ክትጽንዕ ትብል ሓንቲ ኮሚሽን ብOAU ክትቀውም እሞ ብOAU ብምትሕብባር ናይ ኣፍሪቃን ናይ ሕቡራት ሃገራት ንሳ ኣይተመስረተትን ኣይሰርሐትን። ስለዚ ኣነ እንታይ ዝብል ኣረኣእያ ኣለኒ፣ ወይ ዓዲ ምሪ ኣነ እንታይ ዝብል ኣረኣእያ ኣለኒ፣ እቲ ኲናት ኣብ ባድመ ዘይኮነስ ቅድሚኡ ተጀሚሩ። ሕጂ እዚኣ ግን ናትካ ርእይቶ እየ ዘየለየ ከስትያት፣ ንዓኣ ኮነ ኢሎም እዮም ኣጥፊኦማ፣ ኣይጥቀስን እያ። ሕጂ ብዙሓት ኤርትራውያን መንእሰያት ኣፍልጦ የብሎም ናይዛ ክሳይ እዚኣ። ሕጂ እንታይ እዮም፣ ዕዳ ካብ ከፈልናስ ንሕና ጀሚርና ዝብል ኣሎ እሞኒ፣ ተጋግየ ክኸውን ስለ ዝኽእል፣ ንዕአን ቁሩብ ድርቢ መብርሂ ተትህበንሲ ሓባራዊ ኣረዳድኣ ኣብዚ ገዛ ምሃለወ። የቐንየለይ፣ ተረዲእካኒ ስለ ዝኾንካ፣ ኣብኣ ደው ከብላ መስለኒ። ተስፋ ግብር ተረዲእካ ክትኮን። ንወስኽ ዶ ሓደ ክልተ ሰለስተ ሕቶታት? ሕራይ፣ ጸገም የለን። ክልተ ሰለስተ ክገብረልካ? ሕራይ። መርሓባ። ኦኬ፣ ካፕሪ፣ ካፕሪ ማይክ ነው። ካፕሪ ኣለኻ ዶ? ኣለኹ። መርሓባ። ኦኬ፣ ይስማዕ ኣለኹ ዶ? እወ፣ እወ ኣለኹ። ኦኬ፣ ሰላም ሰላም፣ ፕሮፌሰር ጊዶን። ኣነ እኳ ከምዚ ብላይፍ ሕጂ ንመጀመርታ ግዜ ይሰምዓካ ዘለኹ እሞ፣ ያ፣ ካብቶም ነጊሮም ዘዕግቡኒ ሰባት ሓደ እንዲኻ። የቐንየልና፣ እንቋዕ ደሓን ከኣ መጻኻ፣ እንቋዕ ደሓና ብሰላም ሰማዕናካ ድምፅኻ ማለት እዩ። ሶ ናብቲ ሕቶይ ክቕፅል እንታይ እየ ክብል ደልየ ኣነ፣ ካብኡ ፍልይ ዝበለ ሕቶይ ዘለና ኣነ ኣብዚ እዋን እዚ ከምዚ ኣብዚ ናይዚ ሓድሽ ፕሬዚደንታዊ ምርጫ ናይ ኣሜሪካ ሲ እዚ ዶናልድ ትራምፕ ኣብቲ መእተዊኡ ዝገለጾ መግለጺታት ኣሎ። እንታይ እዩ ዝብል? ንሕና ሲ ኣብ ካልኦት ሃገራት ጣልቃ ኢድና ኣይነእቱን ኢና ይብል እሞ፣ ሕጂ ኣብቲ ዝሓለፈ እዋን እሞ ክሳብ ሕጂ ዝቕጽል ዘሎ እገዳ ናይ ሃገርና ናይ ህዝብናን መንግስትናን ማለት እዩ። ከምኡ ክብል ከሎ እንታይ ዓይነት ተራ ክጻወት ይኽእል እዩ ኢልካ ትሓስብ ኣብዚ ኣብ ዘመኑ ማለት እዩ? ሓደ እዚ እዩ። ከም ካልኣይ ከዓኒ ከምዚ ኣሜሪካ ጥራሕ እዩ ዝብል ንሱ፣ ማለት ረብሓ ናይ ኣሜሪካ ጥራሕ እዩ ዘድልየና እምበር ናይ ካልኦት ኣየገድሰናን እዩ፣ ከምቲ ንዓይ ዝርድኣኒ ማለት እዩ። በቲ ሓደ ጣልቃ ከነእቱ ኣይንኽእልን ኢና እንዳበለ፣ በቲ ካልኣይ ከዓኒ ኣሜሪካ ጥራሕ እያ ተገድሰኒ ይብል ኣሎ። ሕጂ እዚ ኣበሃህላ እዚ ኣብ ዓለምና ብፍላይ ከዓኒ ኣብ ዞባና እሞ እዚ ናይ በዓል ቀይሕ ባሕሪ ገለገለ ከባቢታት ንኣሜሪካ ብዙሕ ዘርብሖም ነገራት ክህሉ ይኽእል እዩ ብስትራተጂ ገለ እንድሕር መጺኻ። ንረብሓ ኣሜሪካ ጥራሕ እንድሕር ደኣ ዝርኢ ኮይኑ ንወፅዓ ናይ ካልኦት ደቂ ሰባት ከ ኣይርእን ድዩ? እንታይ ጉድኣታት ከምፅእ ይኽእል ምስቲ ኣበሃህልኡ? እንታይ ዓይነት ተራ ክፃወት እዩ ዝብል ኣረኣእያ ኣለካ? ነዚኣ እያ ክተብርሃለይ ደልየ። ማይክ ፍሪ። ኦኬ፣ ታንክ ዩ። ሕጂ ጽቡቕቲ ሕቶ እንዳ፣ ግን ኣብቲ ቶፒክ ዝጸንሐ እንድሕር ሓቲትና ድሕር እቲ ሓፈሻዊ ሕቶታት ክንመጽእ ኢና። እንድሕር ደልዩ ግን ክምልሳ ክእል እዩ ማለት እዩ። ሕጂ ናብ ፕሮፌሰር ክንገድፋ እታ ኣለኹልካ ሓፍቲ፣ ኣብቲ ክብሎ ዝጸንሐ ወላ ሓንቲ የብለይን ዓጊበ ስለ ዝኾንኩ። መርሓባ። ፍሮግ፣ ማይክ ናባኻ። ፍሮግ። ኦኬ፣ ታንክ ዩ ኣለኹልኪ። ዶክተር ጊደዎን፣ ብጣዕሚ የመስግነካ። ካብቶም፣ ኣይ ቲንክ፣ ሙሉእ ሰሙን ተሃንጥዮም ክጽበዩኻ ዝቐነዩ ሰባት ሓደ እዩ። ምምጻእካ ኣብዚ ገዛ ብጣዕሚ ብልቢ ከመስግነካ ደሊ ማለት እዩ። እታ ናተይ ሕቶ ምናልባሽ ምስዚ ክትገልጾ ዝጸናሕካ ክትኣሳሰር ትኽእል እያ። ሓፈሻዊት ናይ ወያነ ምዕልባጥ ኣብቲ ግዜ ምጉት ትገልጽ እያ። ኣብዚ ሕጂ እዋን እውን ገለገለ ንሪኦ ኩነታት ኣለዉ። ኣብቲ ሕቶታት ዝመላለሰካ ኣነ ምናልባሽ እታ ሕቶ ናተይ ምስ ናይ ዶክተር ዳሕሊ ትተኣሳሰር እያ። ዶክተር ዳሕሊ ኣይ ቲንክ ቁሩብ ኣዋርሓት ኣብ ዝጸሓፋ ድዩ ወይ ቃለ መጠየቕ እያ ኣብ ዝገለጻ ንሱ በዚ ስኻ ዓንተ ወይ ዝበልካዮ ማለት እዩ። ድሕሪ ሕጂ ንሕና ናይ ዶብ ግጭት የብልናን። በቲ ድሕሪ ፍርዲ ዝወፀ ኩነታት እንድሕር ርኢናዮ፣ እንድሕር ዲማርኬትድ ኮይኑ ኦልሬዲ፣ ሕጂ ዘይሕጋዊ ጎበጣ ወያነ ኣብ መሬት ኤርትራ ኢልና እንድሕር ዳ ኢንተርፕሬት ንገብሮ ዘለና ኮይና፣ ዶክተር ዳሕሊ ከም ዝበላ ኤርትራዊ እቲ ዘለዋ መሰል ተጠቒማ መሬታ ካብ ጎበጣ ነፃ ከተውፅእ ትኽእል እያ ዝብል ምጉት ኣቕሪቡ ነይሩ። ሕጂ በቲ ናትካ ርኢኻ ማለት እዩ፣ እታ ናቱ ምጉት ክሳብ ክንደይ ወድዓዊት እያ? ሓደ ኣብቲ ከምዚ ረቶሪክ ዓይነት ድዩ ተዛሪብዋ ወይ ድማ ተኽእሎታት ኣሎ እዩ? እንድሕር መሬትና ጎቢጡ ክወፅእ ዘይክእል ኮይኑ ወያነ ዓለም ከዓኒ ክትሕግዘና እንድሕር ዘይትኽእል ኮይና፣ እቲ ናታ ሪስፖንሲቢሊቲ ክትወስድ ዘይትኽእል እንድሕር ኮይና፣ ንሕና ክሳብ ክንደይ ተኽእሎ ኣሎ ንወያነ ብሓይሊ ፀፊዕና ከነውፅኣሉ ንኽእል ካብ መሬትና ማለት እዩ? እሳ ክብለካ ደልየ፣ የቐንየለይ። እዚ ጉዳያት ናይ ዶብሲ ቀደም እውን ዝነበረ እዩ። ብሸለልታ በዓል ኣስፋ ወልደ ሚካኤል ኣመሓደርቲ ፌደሬሽን ኣብ ዝነበሩሉ ዝሓለፍዎ ዝብል ነይሩ እዩ። እሞ ከመይ እዩ ዝብል ናብኣቶም እውን ጥራይ ተላግበሉ ኣይኮነን። እቲ ጉዳይ ማለት ንምሕፃር ነዊሕ ከይወስድ ኣብ ደቂቕ ክኣቱ ይደለኹን እምበር፣ እንታይ ኢለ ከተንብህ ፈቲነ ነይረ። እዚ ዶባት እዚ ኣውሮጳውያን ምስ በዓል ኣምሓሩ ኮይኖም ተወዓዕሉ ዶባት እዮም። ፍልጠት ናይቲ ከባቢ ኣይነበሮምን። ምድንጋራት ኣብ በዓል ማርቲኒ ነይሩ። እዚ ፈርዲናንዶ ማርቲኒ ዝበሃል ኣብ 1900 ናይ ኤርትራ ኣመሓዳሪ ጣልያን ዝነበረ፣ ምድንጋራት ነይሩ እዩ፣ ኣብ ገለ ከለ ካርታታት ነይሩ እዩ። እቲ ሽዑ ዝነበረ ካርታታት ከምዚ ሕጂ ንሪኦ ዘለና እንድዮም። እዞም ሕጂ ኤርትራ በፂሖም ዝመፁ፣ ኢትዮጵያ መፂሖም ዝመፁ፣ ንሓደ መዓልቲ ሓዲሮም፣ ንክልተ መዓልቲ ሓዲሮም ፅሒፎሞ ዝመፁ ፅሑፍ ቃላት ትርጉም ኣይክእልዎ፣ ሓደ ይገብርዎ። ምድንጋራት ስለ ዝነበረ ጣልያን ከዓ ጥሙሑ ንምስጋር ንኢትዮጵያ እንከላይ ምስ ሶማል ፀንቢሩ ኤርትራን ከምቲ ድሕሪ ትሬንታ ቺንኮ ዝገበሮ ምሕዳር ድሌት ስለ ዝነበሮ ብሕልፊ ኣብ ከባቢ 1928 ኣመሓዳሪ ዝነበረ ዞሊ ድህቦ ፀብፃባት ክንርኢ ከለና ካልእ ምስ ዝዓጦም ነገራት ምስ ገበሮም፣ እዚ ከባቢ ኢሮብ ዝነበረ ቦታታት ካብቲ ኩሉ ካርታታት ስኢሎም ከብቅዑ ኣብኡ ሃጓፍ ትሪእየሉ። እዚ ከባቢ በዓል ቆሎቡርዶ ዑና ሸሓቕ ዝበሃል ስግር ሩባ ጾሮና በለሳ ከይበፃሕካ ዘሎ መሬት ናይ ኤርትራ ዝነበረ ኣብዮምና ኢትዮጵያውያን ኣብኡ ራጢጦም ኮፍ ኢሎም ኣለዉ ኢሎም ካብ ምዕዝምዛም ዳሕራይ ምስቲ ናይ ወልወል ምርፃም ናብ ኩናት ትሬንታ ቺንኮ ዘብቅዐ ክዛረበሉ ትርኢ ኢኻ። ስለዚ ከባቢ ናይ በዓል ባድመ በዓል ደግያት ገረህላሴ ኣብቲ ናይ ትግራይ ኣመሓደርቲ ከለዉ እቲ ሕንፃፅ እዚ ዳሕራይ ኮሚሽን ዶብ ተቐበሎ ኩልና ዘዕበየና ቀጥ ዝበለ ሕንፃፅ ካብቲ ሩባ ጠምሰ ምስ ሩባ ሰቲት ዝራኸበሉ ደቡባዊ ጫፉ ስጋብ ማይ ኣንበሳ ምስ መረብ ዝራኸበሉ ከባቢ በዓል ሻምብቆ ዘሎ ሕንፃፅ ቁኑዕ ሕንፃፅ ክትሪኦ ከለኻ ከም ግቡእ እቲ ናይ 1902 ውዕል ኩናማ ብሙሉኦም ናብ ኤርትራ ከም ዝኣትዉ ገይሩ ክርገፅ ኣለዎ ወይ ከዓ ክምልከት ኣለዎ እዩ ዝብል እቲ ናይ 1902 ውዕል። ኣልቤርቶ ፖሌራ ዝበሃል እዚ ውዕል እዚ ምስ ወዓለ ኮመሳርያቶ ናይቲ ጋሽን ሰቲትን ኢሉ ዝፀውዖ ጣልያን ኮይኑ ከገልግል ከሎ ኣብቲ ናይ ናራን ኩናማን መፅናዕቲ ደቂቕ ዝገበረ ጣልያናዊ ገዛኢ ንገዛእ ርእሱ ብዝሰኣሎ ካርታታት ክንሪኦ ከለና እቲ ሕጂ መዳነይ ዝኾነ ሕንፃፅ ምነሊክ በጃኻትኩም ከም ነዚ ጎልጎል ኣብ ክልተ ሰንጥቁለይ ስለ ዝበለ እዩ ተሓንፂፁ ዝብል ዘረባታት ኣሎ እምበር እዚ ከባቢ በዓል ሸራሮ እቲ ማይተኒ ዝበሃል እንተወሓደ ብሙሉእ ታሕታይ ኣድያቦ ኣብ ኤርትራ እዩ ክተርፍ። እቲ ነቲ ከባቢ ዝፈልጡ ብሳዕሪ ብላዕ ዝኸዱ ኣብኡ ዝሓርሱ ዝነበሩ ንሕና ቆልዑት ከለና ኣብ መጀመርታ ሰብዓታት ሰሊጥ ዘሪኤ መሸላ ሪኤ እንዳበለ እየ ዘታልለኒ ዝብል ዓይነት ደርፍታት ዝድረፈሉ ዝነበረ ከባቢታት ንሪኦ ከለና እዞም ኩሎም ካብ ምዕራብ ካብ ኣስመራ ዝርከቡ ዓድታት ብሙሉኦም ኣብኡ ይሓርሱ ስለ ዝነበሩ በዓል ዴዳ፣ ሓበላ፣ ፅላለ፣ ዓፀፀር፣ ደንበ ኣስመራ፣ ሓድሽ ዓዲ፣ ሊባን ዝብል ኣሽማት ኢኻ ትረክብ ኣብቲ ከባቢ። ኣብ ክልቲኡ ሸነኽ ናይቲ ዶባት ስለ ዝነበረ እቲ ዶባት ከዓ ጨርሕታት ጣልያን ዝገበሮ ነይሩ እዩ። ምስ ግዜ ምሕላፍ እንታይ ሽሙ ኸውን ግን ኣብ ግዜ በዓል ኣስፋሃ ኣብ ግዜ እዚ ኮነሬል ገብረቃል ናይ ባሮንቲ መሓዳሪ ከሎ ዝነበረ እውን ነይሩ እዩ። ስለዚ ኣነ ካብ በዓል ኣስፋሃ ወልደ ሚካኤል ኣቐዲምካ እውን ናይ ወጃሃላይ ስራሓት ነይሩ እዩ። እቲ ካርታ ግን እቲ ኮሚሽን ዶብ ኣርጢቡ ከም ተጠቕመሉ እንድሕር ካርታ ስኢልካ ኣብ ኣዲስ ኣበባ ተሳእለ ካርታ ከም ዶብ ኤርትራን ኢትዮጵያን ጌርካ ትጥቀመሉ ኔርካ ትእመነሉ ስለ ዝነበርካ እዩ እቲ ጉዳይ። ስለዚ ሓደ ሓደ ነገራት ከም ዝነበረ ፍሉጥ እዩ። ገለገሊኦም ክውንጅሉ ከለዉ እንታይ እዮም ዝብሉ? ሻዕብያ እኮ ሽዑ ንወያነ መሓድሩ ኢላ ስለ ዝገደፈቶም ብኡ ድመፀ እዩ። That's ንምኽንያት ዝቐርብ ጉዳይ እዩ። ዝዓበየ ቃልስን ርግርግን ናብ ጎቦ ደንደን እንዳፈፀምካ ንዶብ እንዳተዋጋእኻ ከርክበሉ ኢልካ ትገድፎ ጉዳያት ኣሎ። ግን ንሻዕብያ ተላግበሉ ይኮነን፣ ኣብ በዓል ኣስፋሃ ወልደ ሚካኤል እውን ጥራይ ትገብሮ ኣይኮነን። ኦፍኮርስ በዓል ኣስፋሃ ወልደ ሚካኤል ድልየቶም በዓል ባድመ ንኢትዮጵያ ክወሃብ ጥራይ ኣይኮነን። ኣፉ መሊኡ ብክድዓት ንኤርትራ ምስ ቀሺ ጴጥሮስ ኮይኑ ናብ ኢትዮጵያ ዝፀንበረ ስለ ዝኾነ ጥራይ ብኡ ክትሓልፎ ከለኻ ሲ ተፍኩሶ እየ ዝብል። ግን ምድንጋራት ነይሩ እዩ ካብ ሸነኽ ጣልያን። ናይ ወጃሃላይ ስራሓት ነይሩ ክኸውን ይኽእል እዩ ኣብ ግዜ ፈደሬሽን ማለት እዩ። እቲ ኹናት መን ጀሚሩ ዝበሃል ገለገሊኦም ከማሳምስዎ ዝበሎ ከምቲ ዝበልካዮ ውዕል ኣልጀርስ ብውድብ ሓድነት ኣፍሪቃ ቆይሙ ነቲ ኹናት መን ጀመሮ ከፃሪ ዝግባእ ኮሚሽን ክቀውም ነይርዎ። ውድብ ሓድነት ኣፍሪቃ ግን መቐፀልታ ናይ ወፃኢ ጉዳያት ናይ ኢትዮጵያ እዩ። ኣብ ኣዲስ ኣበባ መደበሩ ገይሩ ዝነብር ንኢትዮጵያ ዒም ኢሉ ዓገብ ዘይብል ውድብ ስለ ዝኾነ እቲ ጉዳይ ዶኩመንታት ናይ መንግስቲ ኤርትራ ፕረዚደንት ኢሳያስ ምስ መለስ ተፀሓሓፎ ደብዳቤታት ከም ዘነፅሮ እቲ ኹናት ኣብ 98 ጉንበት ጀሚሩ ዝብል ሰብ እንድሕር ኣልዩ ከዳናግር ዝኽእል ጥራይ እዩ። እቲ ኲናት ኤርትራ ጀሚራቶ ተባሂሉ ካሕሳ ክፈል ስለ ተባህለት እዩ መንደስቶ መንደስቶ ዝበሃል። እቲ ኮሚሽን ካሕሳ ዝበሃል መሰሉ ኣይነበረን ኲናት መን ጀሚርዎ ክዛረብ። ከም ግቡኡ ነቲ መጀመርያ መንቀሊ መን ምዃኑ ነቲ ካሕሳ ክጥዕመና ይበየነልና ዝብል እዚ ኣይምልከተንን እዩ። ከምቲ ኣብ ዶብ ኣትዩ ክብይን መሰል ዘይተዋህቦ ነቲ ናይ ዶብ ከዓ ኣብ ካሕሳ ኣትዩ ክዛረብ ዘይተዋህቦ እቲ ናይ ካሕሳ ኮሚሽን ዝበሃል ኤርትራ ጀሚራቶ እውን ኣይኮነን ዝብለካ። እቲ ኤርትራ ተጠቕመትሉ ግብረ መልሲ ሓያል ዘይሚዛናዊ ስለ ዝነበረ ሲ ኤርትራ ጀሚራቶ ክትበሃል ከኣል ከሎ ንገዛእ ርእሱ ዘይመሰሉ ዘይብፅሖ ስለ ዝፈረደ እቲ ፍርዲ እቲ ንገዛእ ርእሱ ውዱቕ እዩ። ንሕና ጥራይ ንብሎ ዘይኮንናስ ናይ ሕጊ ክኢላታት ዝፀሓፍዎ ፅሑፋት ክንሪኦ ከለና እውን ብኡ እዮም ዝውንጅልዎ ማለት እዩ። ግን እቲ ኮነ ኢልካ ዓንተወይ ከንቅሎ ከለኹ ህዝባዊ ግንባር ንኤርትራ ነፃ ኣውፂኡ ራእዩ ኣነፂሩ ኣብ 94 ኣብ ናቕፋ ኣብ ዝገበሮ ጉባኤ ብህዝባዊ ግንባር ንዲሞክራስን ፍትሕን ዝብል ሓያል ሓድሽ ምውድዳብ ስለ ዝመፀ ንኩሎም ኢትዮጵያውያንን ሻራ ኢትዮጵያ ዝኾኑ ምዕራባውያን እንደሰንበደ እዩ። ምክንያቱ እቲ ራእይ ናይ ኤርትራ ንክትኮልፎ እንድሕር ኮንካ እዚ ናይ ዶብ መልክዕ ኣምፂእኻ ስለ ተምፅኦ ኮነ ኢልካ ከመይ ጌርካ ንመንግስቲ ኤርትራ ተላግበሉ ንመንግስቲ ኤርትራ በዳላይ ትገብሮ ናይ ትብል እኪቲ ሕልና ዝወለደቶ እዩ። እዚ ኩሉ ኤርትራ ጀሚራቶ መንደስቶ መንደስቶ ዝበሃል ንሰምዖ ከም ንሪኦ ሲ ልክዕ ጉንበት 1998 መሰለት ኤርትራን መሰለት መራሕቲ ኤርትራን ብዘይ ወዓል ሕድረት ከም ቋሕ ሰም ክቕየር ንሪኦ። ቅድሚ 98 ዝፀሓፍ እንድሕር ርኢናዮ ኤርትራ ኣብ ዲሞክራሲ ዝነበራ ኣረኣእያ ንፁር ንኣፍሪቃ መምህር ክኸውን እያ ይብሉ። ኤርትራ ኣብ ምዕባለ ዘለዋ ኣረኣእያ ሓገዝ ኣይቅበልን እየ ምባላ ንኣፍሪቃ እንደገና ሓድሽ ውዒ ደም ክህባ ከም ዝኽእል ክዛረቡ ከም ዘይፀንሑ ወያነ ኲናት ምስ ጀመሩ ነቲ ናይ ወያነ ኲናት ንምድኻር ተባሂሉ እቲ መሰለት ክቕየር ተጀሚሩ ማለት እዩ። ስለዚ ኣነ ካብኡ እየ ዝሪኦ። እዚ ናይ ትማሊ ናብ ስልጣን ዝመፀ ሰብኣይ በቲ ሓደ ሸነኽ ጣልቃ ኢድና ይነእቱን ኢና፣ እንታይ ደኣ ንሕና ብኣብነት ክንመርሕ ኢና ትደሊ፣ ካልኦት ሃገራት ከዓ ክኽተላና ክብል ፀኒሑ። በቲ ሓደ ሸነኽ ከዓ ኣሜሪካ ትቕደም ኢሉ እንድሕር ዝዛረብ ኣልዩ ሲ ከመይ ጌራ ብዘይ እንግድዓ ናይ ካልኦት ሃገራት ኣሜሪካ ክትቅድም ትኽእል ድያ ንዝብል ሕቶ ልክዕ ኣነ እውን ከማኻ እየ ዘለኒ። ኣረኣያይ እቲ ተዛረቦ ዘረባ ክትሪኦ ከለኻ ሽፍንፋን እዩ። እንድሕር ንሕና ናህና ረብሓ ጥራይ እዩ ደገድሰና፣ ኣብ ረብሓና ግን ኣብ ቅድሜና እንድሕር ፀኒሕኹም ወይለኹም ዝብል ዓይነት ኣብ መንጎ ሕንፃፅ ከተንብቦ ትኽእል ኣሎ። እዚ ሰብኣይ እዚ ክቕፅል ድዩ ከምኡ ኢሉ ክልስልስ ድዩ ዘገሚልና ንሪኦ ኢና። ግን እቲ ቃንኡ ክትሪኦ ከለኻ ንኣሜሪካ እንደገና ዓባይ ምግባራ ዝበሃል ንገዛእ ርእሱ ካብ ምንታይ እዩ ዝብገስ? እንደገና ክትብል ከለኻ ሕሉፍ ታሪክ ናይዚ ሃገር እዚኣ እኮ ንፀሊም ከምዚ ከማይን ከማኻትኩምን ሰብ ገይሩ ዘይርኢ፣ ንፍርቂ ሕብረተሰብ ደቂ ኣንስትዮ ናይ ሰብኣውነተን መሰል ዝገፍፍ ናብኡ ክንመልሳ ድዩ ደስምዕ? ሓደ ፀሊም ፕሬዚደንት ን8 ዓመት ስለ ዝመርሐ ከምዚ ዓይነት ፀሊም ዒም ከም ዘይብል፣ ዒም ተበለ ከዓ እናሓግመሉ እንደገና ዓባይ ንገብረላ፣ ተፈሪሕናን ተኸቢርናን ንነብር ድዩ ደስምዕ? ስለዚ ተደፊርና፣ ኣሜሪካ ሲ ናይ ሓይሊ ጎዲልዋ እዩ፣ ድላያ ጌራ ኣብ ዓለም እንዳኸደት ከላ እንደገና ዓባይ ክንገብራ ኢና ዝብል ዘሎ። ንገዛእ ርእሱ ሰብኣይ እዚ ከመይ ኢሉ ሃብቲሙ፣ እዚ ኩሉ ሃብቲ ከመይ ገይሩ ረኺብዎ ክንብሎ ከለና፣ ብእንግድዓ ድኻታት ኣብ ካልእ ሃገራት ብዝመፀ ሸቕሊ እንድሕር ኮይኑ፣ ርእሰ ማልነት እቲ እሱ ንዕኡ ዘሀብተሞ፣ ንዕኡ ዘመንጎዶ ርእሰ ማልነት ሲ ነቲ ትማሊ ዘተስፍዎ ነበረ ንድኻታት ኣሜሪካውያን ይሕግዝ የርብሕ እዩ ዝብል ንግዜኡ የጣቕዕሉ ፋፂሉ ኣለዉ። እቲ ዝብሎ ይግበረሎም ጥራይ ኢኻ ትብል፣ ግን ከምፅኣሎም ኣይክእልን። ምክንያቱ ንሜክሲኮ ተኸደ፣ ንቻይና ተኸደ፣ ፋብሪካታት ኣሜሪካ ንክብለፅ፣ ንክብዝብዝ፣ ንክግብት ደኣሉ እምበር ንቻይናዊ፣ ንኢንዶኔዥያዊ፣ ንማላሽያዊ፣ ንኤርትራዊ ወይ ከዓ ንተኣሽሙ ሓጊዙ ኣይብልን እየ። ስለዚ ከመይ ኢሉ ክመርሕ እዩ እንሪኦ ጉዳይ እዩ። ግን ረብሓና ንሕና ጥራይ ኢና ተገድሰና ማለት ኣነ ከንብባ ከለኹ ድላይና ክንገብር ኢና፣ ዝቃፀፀና ከዓ ወይልኡ እዩ። ስለዚ እንኮ ናይ ዓለም ሓያልን ገባትን ኮይንና ክንነብር ኣለና። ዒም ዝበለ ከዓ ክንሓግሞ ኢና። እዚ ዓይነት እየ ተረዲኤ። እታ እንግሊዘይ ግን ናተይ ስለ ዘይኮነት፣ ናይ ልቓሕ ቋንቋ ስለ ዝኾነት፣ ምናልባት ኣይተረዳእህንን ትኸውን። እቶም እንግሊዝ ትፈልጡ ካልእ ተንቢብኩም፣ ግን እታ ዝረአኽዋ ቃናኣ ንገዛእ ርእሳ ንዓይ ባህ ኣይበለህንን። ብሕልፊ ኣብዚ ደቡብ ክፋል ናይ ኣሜሪካ ቅመጥ ስለ ዝነበርኩ፣ ሰብ ወዲ ሰብ በርኣያ ስላሴ ተፈጥረ ከም ድሙን ከልብን ይፃወትሉ ስለ ዝነበሩ፣ እቲ ንኣሜሪካ ሓያል ክንገብራ ኢና ዝበሃል ምስቲ ብድዐ ቃል ኣንፃር ደቂ ኣንስትዮ፣ ብድዐ ቃል ኣንፃር ኣስላም፣ ብድዐ ቃል ኣንፃር በጀካ ርሂፅካን ሸቂልካን ምስራሕ ኣብ ካልእ ቀጠፍጠፍ ዘይርከብ፣ ልክዕ ከምቲ ብሓጉኡ መፂኡ ብዛ ዓዲ ዝነበረሉ፣ እቲ ጓና ኢሉ ክፅውዖ ዝደሊ ሰብ ከዓ ንክሓልፈሉ፣ ቁጠባ ካብዛ ሃገር ካብ ካልእ ሃገር ስለ ዝሓይሽ ንክሸቅል ኢሉ ዝመፀ ኣብኡ ምብዳዕ፣ ከም ዓመፅቲ፣ ከም ሰረቕቲ፣ ከም ዕፀ ፋርስ ሸየጥቲ ጌርካ ከተቕርቦም ንገዛእ ርእሱ እቲ ኣብቲ ጎስጓሱ ዝብሎ ዝነበረ ትማሊ እውን እንድሕር ርኢናዮ መልክዕ ኣይተቀየረ፣ ልክዕ ጎስጓስ እዩ ዝገብር ነይሩ። ስለዚ ካብቲ ኩልና ንፈርሖ ተቐይሩ ንፍትሕን ንማዕርነትን ዝቃለስ ሰብኣይ ይግበሮ። ግን እንድዕኸ እታ ሳልሰይቲ ብዛዕባ ኣሕመድ ድሕሊ ዝፀሓፋ ሲ መሬትካ ናይ ምምላስ መሰል ኣለና ዝበለ ሲ ተኽእሎ ኣሎ ድዩ? እቲ ጉዳይ ናይ ተኽእሎ ተኽእሎን ኣይኮነን። ተኽእሎ ተዘይህሉ ወያነ ኣብዚ ዘለዎ ዶብ ኮፍ ኢሉ ኣይተርፍን እዩ። ግን መንን መዓስን ብኸመይን ተምፅኦ፣ እቲ ዘለካ ካርታታት ብምሉኡ ስቕ ኢልካ ንሰብ ኣይትነግሮን ኢኻ። ክኸውን ከምዚ ከማይ ዝፈልጦ የብለይን። ግን ሓይልታት ምክልኻል ኤርትራ ዝሓለፈ ሰነ ኣፍንጫ ወያነ ኣኹሪፎም እንታይ ከም ዝገበሩ ዓለም ብዓለሙ ዝርድኦ እዩ። ስለዚ መሰል ኣለና። እቲ መሰልና ግን ከመይን መዓስን ምትግባሩ መራሕትን መንግስትን ኤርትራ ስለ ዝፈልጥዎ፣ እቲ ድሕሊ ዝዛረቦ ዝነበረ መሰል ኣለዋ ኢሉ እዚ መሰል እዚ ጥራይ ደብሪ ነይሩ። ግን እቲ ናባና ክመፅእ ከሎ ብእንግሊዝ ተተርጒሙ ካብ ፈረንሳይ ተፃሒፉ ድዩ ድሕሊ በየናይ ቋንቋ ተዛሪቡ ኣይፈልጥን እየ። ግን መዓት ኣብ መንጎ ክተርጉምዎ ዝኽእሉ እውን ስለ ዘሎ ኣብ ናይ ኣሕመድ ድሕሊ ዘረባ ኣትየ ብዙሕ ኣነ ትርጉም ክህብ ኣይክእልን እየ። ግን ተኽእሎ ኣሎ ድዩ ንዝባል ተኽእሎ ከም ዘሎ ዘጠራጥር የለን፣ ዘጠራጥር የለን። ኤርትራዊ መንእሰይ ይወፅእ ስለ ዘሎ ተጓዲሉ እዩ፣ ተዳኺሙ እዩ እሞ ወያነ ሕጂ ተወረርና ኢና ትሕሸና እሞ ነቲ ኮሚሽን፣ መርማሪ ኮሚሽን መጀሃሪ ኮነና እዩ ንውረሮም ኢሎም ኣብ ከባቢ በዓል ጸሮና እንታይ ከም ዝበፅሖም ዝሓለፈ ሰነ ስለ ዝምስክር፣ ኣይ ቲንክ ብዙሕ ኣብኡ ምዝራብ ኣየድልየናን እዩ። ከኣልቱን ፈለጥቱን ስለ ዘለዉ ንዕኦም ክገድፈሎም እደሊ። ወዲአ ኣለኹ። እዋ፣ ኣብታ ናይ ኣብ ኤርትራ ዘሎ ሳንክሽን ከ እንታይ ተራ ይፃወት ትብሎ እዚ ሓድሽ ፕሬዚደንት እያ ተረሲዓ? ዘገም ኢልና ምርኣይ ይሓይሽ ማለት እቲ ክፃወቶ ዝኽእል ተራ ኣነ ሪፓብሊካን መፂኡ ዴሞክራት ከይዱ ናይ ኣሜሪካ ናይ ወፃኢ ፖሊሲ ይቕየር እዩ ዝብል እምነት ነይርኒ ይፈልጥ። ሕጂ ምስ ኮነ ኮንኩን ዝዛረብ ዘለኹ፣ ኦባማ ክመፅእ ከሎ ኣይትፋፅዩ፣ ኣይተጣቕዑ፣ ኦባማ መፂኡ ዘምፅኦ ለውጢ የለን ዝብሉ ካብ ዝነበሩ እዩ። ሕጂ ከዓ እዚ ናይ ሓድሽ ሪፓብሊካን ስለ ዝመፀ ሳንክሽን የልዕለልና እዩ ገለ መለ። ረብሓ ኣሜሪካ እንዲ ዝብል ዘሎ፣ ንረብሓ ኣሜሪካ ይሕሸና እዩ ምስ ኤርትራ ምስራሕ ዝብል እንድሕር ኮይኑ ከልዕልዎ እዮም። ንረብሐኦም ግን ምስታ ተዓኑ ንመቃብር ገፃ ዘገም ትብል ዘላ ኢትዮጵያ እዩ ዘዋፅኣና እንድሕር ኢሎም ከዓ ከም ዘለዎ ክቕፅሉ እዮም። ስለዚ በዓል ጀንዳይ ፍሬዘር ረፓብሊካንስ እየን ነይረን። በዓል ቡሽ ኣብ ዘለዎ እዋን እቲ ናይ ምወላ ግብረ ሽበራ ዝብል በትሪ ተዋጣዊጥልና። ኦባማን ሓዚልወን ሓንጊርወን ዝመፀን ከዓ እንታይ ኣብ ልዕሌና ከም ዝፈፀማ ርኢናየን። ስለዚ ቀልጢፍና ሃንደፍ ኢልና እዚ ክገብር ይኽእል እዩ ኢለ ኣነ ክትንበዮ ዝኽእል የለን። ሓንቲ ነገር ግን ኣላ ኩልና እንፈልጣ እንኣምነላ ንዓ ክደግማ፣ ፅንዓትን ኒሕን ሓቦን ህዝቢ ኤርትራ ጥራይ ነዚ እገዳ እዚ ዘልዕሎ። ንሕናን ሓቦናን ኣሜሪካ ዓቐቐት እንዳፀዓሞም ነፃነት ኣምፂኡ ከይፈተው ሪዖሞ እሞ ሓሶቶም እንዳተቃልዐ ኣብ ሶማል ዝበልዎ ሓሶት ኩሉ ተጋሂዱ ፀሓይ ወቂዕዎ ምስ በነነ፣ እታ ተኣመኑላ ኢትዮጵያ ርኹመሽ ኢላ ስለ ዝወደቐት፣ እቲ ኣብ ደቡብ ሱዳን ክገብርዎ ዝሓሰቡ ኩሎም ምስ ፈሸለ፣ እቲ ከባቢ እንዳተሃወኸ፣ እቲ ደይመትከልካ መትከል መን ስዒሩ ዝበሃል ደርፊ ናይ ወዲ ትኹል እንድሕር ዘኪርና፣ እቲ ከባቢ በጀካና ብሓቅን ፍትሕን ተመሪሑ ዝኸይድ ሓይሊ ስለ ዘየለ ክርእይዎ እዮም፣ ፈልጡ እዮም። ሰላምን ርግኣትን ዘለና በጀካ ንቅድሚት ንህዝብና ምዕባለን ስኒትን ካልእ ነይንሓስብ ምዃንና ተረዲኦም ንረብሓና እዩ እንድሕር ድብሉ መፂኦም ክርዕሙ እዮም። ግን ሕጂ እቲ ናቱ ካቢነት ሸይሙ ከይወድአ፣ ኣብ ሕቡራት መንግስታት ሸይምዋ ዘሎ ናይ ደቡብ ካሮላይና ኣመሓዳሪት ዝነበረት ህንዳዊት ዝመበቆላ ሰበይቲ ኣላ፣ ኒኪ ሄሊ ዝብሏ፣ ከመይ እያ ክትሓስብ ኣብ ግምት ክኣቱ ክእል እዩ። እቲ ናይ ኣፍሪቃዊ ጉዳያት ሓላፊ ወይ ከዓ ሓላፊት ገይሩ ዝምዝን በዓል ጆኒ ካርሰን፣ በዓል ሱዛን ራይስ፣ በዓል ጀንዳይ ፍሬዘር እንታይ ይገብሩ ከም ዝነበሩ ዘገሚልና ስለ እንሪኦ፣ ዝነትን ምባል ዝከኣል ኣይመስለንን። ይትረፍ ብዛዕባ ኤርትራ እንታይ ክገብር እዩ፣ ብዛዕባ እዛ ዓዲ እዚ እውን እንታይ ክገብር ከም ዝኽእል ዝፈልጥ የለን። ካብዚ ናይ ሰብኣይ ሓደ ዓቢ ሓይሊ እዚ ክዛረብ እዩ፣ ኣብዚኣ ውዕል እዩ፣ ኣብዚኣ ሓድር ኢልካሲ ክትግምቶ ዘይትኽእል ተለዋዋጣይ ባህርያት ዘለዎ ሰብኣይ እዩ። ሰላም ሰላም ፕሮፌሰር ጊዶን፣ እንቋዕ ደሓን መጻኻ። መጀመርያ ወፂኻ እስከ ተወደጣጣ ወፂኻ። ደሓን መጻኻ። እሞ መጀመርያ በቲ ኣዝየ እየ ተመሲጠ። ብፍላይ ኣነ ካብቲ ዘድንቆ ቋንቋና ኣጠቃቅማኻ ዘለካ ምልከት ናይ ቋንቋና ኩልና ከምዚ ናትካ እንተትመልኮ እየ ድብል ኩሉ ግዜ ዋላ ክሰምዓካ ከለኹ። ቀፂለሲ ኣብ ጫፍ ተንኪፍካያ ነርካ፣ ዓንተወይ ጫፍ ተንኪፍካያ ነርካ። ኣነ ኣብዚ ናይ ተቃውሞ ደንበ ከለኹ ሲ ተዓባይ ንሕስዋ ዝነበርና እዛ ናይ ባድመ ኩነታት ምስ ተፈጠረት፣ ብፍላይ ንፕሬዚደንት ኢሳያስ ኣፈወርቂ ታርጌት ዝገበረ እቶም ናይ ቀደም ናይ ጀብሃ መሪሕነት እዛ ባድመ ሻዕብያ እዩ ንወያነ ሂብዎም ወይ ፕሬዚደንት ኢሳያስ ኣፈወርቂ ተሓታቲ ክብሉ ብውልቂ ከም መጋገይ ይወስድዎ እዮም ንመንእሰያት። ስቲል ክሳብ ሕጂ ብዝተፈላለየ ፓልቶካት እንተ ደኣ ርኢን ዋላ ብመራኸቢ ብዙሓን እንተ ደኣ ሰሚዕካ ነዚኣ ከም ሓደ መቃለሲ ገይሮም ይጥቀሙላ እዮም ንፕሮፓጋንዳ። በጃኻ ዶክተር፣ ነዚኣ ሲ ኣበይ እዩ ዘሎ እቲ ሓቂ? ተጋድሎ ሓርነት ኤርትራ ባድመ ወያነ ንኸይሰፍር ምስ ወያነ ዝገበሮ ኲናት ነይሩ ድዩ? እሞ ነዚ ብተጻባእነት ድማ ህዝባዊ ግንባር ከኣ ኣንጻር ተጋድሎ ሓርነት ኤርትራ ኲናት ዝወልዓሉ ዶ ወይ ተጻብኦ ዝገበረሉ ኣሎ ድዩ? ታሪኽ ክዘናበል ንርኢ ኢና እሞ ነዚ መንእሰይ ክትብሎ ትኽእል ነገር ተለካሲ እዚኣ ክብለካ እየ ደሊ። ተንኪፍካያ ነርካ ግን የዕሞቕ ከተብላ እየ ደልየ። ማይክ ፍሪ፣ የቐንየለይ። ስለቲ ኣስተምህሮኻ ድማ ኣዝየ እየ ደመስግነካ። ማይክ ፍሪ። እታ ቀዳመይቲ፣ ዝኾነ ለበዋ እንተለካ ወይ ዋላ ንህዝቢ ኢትዮጵያ ይኹን ንህዝቢ ኤርትራ፣ ወያነሲ ካብዚ ዘለዎ ቀልጢፉ ዝእለየሉ መንገዲ ማለት እንታይ ክገብር ክኽእል ኣለዎ? ብናትካ ርእይቶ ወይ ብናትካ ኣተሓሳስባስ እዝን እዝን ከምዝን ከምዝን እንተዝግበር ወይ ድማ ከም ዘለዎ ከምዝን ከምዝን እንተዝኸውን ትብሎ ነገር ተሎ ነቲ ቃልሲ ማለት እዩ፣ እቲ ህዝቢ ኤርትራ ሒዝዎ ዘሎ፣ ነቲ ህዝቢ ኢትዮጵያ እውን ኣብቲ ዞባ ሰላም ዝሰፍነሉ መገዲ። ቀዳመይቲ እዚኣ። ካልኣይቲ ከዓ ካብ ኤርትራ ወፃኢ ይኹን እምበር ብዙሓት ሰባት ከምዚ ምትእኽኻብ ዝገብርሉ ከምዚ ናይ ኣሎ፣ ከምዚ ናይ ሳሆ ምትእኽኻብ፣ ናይ ጀበርቲ ምትእኽኻብ ገለገለ ዝብሉ ኣለዉ። ሕጂ ድሕሪ ናጽነት ከዓ ኢሳያስ ኣፈወርቂ እዩ፣ ፕረዚደንት ኢሳያስ ኣፈወርቂ እዩ። ከም ንሕና ከዓ ሰባት ኢና፣ ኩላህና መወቲ ኢና እሞ ነቲ ሃገርሲ ክመርሓ ዝኽእል ወይ እዚ ኣለና ክንብል ንኽእልሲ ስክፍታታት ናተይ ማለት እዩ፣ ከም ስክፍታ ስለ ዘለኒ እየ ክስታይ ዝብል ዘለኹ። እዚ ሕጂስ ኣብዚአን እዘን ክልተ ሕቶ ትምልሰለይ። Thank you። መርሓባ። መርሓባ። ኣለኹልኪ፣ ኣለኹልካ። ሓንቲ መዓልቲ ጋሻ ኮንካ ይዕልልና እምበር ብዛዕባ ናይ ዓድና ወረ። መርሓባ። ከመይ ውዒልኩም? ደሓን ዶ ውዒልኩም? መስገኑ። Anyway፣ ናተይ ሰላም ዶክተር፣ ሓንደ ቀኒኻ። ናተይ ሕቶ ብዛዕባ እዚ ናይ ዶባዊ ግጭት ሲ፣ ኩሉ ተንቲንካዮ ኣለኻ፣ ካብ መጀመርትኡ ስጋብ መወዳእትኡ። ንዝሰምዖ፣ ነዚ ንስኻ ክትገልጾ ዝጸናሕካ ንዝሰምዖ ሲ ከምዚ ኮለል ኮይኑ ንዓይ ተሰሚዕኒ። ሕጂ በቲ ተመጽኻ በቲ ዓጽውኻ፣ በቲ ተመጽኻ በቲ ዓጽውኻ። ሕጂ ግን ኣነ ካልእ ኣጀንዳ ዶ ነይርዎ እዩ እዚ ናይ ዶብ ኲናት? ስለ ዘይተዓወቶም እውን ብዝተፈላለየ መገድታት ገይሮም ነቲ ኣጀንዳኦም ንምትግባር ዝሰርሕዎ ዘሎ ኮይኑ ይስምዓኒ። ኣነ እቲ ኣጀንዳ ናተይ ኮይኑ ዝስምዓኒ ኣብ ኤርትራ ሬጂም ቼንጅ ዝብል ኣጀንዳ ነይርዎም ድዩ ኮይኑ? እዚ ክንድዚ ኮለል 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 ሲ፣ ንሳ ንክተብርሃለይ ኢለ። ኣነ ከምኡ ዓይነት ስምዒታ ስለ ዝስምዓኒ ስለ ዝኾነ እዩ። እሞ የቐንየለይ ማይክ። እቲ ወጣባ ዝሓተቶ ዝመጽእ ክሲ ኣብ ልዕሊ ህዝባዊ ግንባር እንድዩ። ተጋድሎ ሓርነት ኤርትራ ኣብቲ ከባቢ ናይ ከባቢ ባድመ ትንቀሳቐስ ነይራ። ትንቀሳቐስ ከላ ግን ኤርትራውያን ኣብ ዘለውዎ፣ ስጋብ ዓዲ ነብሪ ኢድ ዓዲ ዳዕሮ ኤርትራውያን ነብርዎ ስለ ዝነበሩ፣ ነቲ ሃገራዊ ቃልሲ ንክጽንበሩ መንእሰያት ንምጉስጓስ ኢላ እትገብሮ እምበር ዶብ ንምሕንጻጽ ኣይኮነን። እቶም ኣብኡ ዝውዕሉ ዝነበሩ ተጋደልቲ ተጋድሎ ሓርነት ኤርትራ ከም ዝሕብርዎ፣ ብሰብዓታት ትንቀሳቐሰሉ ዝነበረሲ ካብቲ ዶብ ኤርትራን ኢትዮጵያን እዚ እዩ ኢላ ስለ ዘብቅዐት ኣይኮንስ፣ ትንቀሳቐስ ስለ ዝነበረት እያ። ህዝባዊ ግንባር ሸለል ኢልዎ፣ ህዝባዊ ግንባር ኣሕሊፍዎ ንዝብል በቲ ህዝባዊ ግንባር ስለ ዘይጸድቁ ንህዝባዊ ግንባር ምውንጃል ኣመሎም ስለ ዝኾነ እዩ እምበር፣ ህዝባዊ ግንባር ኣብ ከመይ ዝበለ ኩነታት ነይሩ? ህዝባዊ ግንባር ኣስመራ ገዲፉ ካብ ድርኩኺት እምባደርሆ፣ ሰይድቺ፣ ዓዲ ጎምቦሎ ንሳሕል ምስ ዝለቐኸ ኣስመራ ገዲፍሎም ዲና ክንብል ንኢትዮጵያ? እዚ ንገዛእ ርእሱ ሲ ነቲ ኩነታት ዝነበረ ዓይኒ ከንቁር ዝደለየ ተደይ ኮይኑ፣ ኣብቲ ህዝባዊ ግንባር ኣብ ከባቢ ጋሽን ሰቲትን ዝንቀሳቐሰሉ ዝነበረ ሰራዊት ኢትዮጵያ ኣበይ ዓሪዱ ነይሩ? በዓል ባረንቱ፣ በዓል ተሰነይ ኣብ ኢድ ጸላኢ ከሎ ይንቀሳቐስ ነይሩ። ስለዚ ህዝባዊ ግንባር ህድእ ኢሉ ስርሑ ዘይርስዕ፣ መዓስ እንታይ ይገብር ዝፈልጦ ውድብ እዩ። እሳቶም እውን ኣብኡ ክንቀሳቐሱ ከለዉ ዶብ ኤርትራን ኢትዮጵያን ኣሚኖም ኣይኮኑን። ስጋብ በዓል ጉርሁ ስርናይ ሰጊርካ ዝዕረዶ እዋን ነይሩ እዩ። ንኢሮብ ከይድካ ድዩ ንሓደ ዶብ ኢትዮጵያ ዓጋመ ሰጊርካ ዝግበር ስርሒታት ምንቅስቓሳትን ነይሩ። ግን ናይ ዶብ ብሓቂ ዶብና ፈሊጥናስ ዶብና ኣመልኪትና ዝበሃል፣ ዶብካ ከተመልክት ከለኻ ምስ መንገዲ ኢኻ ሙሉእ ሃገር ነፃ ከየውፃእኻሲ ኣብ እቲ ክርክር እኮ እቲ ሃገር ከተውፅኣ እሞ ሃገር ምስ ኣውፃእኻ ዶብ ናይ ምሕንፃፅ ነገር እዩ። ግን ካብቲ ተጋደልቲ ተጋድሎ ሓርነት ኤርትራ ኣይኮንኩን ዝብል ዘለኹ፣ እቲ ጥፉሽ ሽም ናይ ተጋድሎ ኤርትራ ዝወረሰ ክብለፀሉ ዝደለየ ዘውቅዖ ግን ወራር ወያነ ምስ ተጀመረ ምስ ወያነ ኮንካ ምድኻርን ህዝባዊ ግንባር ካብ ህዝቢ ኤርትራ ዝፈለዩ መሲልዎም ሓቂ ኣዘንቢዕኻ ምቕራብን እዩ። ሕጂ መንእሰያት ብጫፍ ጫፍ ኣይኺዱ፣ ነዚ ውዕል እዚ ነዚ ንዛረበሉ ዘለና ኩናት ካብ ስሩ ይሓዙ። ክንጅምር ከለና ብሃገራዊ መዝሙር ጀሚርና፣ እታ መእተዊ ተዛረብኳ እንደገና ክደግማ እየ። መዋእል ነኺሳ ኣብ ዕላማ ትእምርቲ ጽንዓት ኮይኑ ስማ ክንብል ከለና እቲ ኤርትራ ዘመስከረቶ ነገር እንድሕር ኣልዩ ሓቂ ከም ዝዕወት እዩ። ስለዚ ንሓቂ ንርከባ ካብ ሱራ፣ ብጫፋ ኣይንሓዛ፣ ካብ ሱራ ሒዝና እቲ ታሪክ እንተንትኖ ንርኣዮ። ወያነ ሕልንኦም እንታይ እዩ፣ ናበይ ክኸዱ ስለ ዝደለዩ እዮም፣ ሃይለ ስላሴ እንታይ እዩ ነይሩ፣ ደርጊ እንታይ ይብል ነይሩ ኢልካ ታሪክ ተተመላሊስካ እንድሕር ኣፅኒዕካዮ ኣየጋግየካን እዩ። እንድሕር ታሪክ ዘይተንብብ ኮንካ፣ ታሪክ ትጥምዝዝ እንድሕር ኮንካ ግን ንርእስኻ ተጋጊኻ፣ ሰብ ተጋጊ፣ ንርእስኻ ክትጋገ ከለኻ ሸለው ኢልካ ገደል ኢኻ ትኣቱ ማለት እዩ። ስለዚ ኤርትራዊ ኒሕ፣ ኤርትራዊ ሓቦ፣ ኤርትራዊ ደም ዘለዎ ቅድም ቀዳድም ታሪክ ናይ ወለዱ፣ ታሪክ ናይ ኣዴታቱ፣ ታሪክ ናይ ጀጋኑ ከፅንዕ፣ በብሓደ ከዓ ኣናፍራ ቆቋሕ ዘይፈልጥ ሲ ኣይሃዳናይን ከም ዝበሃል፣ ዝኾነ ይኹን ፕሮፓጋንዳ ንክጥዕመልካ፣ ንህዝባዊ ግንባር ስለ ዘፀለምካ፣ መራሕቲ ኤርትራ ስለ ዘካፋእካ፣ ናይ ኤርትራ ደጋፋይ ኮንካ ማለት ኣይኮነን። ንኤርትራ ክትሕለቀላ እንድሕር ኮንካ ቅድም ቀዳድም መሰላ ትሓለቀላ። ዓለም ብዓለሙ ንዝመስከሮ ሕጂ እዚ ብይን ናይ መወዳእታን ቀያድን እዩ። ንኣዲስ ኣበባ ከይደ ወሽለኽለኽ ክብል እየ፣ ሎኽሎኽ ክብል እየ ኣብ ክንዲ ምባል ዓገብ ይበልዎም። ድሕሪ ስብእነት ኣልይዎም ሲ ኣብ መሰል ህዝቢ ኤርትራን ኣብ መሰል ኤርትራን ኣብ ልኡላውነታን ይተሓለቁ፣ ምስ ህዝባ ደው ይበሉ። መንግስታት ኩሉ ግዜ ሓለፍቲ እዮም፣ መራሕቲ ኩሉ ግዜ ሓለፍቲ እዮም። ንመራሕቲ ዘየሐጎስካ መሊትካ ንመራሕቲ ህልኽ ተተሓሒዝካ ንበሎ፣ ህልኽ እውን ኣይኮነን፣ ስለተዓስቡ ዝገብርዎ እዮም። ግን ከመይ ጌርካ ንመሰል ህዝቢ ኤርትራ የሕሊፍካ ትህብ? ኣብ እገዳ ከምኡ ዓይነት ሰንኮፍ መርገፂ ወሲዶም እዞም ሰባት እዚኣቶም ንፈልጦም ኢና። ኣብ ረፈረንደም እኮ ኣለና፣ እቲ ዶኩመንቶም እኮ ኣብ ኢድና ኣለዋ። ንሕቡራት መንግስታት ናብ በዓል ቡጥሮስ ቡጥሮስ ቃሊ ዝፅሕፍዎ ዝነበሩ፣ ህዝባዊ ግንባር ከሎ ረፈረንደም ኣብ ኤርትራ ክግበር የብሉን ዝብሉ ዝነበሩ ሰባት እኮ እዮም። ኣብ ኩሉ መቐይሮ ናይ ታሪክ ጌጋ ምርጫታት እንዳወሰዱ ነብሶም ዘሕሰሩ ስለ ዝኾኑ፣ ኣብዚ ናይ ከባቢ በዓል ባድመ ከዓ ንህዝባዊ ግንባር ከላግቡ እንተፈተኑ ንዓይ ብዙሕ ኣይገርመንን እዩ። ምክንያቱ ወዲ ድሙ ዘይገድፍ ግብረ እምቡ ክትብሎም ኣይትኽእልን ኢኻ። ኣዴታቶም ምፅራፍ ከይምሰል ግን ኣመሎም እዩ። እዞም ሰባት እዚኣቶም እናሻዕ ምኽዳዕ፣ እናሻዕ ምኽሓድ ስለ ዝኾነ እዩ። ስለዚ ኣይ ቲንክ ብኡ ተሓለፍና ይሓይሽ። እቲ ካልኣይ ወያነ ዝእለየሉ ሲ ከመይ እዩ ዝብል፣ ወያነ ዳርጋ ተኣልዩ ባዕሉ። እታ መሸንቆቓ ኣብ ክሳዱ እትይዋ፣ ምስ ኤርትራ ተባኢሱ፣ ምስ ኣምሓሩ ተባኢሱ፣ ክንደይ እያ ትተርፎ? ሕጂ ናይ መዓልታት ጉዳይ እዩ። ከምዚ ቀደም ቆልዑት ከለና ንዑ ደርሆ ከስትኑ፣ በጊዓ ከስትኑ ብሉኻ እሞ ግደፎም ምስ በሉኻ ፈርፈር ኢሉ ዝኸይድ እዚ ስርዓት እዚ ነዊሕ ዝጸንሕ ኣይኮነን። ባዕሉ ብጠንቀምቀሙ ጸጊቡ፣ ጸጊቡ ከዓ ዓቕሙ ምፍላጥ ስኢኑ፣ እቲ ብልማኖ ዝኸለሶ ምግቢ ኣብ ከብዱ ኣትዩ ረቢፅዎ፣ ሒዝዎ ይዓርብ ኣሎ። ስለዚ እዝን እዝን ምግባር ኣይኮነን ጥራይ፣ ምዕዛብ ጥራይ ከድልየካ። እዚ ስርዓት እዚ ግን ብዙሕ ዝሰሓግ ዘሎ ስርዓት ስለ ዝኾነ ኣነ ብዙሕ ዕድል ኣይሂቦን እየ። ክንደዚ ወርሒ ክንደዚ ዓመት ሕክም ምባል ክንደቲ ኣይኮነን፣ ግን እዚ ንሪኦ ዘለና እዩ። ሕጂ ናይ እዋን ኣዋጅ ድብልዎ ድዩ እዚ ስቴት ኦፍ ኢመርጀንሲ ኣዊጁ ተሰረረ መስል ነቲ ነገር ተዓባበጦ። እዚ ሳልስ ንሪኦ ከም ዘለና ካብ በዓል ጎንደር ኣብ ደቡብ ኢትዮጵያ ዝግበር ዘሎ ከዓ ኣሎ። ስለዚ ያ፣ ቁሩብ እታ ማይክ ንስኻ እትትርጉሞ ስርዓት ስለ ዘየለ ጥራይ ዘገም ኢልና ንርኣዮ። እቲ ምትእኽኻብ ይረአ ኣሎ። እዚ ወያነ ዝጠፋጠፎ ምትእኽኻብ፣ እዚ ኢንተርነት ብሕልፊ መሐሰዊ ዌብሳይት ስለ ዝኸፈቱ ኣለኒ ስለ ዝበልኩ፣ ንውልቀይ ከለኹ 1000 መሲለ ክረአ ደሊ፣ 10 ሽማት ቀይረ ብዝሒ ደጋፋይ ከም ዘለኒ ከምስል ምትእኽኻብ ኣይብሎን እየ። እንተ ስክፍታ ስክፍታ ክህልወና ይግብኦ። እዚ ስዩም ግሪፒ ዝብሎ እንድሕር ርኢና ሲ፣ ንተጋዳላይ ክንርዳእ እንድሕር ኮይንና፣ ንህዝባዊ ግንባር ክንርዳእ እንድሕር ደሊና ሲ፣ ንህዝቢ ኤርትራ ክንፈልጥ ኣለና ዝብል ኣላ፣ ጸቢቐ ዝፈትዋ ናቱ ትንተና። ስለዚ ህዝቢ ኤርትራ ካብ ቀደሙ ዘኽፍኦን ዘጸብቖን ዝፈልጥ፣ ካብ ቀደሙ ብስኒትን ሓድነትን ዝነብር ስለ ዝኾነ ትምኒት ጸላእትና ሕልሞም ኮንቱ እዩ ኮይኑ ክተርፍ። ስለዚ ሓደ ይምጻእ ሓደ ይኺድ። እዚ ብሓባር ተቃሊሱ ብሓባር ተሰዊኡ ሃገሩ ኣምጺኡ ሃገሩ ኣውሒሱ ዝኸይድ ዘሎ ናይ ሃይማኖት ናይ ወገን ናይ ዓሌት ምትእኽኻብ ጌርካ ትበታትኖ ማለት ዘበት እዩ። ይትረፍ ሕጂ ኣብ 2010ታትን ከለና ኣብ 40ታት ከማን ኣይንፈላለይ በቲ ዝነበረ ሃገራዊ ንሕንኩዕን ጥራይ ማይክ ሃሉ ጥራይ ድብል። እቲ ዓብይቲ ድሓተቶ እዞም ሰባት እዚኣቶም ሲ ኣጀንዳ ኣለዎም እየ ዝብል ሬጂም ቼንጅ ዝብል ኣተንቢሀዮ ነይረ መጀመርያ ክጅምር ከለኹ። ናይ ዶብ ጉዳይ ኣይኮነ፣ እንታይ ዳ ሕልምናን ራኢናን መጻኢናን ኣበርጊግዎም ዘምጽእዎ ጉዳይ እዩ። ካብ መጀመርያ እዞም ሰባት እዚኣቶም እውን እኮ ንትግራይ ሓርነት ስጋብ ሕጂ እኮ ሽሞም ኣይቀየሩን። ተጋድሎ ሓርነት ወያነ፣ ህዝባዊ ወያነ ሓርነት ትግራይ ተባሂሎም ዝፅውዑ። እታ ኢትዮጵያ እኮ ተረኽበት ተባሂሎም ዝኾለስዋ ስልጣን ደኣላ እምበር ሕልሞም ነፃ ትግራይ ንምምስራት ስለ ዝኾነት፣ እዛ ነፃ ትግራይ ከዓ መእተውን መውፅእን የብላን። እንተ ክኢልካ ንህዝቢ ኤርትራ መቃቂልካ መእተዊ ንባሕሪ፣ እንተ ዘይክኢልካ ህይወት ኤርትራውያን ጸይቕካ መንግስቲ እስኻ ትእዝዞን እትመርሖን ንምግባር ስለ ዝኾነ፣ ሕጂ እቲኣ እቲኣ ከይረኸቡ ተኾሚሞም ተርፉ ኣለዉ እምበር ኣጀንዳ ከም ዘለዎም ደኣ ፍሉጥ። ክጅምር ከለኹ ዝበልክዎ፣ እዚ ዶብ እዚ ካብ ካልእ ኣፍሪቃዊ መግዛእታዊ ዶባት ዝንጽር እንተዘይኮይኑ፣ ካብ ካልእ ዞባት ዝሓምቕ ኣገላልጻ ኣይነበሮን። እንታይ ደኣ ነይርዎም? ህርፋን ኣለዎም። ደግሲ ድያ ትብል ኤልሳ ኪዳነ? ደግሲ ዝሓድሮም፣ ኩሉ ግዜ ዘይናቶም ዘተምኒ ጥሙሕ ኣለዎም። ስኮት ጆንስ እዩ ዝበሃል መስለኒ፣ ኣሜሪካዊ ናይ ጂኦግራፊ ናይ ካርቶግራፊ ሓላፊ ሲ እንታይ ይብል? ዶባት ሲ ከምዚ ቆርበት ወዲ ሰብ እዮም ይብለካ። ቆርበት ወዲ ሰብ ብላዕሊ ክፍእፍእ ከሎ፣ ብላዕሊ ክቆስል ከሎ፣ መብዛሕትኡ ከምዚ ተሓንጢጥካ ገረብ እምኒ ጎኒፅካ ዝመፅእ ዘይኮነ፣ መብዛሕትኡ ብውሽጢ ሕማም ስለ ዘሎ፣ እቲ ናይ ውሽጢ ሕማም እዩ ንላዕሊ ዝግንፍል። ዶባት ከዓ ከምኡ እዩ፣ ኣብ ውሽጢ ዘሎ ባእሲ እንድዩ። ሕጂ እዚ ዶብ ኤርትራን ክቆስል ከሎ፣ መብዛሕትኡ ከምዚ ተሓንጢጥካ ገረብ እምኒ ጎኒፅካ ዝመፅእ ዘይኮነ፣ መብዛሕትኡ ብውሽጢ ሕማም ስለ ዘሎ፣ እቲ ናይ ውሽጢ ሕማም እዩ ንላዕሊ ዝግንፍል። ዶባት ከዓ ከምኡ እዩ፣ ኣብ ውሽጢ ዘሎ ባእሲ እንድዩ። ሕጂ እዚ ዶብ ኤርትራን ኢትዮጵያን ሰበብ ዘምፀ እቲ ሕማም ናይ ምስፍሕፋሕ ሕማም ልዕሊ ዓቕምኻ ምሕላን ናይ ኢትዮጵያውያን ዘምፅኦ እዩ። ክኸውን እዞም ሓበሻ ኢሎም ነብሶም ዝፅውዕዋ ኣምሓሩን ተጋሩን ዘምፅዎ ሕማም ናቱ ደኣሉ እምበር፣ እዚ ዶብ እዚ ፀገም ኣይነበረን። ክንሪኦ ከለና እቲ ናይ መንግስቲ ኤርትራ መጫበጢ ካብታ መግዛእታዊ ካርታ ንእሽተይ ስድሪ ትኹን ወሲኾ ኣይሓተተን። ኣንቶ እዮም ብለልኩም ነይረ። እቲ ናይ ኣምሓርኛ እንተዘንብበልኩም፣ እቶም ኣምሓርኛ ትፈልጡ ምስ ኣንበርኩም፣ 11 ገጽ ዘለዎ ናይ ኣምሓርኛ ደያን እቶም ናሃቶም ወዳእቲ ነገራት ንኢትዮጵያ ምስ ተመልሱ ተዛረብዎ ኢለ ዝዛረብ ነይረ። ብሓሶት እዮም እዚ ዶብ እዚ ክቕይርዎ ፈቲኖም። እንታይ ስለ ዘለዎም? ሕልሚ ጥሙሕ ስለ ዘለዎም። ስለዚ እስኻ ኣፍኩስካሎም ኣብ መንግስቲ ምቕያር ጥራይ ኢልካዮም እምበር፣ ምጉባጥን ደይ መሬትካ ምግባትን ሕልሞም ስለ ዝኾነ፣ እንተ ክኢሎም ስጋብ ቃሩራ፣ ተዘይክኢሎም ኣስመራ ሓዊስካ ባጽዕ ምስ ዓሰብ ጌርካ ከመይ ጌርና ዓባይ ትግራይ መስሪትና ንነብር እዩ ነይሩ። ወዲአ ኣለኹ። ካብተን ተን ቀዳሞት ሕቶታት ብጽቡቕ መሊስካየን፣ ኣብዘን ዳሕሮት ግን ትቆራረጸና ጸኒሕካ እሞ ከምታ ናይ ቅድምካ ተመለስ። የቐንየልና። ከይተሓለልካ ግዜኻ ከይበቐቕካ ናብዚ ነዚ ሓበሬታ ክትበና ምጻእካ ምስጋናይ እንዳቕረብኩ፣ ኣነ ዝሓታ ሕቶ ምናልባት ኣይተዛረብካሉን ትኸውን ኣብዚ ርእስቲ፣ ግን ደሓን ዋላ ጸኒሕካ ትምልሳ። ኣብዚ ናይ 20 ዓመት ናይ መኸተን ምክልኻልን ግዜና ዝሓለፈ ኤርትራሲ ንስኻ ሓደ ካብቶም ተዋሳእቲ ክንምክት፣ ክንዓጥቕ፣ ክንጸንዕ ዝገበርካ እሞ እስከ እቲ ኣስተምህሮኻ እስከ እቲ ደጋጠመና ኩነታት ብመጽሓፍ ብጽሑፍ መልክዕ ኣብ ነፍሲ ወከፍ ኤርትራዊ ክበጽሕሲ መደብ ኣሎ ዶ? ነዚኣ መልሲ ክትበኒ ተስፋ ገብር። ካልኣይቲ ሕቶይ ከም ሕቶ እያ፣ ንሳ እንተመለስካያ እውን ጽብቕቲ። ኣብዚ ናይ መራኸቢ ብዙሃን ኣጠቓቕማናሲ ብጣዕሚ ዝሕቱል ኮይኑ ይስምዓኒ ንዓይ። ብፍላይ ከኣ ኣብዚ ፓልቶክ ዘለናዮ ሕጂ ብሕልፊ ሓላፍ ዞባል ወይ ከዓ ሓባጥ ጎባጥ ጌርና ንጥቀመሉ ኣለና እሞ ብኸመይ ብስሩዕ ኣገባብ ብዕዉት ኣገባብ ንጥቀመሉ ንመድያ ኸ ሓደ እዋን ኣስተምህሮ ክትበና ይከኣል ዶ? ክልቲአን ሰሚዕካኒ ክትከውን ተስፋ ገብር። የቐንየለይ። ሰሚዐካ። ማለት ህዝብና ብዙሕ ኣፍልጦ የብሉን ብዛዕባ ዋላ ተሃለወ ሲ ኩሉ እቲ ዝሓለፈ ኣይፈልጦን እዩ። ብፍላይ እዚ ሕጂ ዝመፅእ ዘሎ ወለዶ። ስለዚ እዚ ኣብ ፓልቶክ ዝወሃብ ርእይቶታት ኣሎ። እዚ ማለት ብዙሓት ኣለዉ ፅቡቅ ዝምህሩ። እዚ ከምዚ ኣብ ኤርትራ ቴሌቪዥን ኣሎ፣ ሬድዮታት ኣለዋ፣ ኣብ ውሽጢ ዓዲ ጥራይ ታሽሙ ዝገብራ። ብኡ ሲ ክዝርጋሕ እንተትከኣል ሲ ከመይ ፅቡቅ ነይሩ። ንኣብነት እዚ ናይ ሎም ምሸት እዚ ሕጂ ብዙሕ ሰብ ክፈልጦ ኣለዎ። ዋላ እቲ ዝመፅእ ዘሎ ወለዶ ሲ ብሬድዮ ብገለመለ ክሰምዖ ኣለዎ። በዓል ከምዚ ወጥ ኣባ ትህብዎ ገለመለ ብዙሕ ነገር ኣሎ ከምኡታት። ሕጂ እቲ ህዝቢ ሲ ንከምኡ ጌርካ ናብቲ ሬድዮን ገለ ንክዝርጋሕ ሲ እንታይ ሽሙስ ኣሎ ዶ? ከምዚ ሓሳብ ኣሎ ዶ? እዚ ኣብ ፓልቶክ ዝወሃብ ማለት እየ። ቀሊል ነገርስ ኣይኮነን። እዚኣ እየ ክሓትት ሓሲበ። የቐንየለይ። እታ ሓንቲ መደብ መፅሓፍ ናይ ምፅሓፍ እታ መፅሓፍ መደብ ዝበሃል ሲ እቶም ክእለት ዘለዎም ክፅሕፉ ኣለዎም ዝብል እምነት እዩ ዘለና ኣነ። ንቃል ዓለም ኢለ ዝዛረብ ኣይኮንኩን። እዚ ሎመዓልቲ ዋላ ኩሉ ግዜ ዝብሎ ሲ ካልኦት ክኢላታት ዝበልዎ ዝደገምክዎ ዝተርጎምክዎ እንተዘይኮይኑ ሲ ኣብቲ ዘሎ ማዕኸን ፍልጠት ዝውስኾ ሓድሽ ፍልጠት ኣሎ ኢለ ስለ ዘይኣምን ብቕዓት ኣለኒ ኢለ ይኣምን እየ። ትምህርተይ እውን ኣይኮነን፣ ብኡ ኣይተዓለምኩን። ክፅሕፍ ዕድል እንተዝረክብ ኣብታ የርጥባ ኢለ ዝኣምነላ ሓደ ተደምሮ ሓደ ክልተ ኢለ ምፅሓፍ እዩ ባህገይ። ምክንያቱ ሓደ ተደምሮ ሓደ ባዶ ዝብሉ ሒደት ሰባት ስለ ዘይኮኑ፣ ኣብቲ ናይ ፖለቲካ ዓለም እውን ንሪኦ ኣለና እቲ ሓደ ተደምሮ ሓደ። እቲ ካልኣይ እቲ ተመክሮ ዘለዎ ክፅሕፍ ከተባብዖ ዝደሊ ሰለስተ ኣካል ኣሎ። እቲ ቀዳማይ ኣካል እቲ ናይ ገድሊ ወለዶ ኣብ ገድሊ ዘሕለፎ ትዕበት ንኣስ ታሪኹ ፅሒፉ ንክገድፍ ህዝቢ ኤርትራ ይእውዶ እዩ። ሽግር እዩ መቸም ኩሉ ግዜ ክትእወድ ህይወቱ ዕድሉ ኣካሉ ሂብና ክብቅዕ ሲ ሕጂ ከዓ ታሪክ ንእውደካ ኣለና ክንብሎ ኢና። ምክንያቱ እቲ ወለዶ እቲ ወዱ ጓሉ ዓብዩ ንእሽትኡ ጅግንነት ፈፂሙ ስለ ዝሓለፈ እቲ ዘሕለፎ ናይ ጅግንነት ናይ ተፃዋርነት ናይ ስኒ ምንካስ እሞ ከዓ ብጥሙይ ከብዱ ብዕሩቕ ዝባኑ ይትረፍ ነዚ ሓድሽ ወለዶ ነቶም ዘርከብናሉ ከማን ሰብ ዶ ከምኡ ገብር እዩ ናብ ምባል ስለ ዝበፅሐ ዓመታት ስለ ዝሓልፍ እዚ መፃሕፍቲ እዚ እዚ ወርቃዊ መፃሕፍቲ እዚ ከዓ ዕድመን ተፈጥሮን እንዳበልዖ ከይድ ስለ ዘሎ እሱ ንክፅሕፍ የክላቦ ዝደሊ። ነዚ ንክፅሕፍ ከዓ ኢደይ ኢድካ ክንብሎ ክንድግፎን ከነተባብዖን ኣለና። ከምዚ ናተይ ገብራይ ቅርፍታይ ኣበይ ነርካ ዘይበሃል ካብ ምድፍፋእ። እቲ ካልኣይ ኣብዚ ናይ ወራር ወያነ ወያነ ጆንትራ ኢሎም እንዳነዓቕዎ ሓጢሩ ሰዊዱ ኣሰር ኣብሻታቱን ኣያታቱን ተኸቲሉ ኣፍንጮም ኣኽሪፉ ሕልንኦም ዘዕረበ ወለዶ እውን መንእሰይ ስለ ዘሎ ብሕልፊ ብሕልፊ ከዓ ናይ ምፅሓፍ ናይ ምዝካር ተኽእልኡ ካብቲ ሓደ ወለዶ ዝሓሸ ስለ ዝኾነ እዚ ወለዶ እዚ ዘሕለፎ ከዓ እቲ ዝገበሮ ታሪክ ከየነኣኣሰ ክፅሕፍ ከነተባብዖ ኣለና። እቲ ሳልሳይ ክፅሕፍ ኣለዎ ዝበሃል እቲ ናይ ወለድና ፍልጠት በብሸነኽና እንድሕር ብዕድመ ዝደፍኡ ፍልጠት ክእለት ኣለዎም ንብሎም ወለዲ በብቁርተይ እንዳዛረብና ንሰንዶ። ምክንያቱ ዕድልና ኣይገበሮን። ብሕልፊ እዞም ከተማ ተወሊድና ዝዓበና ኣፍልጦ ታሪክ ኣፍልጦ ያታ የብልናን። ኣብ መርዓ፣ ኣብ ቀብሪ፣ ኣብ ሓደ ምስ ኣዝማዝ ምስ ኣዕሩኽ ክንራኸብ ዕድል ኣይነበርናን። እግርና ከይተኸልና ኩናት መፂኡ ከም ደቂ ዛግራ ፋሕፋሕ ስለ ዝበልና እንድሕር ብዕድመ ዝፀገቡ ተፈጥሮ ዝሃቦም ምስትውዓልን ፍልጠትን ብልሕን ዘለዎም ዓበይቲ ልዮም ብዛዕባ ሩባ፣ ብዛዕባ ኩርባ፣ ብዛዕባ መሬት፣ ብዛዕባ ተባህለ፣ ብዛዕባ ያታ ከምዚ በዓል ሰሎሞን ፀሃየ ፅሒፎም ዓቂቦም ገዲፎምልና ዘለዉ ዓበይቲ ናይ ኣውሎማሰ መፃሕፍቲ ገና ካልእ መፃሕፍቲ ገገዝኡ ሒዝዎ ክዛረብ ዘይደሊ ግን ቁርተይ ከዓ እንድሕር ኣንፈት ሂብካዮ ሓበሬታት ከስንቐካ ስለ ዝኽእል እዞም ካብ ደገ ንዓዲ ንኣቱ በጀኻትኩም ኣብ ከተማ ተሞስሞስ ኣይንበል። ሓወቦታት፣ ኣዴታት፣ ኣቦታት እንድሃልዮም ብተኻእለ መጠን ንዕኦም ነዛርቦም፣ ንኣክቦ፣ ንሰንዶ። ምፅሓፍ ኣየድልየናን እዩ። ኣብ ቪድዮ ይተዓቀብ፣ ኣብ ቴፕ ይቀረፅ፣ ዳሕራይ ክትፀሓፍ። እንተ እዚ ናተይ ግን ማለት እዚ ዝዛረበሉ ዘለኹ ብእንግሊዝ ተፃሒፉ ኣብ ደሃይ ኣብ ገለ ኣሎ። ጠሚርካ እንድሕር ቁም ነገር ዝርከቦ ኮይኑ ነቲ ናይ ምጥማሩ ክእለት ዘለዎ ካልኦት ክጠምርዎ ክእሉ እዮም። ግን ዓቕሚ ኣለኒ ከበርክት ወይ ከዓ ክምልእ ክእል እየ ዝብል ስለ ዘይብለየ ብኣ ምስ ኩሉ ክብረት ብኣ ክሓልፋ ዝደሊ። እቲ ናይ መራኸቢ ብዙሓን ኣጠቓቕማናሲ ንብለፀሉ የለናን። እዛ ናይ ፓልቶክ ወዲ ሓምቢር ዝሓተታ እውን ተተሓሒዙ ዝኸይድ እዩ። በዛ ናይ ካልኣይቲ ክጅምር። እዚ ፓልቶክ ርእሱ ዝኸኣለ ናይ መራኸቢ ብዙሕ እንድዩ። ሕጂ ኣብ ቴሌቭዥንን ኣብ ሬድዮን ጥራይ ንሓስብ እንድሕር ኣሊና ኣብቲ ኣረጊት ናይ መራኸቢ መገድታት ጥራይ ንሓስብ ኣለና ማለት እዩ። እዚ ናይ ፓልቶክ፣ እዚ ማሕበራዊ መራኸቢታት ዝብልዎ ብእንግሊዝ ሶሻል ሚድያ ዝበሃል ንገዛእ ርእሱ ሬድዮ እዩ፣ ንገዛእ ርእሱ ቴሌቭዥን እዩ። እሞ ከዓ እቶም ነዚ ዘሳስዩ ነዚ መኣዲ ዝገብሩ እዝጊ ኩኖም፣ እዝጊ ሃቦም፣ ምስጋናና ይብፅሓዮም። ግን ሬድዮ ቴሌቭዥን ክንብል ከለና ንዓይ ጊዜኡ ዝሓለፈ ስለ ዝኾነ ኩሉ ናብዚ ዘመናዊ ሚድያ ክቅየር እዩ። ቴሌቭዥን እውን እኮ እዞም ቲቪ ኤረ ንከታተል፣ ድምፂ ሓፋሽ ንሰምዕ ብሶሻል ሚድያ ኣቢሉ መፀና ስለ ዘሎ ነዚ ፓልቶክ እዚ ከመይ ጌርና ቅጥዒ ነትሕዞ? ቅጥዒ ክሕዝ ዝኽእል እኳ ኣይኮነን፣ ትፈጣጥሩ ንገዛእ ርእሱ ከምኡ ዓይነት እዩ። ግን ንሓደ ዕላማ ንሓደ መደብ እንድሕር ንኸይድ ኮይንና ክልተ ሰለስተ፣ ሕጂ ዓንተወይ ክኣቱ ከለኹ ድንግርግር ኢሉኒ ነይሩ፣ ክልተ በዚ ናትኩም ሽመት ዝፅውዑ ኣለዉ። ቅድም ሓንቲ ነይራ፣ ሕጂ ክልተ ኮይኖም። እዚታት እንታይ ኣምፅኦ? ከመይ ጌርና ተሳኒና ንነብር? ሓደ። ካልኣይ ነገር ከዓ ነዚ መድረኻት እዚ ኸ ከመይ ጌርና ነቲ ዘለና ነገር መሀብተምን መወሰኽን፣ እቲ መደባት ብዙሕ ስለ ዘይከታተሎ ነቲ ትገብርዎ ምናልባት ብዘይፍላጥ እየ ዝጎስዮ ዝህሎ፣ ስለዚ ምስናይ ይቕርቲ እዩ። ግን ከመይ ጌርካ ብስሩዕ መደባት ንመንእሰያት ዝኸውን፣ ንሓድነት ዘደልድል፣ ታሪክ ሃገር ዘደንፍዕ ኢልካ ምዝልላፍ ዘይብሉ፣ ምትህልላኽ ዘይብሉ ክፍልታት እንድሕር ኣባዚሕናዮ እኮ 10 ሃገራውያን ፓልቶክ ሩምስ እንድሕር ኣሊና፣ 10 ሬድዮ ስቴሽንስ። እዘን ሬድዮ ስቴሽንስ ካብ በዓል ስታቫንገር ኖርወይ ስጋብ ሲድኒ ኣውስትራልያ፣ ካብ ቤጂንግ ቻይና ስጋብ ቫንኩቨር ካናዳ ዝዝርጋሕ እሞ ኸ 24 ሰዓት ክሰርሕ ዝኽእል መደባት ሒዝኩም ኢኹም ትንቀሳቐሱ ዘለኹም። ስለዚ ኣብዚ ግን ሓደራ ክብል ዝኽእል ናይ ፐርሰናሊቲ ክላሻት ወይ ከዓ ናይ ውልቃዊ ፍልልያት እንዳመፀ ንፀላኢ ነቓዕ ኣይንሃቦ። እቲ ሓውና ተመሲሉ ብፃይና ተመሲሉ ክፈላልየና ዝኽእል ነስተውዕሎ። ንኾሪ ከምቲ መፅሓፍ ዝብሎ ግን ኣብ ኩራና ፀሓይ ኣይዕረበና። ብሃገር ዝመፀ ንሕስያ ኣይንግደፍ፣ ብመትከል ዝመፀ ሕድገት ኣይንግበር። ኣብ ካልእ ግን ንእሽተይ ደቀቕቲ ነገራት ግን ብዙሕ ሓይልና ተደይወዳእናሉ ይሓይሽ እሞ እዚ ፓልቶክ ከመይ ጌርካ ናብ ሬድዮን ናብ ቴሌቭዥን ንሰግር ዘይኮነስ እዚ ናይ በዓል ፓልቶክ ዝግበር ከመይ ጌርካ ይድፍዕ እሞ ከም ንስኻትኩም ትገብርዎ ዘለኹም መደባት እንዳውፃእኹም ኣባላት ናይዚ ሩም እዚ 200 ተኾንኩም 300 እንድሕር ኮንኩም 300 ታሪክ ኣሎ። እዚ ታሪክ እዚ ግዜ ተዋሂብዎ እሞ ከዓ ዝኾነ ይኹን ዘቕርብ መን እያ መን እዩ ብዘየገድስ ብኣኽብሮት ዕድል ሃብዎ። እቲ መድረክ ይከፈተሉ። ነቲ ሓደ ዕድል ተዋሂቦ መድረክ ከምዚ ከማይ ዝዛረብ ጥራይ ኣይትግደፍሉ። ብስሩዕ እስኺ ኣብዚ ኩናት እዚ ውዒልኪ፣ እስኻ ኣብዚ ኩናት እዚ ውዒልካ፣ ምስ በዓል ወዲ ክስቶ ነርካ። ሕጂ ብዚ እንተኣሽሙ ፅሕፍ ነይረ። ሕጂ ገብረ ህይወት ወዲ ሓምቢር መን እዩ? ገብረ ህይወት ወዲ ሓምቢር መን ፈልጦ? ገብረ ህይወት ወዲ ሓምቢር መዓስ ተሰዊኡ? ነዚ ንዝፈልጡ ተጋደልቲ፣ ጅግና ኣብ ሃገር ወጊሑ ብርሃን ኣስመራ ብዝሪአሉ ክስዋእ ከመይ ነይሩ? መን ውዒሉ ኢልካ እዚታት ታሪክ እንዳበርበርካ ክፀሓፍ ስለ ዝኽእል፣ እዚ ናይ ፓልቶክ ተረኺቡ ዘሎ፣ I think ንበለፀሉ። ግን ናብ ሬድዮ ናብ ቴሌቪዥን ከነሕልፎ ኢልና እንድሕር ሓሲብካ ብዛዕባኡ ተታሕዘ መደብ ዝፈልጦ የብለይን። ግን ናብኡ ንድሕሪት ኢኻ ትመልሶ ዘለኻ። ምክንያቱ ንተዳለወ ተወድአ መደብ ብዙሕ ገንዘብ፣ ፃዕርን ተወፋይነትን ናይቶም ንዑ ዘሳስዩ ተደይ ኮይኑ፣ እቲ ወርሓዊ ዝኽፈል እንተዘይኮይኑ ሲ እቲ ሃልኪ ናይ ቴሌቪዥን ብሕልፊ ፈላጢ እዩ ትፈልጦ። ስለዚ ናብኡ ገፅካ ዘይምሕሳብ ንቅድሚት ጥራይ ምኻድ ማለት እዩ። እንተቲ መራኸቢ ብዙሓና ብፅቡቅ ጌርና ነይጥቀመሉ ግን፣ ልክዕ ኣለኻ፣ እቲ ትብሎ ዘለኻ ከመይ ጌርና ኢና ቅድሚ ሰብና ልዕሊ ሰብና ንወዳደብ ኢና። ብፍቅሪ ሃገር ዝበልፀና የለን። ኣብ ተዛማዲ ሰላም ግን ናይ ምዝናይ ጠባይ ኣለና ሓደ። ካልኣይ ነገር ከም ፀላእትና ንሕና ብሓሶት ኣይንኣምንን ኢና። ፀላእትና ንምንታይ እዮም ቴሌቪዥን ዘለዎም? ንምንታይ እዩ ሬድዮ ዘለዎም? ንምንታይ እዮም ዑብ ክብሉ ዝሓድሩ ዝውዕሉ? በዓል ቮይስ ኦፍ ኣሜሪካ፣ በዓል BBC ከዓ ሕጂ ኣብዚ ቀረባ እዋን ዝጅምርዎ ናብ ከባቢና ዝቕናዕ ትርኢ ከለካ ናይ ሓሶት ሰባት እዮም እዚኦም። እዚ ሕጂ ፌክ ኒውስ እንዳበሉ ኣብ ነብሶም ምስ በፅሖም ከጋውሕዎ ንሪኦ ናይ ሓሶት ናይ ኣምስሉታት ዜና ዝብልዎ ዘሎ ብኣና ዝጀመርዎ እዮም። ሕጂ ኣብ ከምኡ ስለ ዘይንኣምን ኢና መስለኒ ነቲ ናይ መራኸቢ ብዙሓን ናይ ምብላፁ ናይ ምምዝማዙ ብዙሕ ኣይንደፍኣሉን ኢና። ግን በቲ ሓደ ሸነኽ ኣይንረስዕ፣ ታሪክና ዝገደፈሉ ሬድዮ ሓቂ ድምፂ ሓፋሽ ካብ ሓራ መሬት ኤርትራ ካብ ጎቦታት ሳሕል ክትፍኖ ከላ ኣብ ትሕቲ መግዛእቲ ዝነበረ ካብ ኤርትራ ወፃኢ ኣብ ከባቢታት ቀርኒ ኣፍሪቃ ዝነብር ዝነበረ ስምዒት ተሕድሮ ዝነበረት። ኣነ ሕጂስ ተምሃራይ ኮይነ ኣብ ኬንያ ነብር ስለ ዝነበርኩ ንግሆ ንግሆ እዚ ድምፂ ሓፋሽ ኤርትራ እዩ፣ ድምፂ ሓፋሽ ኤርትራ ካብ ሓራ መሬት ኤርትራ ብከምዚ ከምዚ ማዕበል ዝፍኖ ዝብል ድምፂ ናይ በዓል ኣስመሮም ሃብተማርያም ክትሰምዕ ከለካ ስንቂ እዩ ነይሩ። ስለዚ እዚ ከምዚኢታት ምግባር ኣድላይ እዩ። ስለዚ ኩልና ሓቢርና ክንሰርሓሉ ዝግባእ እዩ። ዕዉት ክገብሮ ዝግብኦ ብሕልፊ እዞም ኣውሮጳ ዘለና ናህና ናይ ከተማ ሬድዮ እንድሕር መሲሪትና፣ ኣብ ኣሜሪካ ዘለና ነናህና ናይ ከተማታት ሬድዮ እንድሕር መሲርና ሓባቢሩ በዚ እዋን እዚ ከዓ ናይ ኢንተርነት ሬድዮ እምበር ከምዚ ናይ ቀደም ብዙሕ እንተኣሽሙ የድልን እዩ። እቲ ቴሌቪዥን ከምዚ እዞም ጎረባብትና ዝገብርዎ ዘለዉ ናቶም ዕፅፊ ዕፃፍ ነይንገብረሉ የለን። ስለዚ ድኻምና እዩ፣ ግን ሓቢርና እንድሕር ሰሪሕና ክንዕውተሉ ንኽእል ኢና። እቲ በትሪ ሓቂ ዝሓተትካዮ እቲ ናይ ሕቡራት መንግስታት ቻርተር ዓንቀፅ 51 ሲ ንተዋህበካ መሬት ናይ ምምላስ መሰል ኣለካ። ስለዚ ብጎነፅ ዘይኮነስ ብካልእ ክርከበሉ ዝኽእል ነገር ኣሎ ድዩ ወይ ከዓ ነይሩ ድዩ ኢልካ ዶ ትኣምን ትብል ሕቶ ክትሪኦ ከለካ እቲ ተሓሕዛ ናህና ናይ መንግስትና ኣነ ቁኑዕ እየ ዝብሎ። ኣረብሪብናዮም ተረባሪብና ዘፍ ኢሎም ናባና መፂኦም ዝርዕምሉ መሬትና ዝገድፍሉ ርሑቕ ኣይክኸውን እዩ። እንታይ እዩ እቲ ናይ መጨረሻ መልክዕ ዝወስድ እቶም ፈለጥቱ ክፈልጥዎ ስለ ዝኽእሉ ብዙሕ ኣብኡ ኣትየ ክዛረብ ኣይክእልን እየ። ግን ደቂ ሰባት ከም ሃገራት ምስ ረብሕኦም እዮም ዝኸዱ። ስለዚ እዞም ሕጂ ፈንተላሕ ዝብሉ ብዘይ ክዳውንቶም ከጋይፁ ዝፍትኑ ዘለዉ መራሕቲ ኢትዮጵያ እቲ ዝረኽብዎ ዘለዉ ጥቕሚ ምዕራብ ወይ ከዓ እቲ ካባና ክረኽብዎ ዝኽእሉ ዝዛይድ ምስ መሰሎም ከይተው መፂኦም ስዩም ክብሉ እዮም። ስለዚ ዓቕሊ ጥላይ ኣልኣሚን ዓብደለጢፍ ደርፊ ኣላቶ ናይ ትግረ ሰብር ውደይ በዓል ሰብር ዕውቱ ዝበሃል። ስለዚ ዓቕሊ ንግበር፣ በዓል ዓቕሊ ኩሉ ግዜ ምስ ተዓወተ እዩ። ስለዚ ጥራይ ዓቕሊ ንግበር ኣርቲክል 51 ዋላ 151 ዘምፅኦ ስለ ዘይኮነ ተዓጊስና ስለ ተቃለስና እቲ ብሓይሊ ዘምፃእናዮ ነፃነትና ወግዓዊ ኣልቢስና ብረፈረንደም ኣፅዲቕናዮ። ኣብ 2 ዓመት ዓቕሊ ግበር እንዳበለ መንግስቲ ኤርትራ ክፅመም ከሎ ገለገሊኦም ወዲእና ከለና ሕጂ እውጅ ነይነብሎ ዝብሉ ነይሮም። ስለዚ ኩሉ መመስርሑ ስለ ዘለዎ ነቲ ብዙሕ ተመክሮን ብዙሕ ፅንኩር ዝሓለፈን መሪሕነት ኣሚንና ንግደፈሉ። ውዒሉ ሓዲሩ ግን ፀላኢና ግብኣተ መሬት ዝኣትወሉ ርሑቕ ኣይክኸውን እዩ። ወዲአ ኣለኹ። ክንጠቃቃዓሉ ዘይኮነስ ከመይ ጌርና ንጥቀመሉ እሳ ናይ ብሓቂ ፅብቕቲ እያ። ካፕሪ፣ ማይክ ናባኻ። Sir, I don't know, I think I see ኣለልየካ ኣለኹ። እወ፣ ኣነሲ ኩሉ ግዜ ሓንቲ ቃል ኣላ ናትካ ተስሕቐኒ። ቀደም ከምዚ ኣቦታት ገለ ኣለዉ፣ ምሽ ከምዚ ቆልዑት ገለ ክበኣሱ ከለዉ ሲ፣ እንድሕር ደኣ ተሃሪሙ መፂዎ ወዶም ሲ፣ "እንታይ ኮንካ ደኣ እታ ገለ ሃሪምኒ?" ክስተው ገለ። "ስቕ በል ሕማቕ፣ ኣፍንጭኡ ዘይተኾርፎ" ገለ ትብል ቃል ኣላ ኖ። እዚኣ ኩሉ ግዜ እያ ተስሕቐኒ። ብጣዕሚ ከምዚ ደስ ትብል ቃል እያ። ብዝኾነ ናብቲ ሕቶይ ክኣቱ ሲ፣ እዚ መን ሽሙ እዚ ኦባማ ሲ ኣብ ዝሓለፈ ግዜኡ ከምዚ ብቓልዕ ገለ ዝገለጻ ቃል ኣላ ሓንቲ። ኣብዚ ናይ ፍልሰት መንእሰያት ገለስ ከምዚ ብቃልዕ ከውፅኦም ምዃኑ፣ ኢድ ከም ዘለዎ ገለ ብዙሕ እንታይ ዝበሃል ዝገለጻ ቃል ኣላ። ፕሬዚደንት ኢሳያስ ኣፈወርቂ ከዓኒ ኣብዚ ቀረባ ግዜ ክልተ ግዜ ደብዳቤ ጽሒፉ ነይሩ ናብ ውድብ ሕቡራት ሃገራት ይመስለኒ፣ ርግጸኛ ገለ ኣይኮንኩን፣ ግን ከም ዝሰማዕክዎ ነዚ ነገር እዚ ብሕጋዊ መንገዲ ክጥመት ከም ዘለዎ፣ ጠጠው ክብል ከም ዘለዎ፣ ተሓታቲ ክግበረሉ ኢሉ ዝጸሓፎ ደብዳቤ ኣሎ። ሕጂ፣ ኣቶ ኦባማ ከዓኒ ኦልሬዲ ከምዚ ባልጅኡ ጠቕሊሉ ወፂኡ እዩ ካብዚ ቦታ፣ ካብ ዋይት ሃውስ። ኣብዚ ዝሓለፈ ናይ ፍልሰት መንእሰያት ገለ ግን ብዛዕባ እዚ ጉዳይ እዚ ተሓተቲ ንሳቶም እንድዮም። ነዚ ተሓታትነት እዚ ኣሜን ኢሎም ዝቕበልሉ ጉዳይ ይህሉ ዶ ይኸውን? ንሳቶም ከም ሰብ መጠን ማለት እዩ፣ ብሕጋዊ መንገዲ። ካልኣይ፣ ኩልና መንእሰያት ኤርትራ ማለት እዩ፣ ዝርዳኣናን ዘይርዳኣናን ሰባት ብዙሓት ኣለና። ነቲ ኣዋጻጽኣሲ ከምዚ ብድልየትና ንወጽእ ከም ዘለና ወይ ከዓኒ ከምዚ ካልእ ህርፋን ስለ ዘለዎ እቲ መንእሰይ ይወጽእ ኣሎ ተባሂሉ ዝግለጽ ብዙሕ እዩ። ዓብዪ ናይ ፖለቲካ መሳርሒ ተገይሩሉ ከም ዘሎ ዘይፈልጥ መንእሰይሲ ብዙሕ እዩ። ብኸመይ መንገዲ ክፈልጥ ይኽእል ኢልካ ትሓስብ? ኣብ ዝናትና ዘመን ማለት እዩ። ከመይ ጌርካ ኢኻ ክትረድኦ ትኽእል ነዚ መንእሰይ እዚ? ከምዚ ዓይነት ማሕለኻ ተገይሩሉ ከም ዘሎ ብድሕሪት። ክላ እዚ ስቕ ኢልካ እንዳኣሉ ገለ ተባሂሉ ዝግለጽ ኣገላልጻ ብዙሕ ኣሎ። ብደቂ ሰባት ማለት እዩ። ብፍላይ፣ ኣብዘን ተቃወምቲ ገለ እንድሕር ደኣ ከይድካ፣ ካልእ፣ ከምዚ ናይ ምምሕዳር ሽግር ከም ዘለካ፣ ናይ ፖለቲካ ሽግር ከም ዘለካ ገይሮም ዝገልጽዎ ኣለዉ። ግን እቲ ቀንዲ ማለት ሲ ንሕና ክንወጽእ ከለና ኣብ በዓል 2004፣ 2005 ገለ እንድሕር ደኣ ርኢኻዮ፣ ኩሉ ዝወፀ መንእሰይ ክወፅእ ከሎ፣ ሕሉፍ ሓሊፍና ብናይ ዩናይትድ ኔሽን መኪና ዝወፃና ሰባት ሲ ኣለና ንሱዳን ክንወፅእ ከለና ማለት እዩ። Which is ንሳቶም እዩ፣ ናቶም መርበብ እዩ ከምኡ ዝገብር። ሕጂ ነቲ መንእሰይ ከመይ ጌርካ ከተረድኦ ትኽእል? እንታይ ዓይነት ጥበብ ኢኻ ክትጥቀም? ድሓር ኣብቲ ተሓታትነት ከዓኒ ነዚኣ እየ ክብል ደልየ። ማይክ ፍሪ። እቲ ኣብቲ ቲቪ ናይ ኤረ ከማንሲ እናሓወሱ፣ እንግሊዝ ክዛረቡ ከለዉ፣ እንድዒ፣ እቲ ቋንቋ ትግርኛ ከመይ ጌርና ኢና ከነማዕብሎ ሓደ ነገር። ካልኣይ ነገር እዚኦም ዝወፁ ዘለዉ ከመይ ገይሮም እዮም፣ በቲ መንነቶም፣ ክኾርዑን ክሕበኑን ዘለዎም? ስለምንታይ እቲ ቀዳማይ ሓደ ሰብ መን ምዃኑ እንድሕር ተሓቢኑ ንዝኾነ ነገር ንመኸተም፣ ቅሩብ እዩ። ስለዚ ሲ ከመይ የሰክፉን ኣለዉ እዚኦም ሕጂ ዝወፁ? ክኾርዑ ድዮም ብመንነቶምን ቋንቋኦምን? ማይክ ፍሪ። የቐኒየልና። ገዛና፣ ዶክተር ጊዴሆን እንኳዕ ሰላም መጻኻ ናብዚ ትምህርቲ ትህበና ዘለኻ። ብጣዕሚ ኢና ነመስግነካ። ብዙሕ ትምህርቲ ኢና ንኸስብ ካባኻ። ዓብ ሰብ ናትካ ክሰምዖ ከለኹ ብጣዕሚ እንድዒ፣ ብጣዕሚ ሰሚዐስ ኣይፀግቦን እየ ናትካ መግለፂ። ኣብ ኩሉ ዩቱብ ኣብ ገለ ኣትየ ክሰምዖ ከለኹ ብጣዕሚ ኣስተምህሮኻ ደስ ዝብል ኣስተምህሮ ኢኻ ትህበና ኩሉ ግዜ። ንመሃረሉ፣ ደቅና ከይተረፉ እዮም ድመሃረሉ ናትካ ትምህርቲ። ብጣዕሚ ደስ እዩ ዝብል። ኣብታ ሕቶይ ክኣቱ ኣነ ዓንቲ ወይ ኤሪትሪያ ሓወይ ሓቲትዋ ነይሩ ብዛዕባ ፓልቶክ እየ ክዛረብ ቁሩብ ፍለይ ስክፍታታት ስለ ዘለና ንሕና ኣብዚ ፓልቶክ ብዙሕ ኢና ንመሃር። ሓያሎ ኮይኑ ብዙሕ ኢና ንመሃር፣ ብዙሕ ንኸስብ፣ ንሕና ከሲብና ደቅና ይመሃሩ፣ ትግርኛ ይፈልጡ ንእግሩ መገዶም፣ ክንደይ ነገር ነፍርየሉ፣ ኩልና ደቂ ሓደ ልቢ ከለና፣ ኩልና ተኣሽሙ ከለና ግን ብዙሕ ግጭት ርከብ ማለት እዩ ዝበሃል። ሕጂ ገለ ነገር መፍትሒ ሲ ተማኺርኩም ብኤምባሲ ወገን ድዩ ወይ ብመንግስቲ ወገን ድዩ ተማኺርኩም ሓደ መፍትሒ እንተትገብሩልና፣ እዚኣ ናተይ ሕቶ። ንምንታይ ነንሕድሕድካ ስቕ ኢልካ ምትእምማን ደየለ፣ ኣነ ከምዚ እየ፣ ኣነ ከምዚ እየ እናተባሃለ እቲ ሰብ ቅሳነት ስኢኑ። ፈቐድኡ ፋሕ ክንብል፣ ፈቐድኡ ሩም በዚሑ፣ ናብቲ ትኸይድ፣ ናብቲ ትኸድካ፣ መሊሱ ኣብቲ ሓደ ትምህርቲ ሓልፈካ፣ ካብቲ ሓደ ኸዓ ናብቲ ሓደ ክትከይድ፣ ንርእስና ይንመሃር፣ ደቅና ይንምህር፣ የሕዋትና እዞም ንኣሽቱ ዝመፁ ዘለዉ መንእሰያትና ኣብዚ ክንደይ እዮም ዝኸስቡ፣ ክንደይ እዮም ዝመሃሩ፣ ክንደይ ፖለቲካ፣ ኣነ ንገዛ ርእሰይ ሓንቲ ዘይፈልጥ ነበርኩ፣ ኣብዚ ምስ ኣተኹ ክንደይ ተማሂረ፣ ክንደይ ቀሲመ። ግን ሕጂ ምፍልላይ፣ ምፍንጫል ኣብ ሓደ ዕላማ፣ ኣብ ሓደ መስርሕ እንከለና ክርዳእካ ኣይክእል እዩ። እንታይ እዩ ደባእሶም ከማን ኣነ ሓደ ሓደ ግዜ ግራ እዩ ዝኣትወኒ፣ በቃ ይጨንቀኒ። ሕጂ ንምንታይ ከምኡ ንኸውን? እዚ ሲ ገለ ብመንግስቲ ነገር ገለ ፍታሕ እንተትገብርዎ፣ እዚ ሰብ ክንደይ ምተማሃረ፣ ብዙሕ ሰብ እዩ ጉህም ተበሳጭዩ ዘሎ። ክንደይ ለባማት ኣሕዋትና ክምህሩና ዝብሉ ካብ ባል ጨርሾም ጠፊኦምና። ንምንታይ በዚሑ ኣነ፣ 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 ኣነ። እንታይ ትረብሕኦም ክርዳእካ ዘይክእል። ብኸመይ እዮም ከምኡ ዝኾኑ ክርዳእካ ዘይክእል። ሕጂ እዚኣ ሲ ከም መምህርና፣ ከም ዓቢ ሓውና፣ ገለ ምስቶም ሓለፍቲ እንታይ ሽሙ ተራኺብኩም ገለ መፍትሒ እንተትገብሩልና፣ እቲ ሰብ ምተምሃረ፣ ኩልና ናይ ሃገርና ምፈለጥና፣ ክንደይ ነገር ስለ ንኸስብ ካብ ክንደይ ነገር ስለ ንፈልጥ ማለት እዩ። እዚኣ እያ እታ ሕቶይ። ብኻልእ ዝሃብካዮ ኩሉ መግለጺ ቀሲና ዕጉባት ኢና። እዚኣ እንዳበልኩ ተተጋጊኻ ሶሪ ክእረሜ። እታ ካብ ፔሪ ዝሓተታ ኣውፂኣህኒ እዛ ኮምፒውተር ኣትያ ወይ ምናልባት ዝሓለፈኒ ሕቶታት ተልዩ ድሓር ኣይኩን ሰለስተ ሕቶታት ቁሩብ ሒዘ። በታ ማይክ ኣዕርዮ፣ እታ ሽሙ እስከ ቁሩብ። ሕጂ ኸ? መርሓባ፣ እወ፣ ኣለኻ፣ ኣለኻ። እቲ ኦባማ ዝበሎ ብዛዕባ ፍልሰት መንእሰያት ተዛረቦ ኣብ ቦትኡ ከሎሲ ተሓታትነት ኣለዎ ድዩ? እዚኦም ሲ ከነራኽበሎም ንኽእል ዲና እያ ትብል እታ ሕቶ። እንታይ ዓዊድዎ ኣግሂዱ ከምኡ ከም ተናዘዘ ንኹሉ ዝሕርብት እዩ። እቲ ብስዉር ዝገብርዎ ዝነበሩ ዓው ኢሉ ክዛረብ ከሎ ኣብ ፍልሰት መንእሰያት ኢድ ኣለና፣ ቆልዑትን ደቂ ኣንስትዮን ንሕና ነውፅእ ኣለና ክብል ከሎ ኦባማ ግርም እዩ ዝብል። ኣብ ዊኪሊክስ ምስ እንርኢ እቲ ኣብ ኣስመራ ዘሎ ኤምባሲ ናይ ኣሜሪካ ንፍልሰት መንእሰያት ዝዕድም ናይ ሓሶት ህርፋን ዘምጽእ ስጋብ ክንደይ ሽርሕታት ከም ዝነበረ ኢኻ ትርኢ። ሓደ ካብኡ እንታይ ይብል? መንግስቲ ኤርትራ ምስ ወደቀ መተካእታ ዝኾኑና መንእሰያት ንኣሜሪካ መጺና ከነዕልምሲ ብዘይ ፓስፖርት ኣብ ጻዕዳ ወረቐት ቪዛ ክንህቦም ኣፍቅዱልና ክብል ትሪኦ። ሓደ እሞ ኸዓ ብቕሉዕ ኣብ ኒውዮርክ ታይምስ ክናዘዝ ከሎ ኣብ ኣሜሪካ ዝነበረ ዲፕሎማት ከመይ ገይሩ ንሓደ መንእሰይ ኣስሊሉ ከም ፀውፅዕ ዘብቲ ገለገሊኡ ምስ ምእታው ዓቃብ ሰላም ዝኣተወ ግዕዘይ ክንደይ ነገራት ብኡ ኣቢሉ ከም ዝጀመረ ክንሪኦ ከለና መስርሖም እዩ ኣባና ስለ ዝበፅሐ ሕጂ ንሪኦ ኣለና። ግን ሓንቲ ነገር ዝፈለጥዋ ሓቅላ እቲ ኤርትራዊ መንእሰይ ፈታዊ ሃገሩ ስለ ዝነበረ ስለ ዝኾነ ኤርትራዊ መንእሰይ ንሃገሩ ተሓሊቑ ሃገረይ ክብል ተቓሊሱ ዘምፀን ዘውሓሰን ስለ ዝነበረ ነዚ መንእሰይ እዚ ከመይ ጌርና ነልምሶ ዝብል ፅባሕ ድሕሪ ፅባሕ እቲ ዶኩመንትታቶም እንተ ልሒኹ ወፂኡ እንተ እሳቶም ባዕላቶም ዘድልዮም ሰቲሮም ንደገ ምስ ኣውፅእሉ ነረኻኽበሉ ንኽእል። ግን ዓቢ ጎስጓስ እተኻየዶን ዝካየደሉን ዘሎ ጉዳይ ምዃኑ ዘይሰሓት እዩ። እቲ ኣብ ደገ ወፂኡ ዘሎ ነፃነት ዝወፀ መንእሰይ በብሸነኹ ዝፈልጦ ነገር ክህሉ ይኽእል እዩ። ከይፈለጠ እውን ተደፋፊኡ ዝወፀ ክህሉ ይኽእል እዩ። ግን ተሓታትነት ክህሉ ድዩ ዝብል ነገር ብሸነኸይ እንታይ እየ ዝሪኦ? ንተሓታትነት ክንመፅእ ከለና እዚ ዘሎ ዓለማዊ ስርዓት፣ ንሳቶም ወርልድ ኦርደር ዝብልዎ ዓለማዊ ስርዓት ፍትሒ ኣለዎ ኢልና ምስ እንኣምን እዩ ኣብ ተሓታትነት ክንፅበ ንኽእል። እዚ ኣሜሪካ ዝመራሒቱ፣ እንግሊዝን ፈረንሳይ ዘዳኽራሉ፣ ሩስያን ቻይናን እንተ ኣፈን ሒዘን እንተ ቁርተይ ፈንጠርጠር ዝብላሉ፣ ብሕቡራት መንግስታት ዝበሃል ሽም ዝፅዋዕ ግን ሓሙሽተ ሃገራት ካብ 190 ንላዕሊ ዘለዋ ሃገራት ሓሙሽተ ሃገራት ዝቆፃፀርኦ፣ መሰል ሃገራት ዘይሕለወሉ፣ መሰል ደቂ ሰባት ንኣፍ ተደይኮይኑ ኣብ ቁም ነገር ዘይውዕለሉ ስርዓት ተሓታትነት ክህሉ ኣይክእልን። እቲ መጋባእያ ገበን ዝብልዎ ንኻልኦት ክቐፅዕዎም ዝደለዩ ኣምፂኦም ተሓታትነት ካብ ካልኦት ዝሓሊሉ ዝሓትሉ እምበር ንነብሶም ንኸይሕተትሉ ኢሎም ብዓብዪ ኣትውን እዮም። ኣብ ዝኾነ ይኹን ዓበይቲ ነገራት ክትርኢ ከለኻ ኣሜሪካ የለውን። ኣብ ናይ ፈንጂ ናይ ምውጋድ ውዕል የለውን። ዋላ ኣብዚ ናይ ሕቡራት መንግስታት መሰል ኣካለ ስንኩላን፣ መሰል ደቂ ኣንስትዮ፣ መሰል ቆልዑት ዝበሃል ፈሪሞምሉ ይፈልጡ ድዮም? ሕጂ ትማሊ ዝረአናዮ ብኣምሆይ ኣሜሪካ ድምፂ ከይሃበት ከይዓገተታ ንእስራኤል ተሪፋ ኢልካ ዝኩሉ ሆ ድብሎ ክንሪኦ ከለና ኣብኦም ክበፅሕ ከሎ ሕቡራት መንግስታት ክገዝኦም ኣይደልዩን እዮም። ስለዚ ይትረፍ ኦባማ ፕረዚደንቶም ዝነበረ፣ እዞም ኩሎም ንኣፍሪቃ ከማስኑን ክሕጉሉን ኢሎም ዝሰድዎም ዲፕሎማሰኛታት ከይተረፉ፣ እቲ ቃል ካበይ ከም ዝመፀ ኣይርድኣንን እዩ። ኣብ ኣስመራ ቆልዑት ከለና እቲ ኣብ ቃኘው ዝመደበሩ ናይ መራኸቢታት ኣባል ዝነበረ ሰራዊት ኣሜሪካ እንድሕር ኣብ መገዲ ምስ ኤርትራዊ ተባኢሱ ኣብ መጋባእያ ኣብያተ ፍርዲ ኤርትራ ንኸይፍረድ ሚሲሲፒ ሕጊ ኣሎ ይብል ነይሩ። እቲ ህዝቢ ብዘረባ ክኸውን ይኽእል እዩ። እቲ ናይ ሚሲሲፒ ሕጊ ንጸሊም ድላይካ ቀቲልካን ረጊጽካንሲ ብዝደለኻዮ ኺድ ካብ ዝብል ቃል ደምፅዎ ድዮም እታ ሚሲሲፒ ትብል? ግን ቆልዓ ከለኹ ዝከረኒ መስመራ፣ እቶም ኣሜሪካውያን ድላዮም ገብሩ ከለዉ እንድሕር በርቲዕዎም ተባሂሉ ብናሃቶም ፍርዲ ካብ ኣስመራ ይጥረዙ ዝስጎጉ እምበር ከም ካልእ ሰብ ኣብ ሕጊ ኣይቀርቡን እዮም። ኣብ ኦኪናዋ ጃፓን ደቂ ኣንስትዮ ክዕምፁ ከለዉ፣ ኣብ ካልእ እታ መጀመርያ ሕጂ ዝገብርዎ ኣሜሪካውያን ካብ ኣሜሪካ ሓገዝ ንትደሊ ሃገር እታ መጀመርያ ክትፍርማ ዘለዋ ውዕል ንኣሜሪካውያን ዜጋታት ሕሊፋ ንቤት ፍርዲ ዓለም ከይትህብ እያ። ስለዚ ኦባማ ብላዕሊ ባሪኸዮ ዝበሎ ተሓታትነት ይህልዎ ኣይንብልና። ንሕና ክንፅሕፍ ንሕቡራት መንግስታት ከነመልክት፣ ግን ንሕቡራት መንግስታት እሞ መን እዩ ዝዝውሮ? ቦልተን እኮ ኣፉ መሊኡ ነጊርና እዩ። ሕቡራት መንግስታት ዝበሃል የለን። ኣሜሪካ ኣላ፣ ማሕበረሰብ ዓለም ኣሎ። እዚ ሕቡራት መንግስታት ዝበሃል ከዓ ከድልየና ነስርሖ፣ ደይ ከድልየና ነልምሶ። 38 ደርብታት ኣለዎ ቤት ፅሕፈት ሕቡራት መንግስታት ኣብ ኒውዮርክ። ካብኡ 10 ደርቢ እንተጎልዓምካሉ ለውጢ ትረክበሉን ኢኻ ኢሉ ክጀሃር ከሎ ጆን ቦልተን ኣብቲ ኢንተርነት ኣሎ ኩልና ከም ንሪኦ። ስለዚ ካብዚ ተበጊስና እንድሕር ርኢናዮ እዚ ዘሎ ብ45 ዘቆምዎ ሕቡራት መንግስታት ተባሂሉ ምስቲ ናይ ባንክታት ዓለም ምስ IMF ተተሓሓዘ ኩሉ መሓውራት ከመይ ጌርካ ንዓለም ዓብሊልካ ትነብር እሞ ረብሓኻ ተንግስ ዝብል ስለነበረ ምስ ዓንተወይ ተሓቲ ሕቶ ጌርና ክንሪኦ ከለና እዚ ዘሎ ዓለማዊ ስርዓት፣ ዓለማዊ እንበሎ በቲ ካልእ ትርጉም ናይ ትግርኛ መንፈስ ዘይብሉ ስሱዕ ስርዓት ተሓታትነት ክህሉ ይኽእል ኢለ ኣነ ኣይኣምን እየ። መንእሰያት ከመይ ጌርና ኢና ነረድኦም? ብድልየቶም ይወፁ ከም ዘየለዉ፣ ብድሕሪኡ ዝዝወር መዓት ማሕለኻታትን መፈንጠረታትን ይጎሳጉሶምን የስድዖምን ከም ዘሎ ንዝብል ሓያል ሕቶ ኢኻ ሓቲትካ። እቲ ብደገ ዝወፀ መንእሰይ ተዛሪቡ ነቲ ካብ ውሽጢ ክወፅእ ደሊ እውን ከእምኖ ይክእል እዩ። እታ ሓንቲ ክትግበር ትኽእል እንታይ እያ? በብሸነኽና ብሕልፊ እቲ ኣብ ደገ ዘመድ ዘለዎ፣ ኣብ ደገ ኣያ ኣለዎ፣ እንተወፃእኹ ሱዳን ምስ በፃሕኹሲ ክነግሮም እየ እሞ ገንዘብ ሰዲዶም ከድሕኑኒ ክእሉ እዮም ዝብል እንዲ ዝወፅእ ዘሎ እቲ መብዛሕትኡ እምበር እቲ ድኻ መደኽደኽ ምስኪናይ ከፊሉ ወይ ከፊላ ትወፀ ስለ ዘየላ ወፅእ ኣሎ ክንብል ኣይንኽእልን ኢና። ስለዚ ንሕና ክንነግር ኣለና። ፌስቡክ ስለ ዘሎ፣ ድከት ሰቲና ዝረኸብናዮ ኣብ ፅብቕቲ መኪና ፅቡቕ ክዳን ኣጊፅካ ስእሊ ክትሰድድ ከለኻ፣ ንገዛእ ርእሱ ዘይተደልየ መልእኽቲ ንሰድድ ኣለና። ንኤርትራ ክንምለስ ከለና፣ ገለገሊኣ ሒዛቶ ዝኸደት ገንዘብ ንሓትነ ንሓወቦ ንዓርከ መሓዛ ፀገም ንዘለዎ ዝወሃብ ስኢና ኢዳ ቆራዕራዕ ከተብል ከላ፣ ገለገሊኡ ከምዚ ካብ ጥርሑ ካብ ፅርግያ ዝኣረዮ ብገንዘብ ክፃፋዕ ክሪእዎ ከለዉ እሱ እውን ዝሰዶ መልእኽቲ ኣሎ። ብሕልፊ ብሕልፊ እዚኣ ክላወባ ዝደሊ ንዓዲ ክንምለስ ከለና ነዚ ናይ ስደት ከርፋሕ ናብራ፣ ነዚ ናይ ስደት ከርፋሕ ናብራ ብሓቁ ንግለጾ። ደይ ክቕበሉና ክእሉ እዮም፣ ግን ከነጸባብቆ ይንፈትን። እንታይ ሰሪሕና፣ ክንደይ ሓመድ ድፋጫ ረኺብና ንረኽቦ ከም ዘለና ንንገሮም። ግን ናይ ደቂ ሰባት ስለ ዝኾነ በየናይ ጻዕሪ በየናይ ድኻም መጽእ ከም ዘሎ ይነግሮም ኢና። ተለቂሕና ተዓዲና ናይ ዕዳ መንዳዓት ተሰኪምና ሳላ ክሬዲት ካርድ ብሕልፊ እዞም ኣብ ምዕራብ ንርከብ ሸጥ ኣቢልካ እታ ትኬት ትገዝኣ ኣዋህሊልካ ጨቆቕ ዝበልካየን ከዓ ነቦይ ንሓወይ ኢልካ ትሕግዝ ስለ ዘለኻ ኣላካ እያ እዩ ዝብል። ግን እስከ ሓቂ ንዛረብ። ብሕልፊ ብሕልፊ እዞም ኣብ ደገ ቆልዑት ነዕቢ ዘለና ሲ ንሓደ ኤርትራዊ ቆልዓ ካብ ደገ ድርኩኸት ኣፍ ደጊኡ ወፂኡ ከምዚ ንሕና ዝዓበናዮ ካብ ጎዱፍ ጎማ ኣኻኺቡ ኣብ ካልሲ ወቲፉ ኩዕሶ ኣብ ዝደለዮ ወቂዑ ገዝኡ ዝምለሰሉ መሰል እውን እኮ የብሎምን። ቆልዑት እኮ ኣይኮንናን ነዕቢ ዘለና፣ ኣራዊት ኢና። ኦፍኮርስ ጥዑም በልዑ ፅቡቕ ረግፁ በሃል ይከኣል፣ ግን ነዚኢታት ንንገሮም። እቲ ናይ ብሓቂ ሕልና ዘለዎ መንእሰይ ሰኸኽ ክብል ይኽእል። ስለዚ ብዝተኻእለ መጠን ኩልና ክንሰርሓሉ ዝግብኣና ግን እዚኣ መልስላ ከምዚኣ ጌርና ክንሰርሓላ ንኽእል ኣይንብልና፣ ግን ኩላ ምስ ረአየታ እትእመነላ እያ። ግን ከመይ ጌርካ ቀደም ቆልዑት ከለና ዝንገረና ፅውፅዋይ ነይሩ። ክልተ የዕሩኽሲ ሓደ ሰራሕተኛ ከስርሖም ውዒሉ መጨረሻ ደሞዞም ክህቦም ኣብቲ ገንእፍቲ ዕትሮ ኣለኩም ኢሉ ምስ እቲ ሓደ ገበል ኢዱ ትሪፍዎ። ሕጂ ገበል ነኺስኒ ኢሉ ክንዲ ዝነግሮ ነቲ ሓደ ዝረኸብክዎ ኢሉ ምስ ኣተዎ ክልቲኦም ኢዶም ስኢኖም እዩ ዝበሃል። ስለዚ ኣብ ገለገሊኡ ከዓ ከምኡ ዓይነት ዘርኢ ኣሎ። ኣነ ወፂአ ኣለኹ እሞ ምሳይ ውፃእ። ንስኻ ንገዛእ ርእስኻ፣ ንስኺ ንገዛእ ርእስኺ፣ ርእስኺ ተፅልልሉ ኣብ መዓት ከርተት ህይወትካ ኣብ ኢድካ ሒዝካሉ ብትኸይድ፣ I think ሓቂ ተዛሪብካ ናይ ምግላፅ መገዲ እንተንፍትን ዝብል እዩ። ግን ንሓውና ንሓፍትና ከዓ ብዝተኻእለ መጠን ፀገማት ከም ዘሎ እንድሕር ገሊፅናሎም ከነመሓይሾ ንኽእል ኢና። ግን ብድሕሪት ዝዝውሮም ኢድ ከም ዘሎ ነጊርካዮም እውን ገለገሊኦም ክርድኦም ኣይክእልን እዩ። እቲ መብዛሕትና ኣብዚ ሩም ዘለና ዝርድኣና ዘሎ እኮ ስለ ዘንበብና ስለ ተዓዘብናን ናይ ነዊሕ ተመክሮ ኣዋህሊልና ንዓና ዝበፅሓና ንብፆትና ዝበፅሓና ስለ ዘገማዳሕናን ስለ ዘዋህለልናን እዩ እምበር ቀሊል እንታይ ሽም ኣይኮነን። እቲ ናይ ቋንቋን መንነትን ዝበሃል ኣነስ ሓደ ግዜ ገርመኒ እዩ። ነዛ ዝዛረባ ቋንቋ ናተይ እታ ናይ ኣስመራ ቋንቋ እያ። እታ ሓንቲ ፍልልይ ዘላታ ነፍስኻ ምግታእ ዝበሃል ኣሎ። ኣነ እንግሊዝ ተተጋግየ ከይደቀስኩ ኣይሓድርን እየ። ምክንያቱ ናተይ ቋንቋ ኣይኮነን። ኣይ ናይ ኣቦይ ኣይ ናይ ኣደይ፣ ክፅሕፎ ተጋግየ ክዛረቦ ተደጋግየ ተባሂሉ ኣየሕፍረኒ እዩ። ትግርኛ ቋንቋይ እንድሕር ኮይኑ፣ ትግረ ቋንቋይ እንድሕር ኮይኑ ግን በጀካይ በጀካና ተሓላቃይ የብሉን እዚ ቋንቋታትና። ካልኦት ቋንቋታት እውን ብዕጭኦም ኣይተረትዑን ጠፊኦም ተሪፎም ዘለዉ። እንታይ ደኣ እቶም ነቲ ቋንቋ ክዛረብዎ ዝግብኦም ህዝብታት በብቁርብተይ ናይ ቋንቋኦም ናይ ምጥቃም መሰል የሕሊፎም ስለ ዝሃቡ እዮም። እቲ ሓዋዊስካ ምዝራብ ንገዛእ ርእሱ እውን ህድእ ኢልና እንድሕር ኣስተብሂልናሉ፣ ካብ ብእንግሊዝ እንፈልጦ ቋንቋ ብትግረ ብብሌን ብትግርኛ በቲ ናህና ዘዕበየና ቋንቋ ንፈልጦ ቋንቋ ይበዝሕ። ቃላት ስለ ዝሰኣና እውን ኣይኮንናን እንግሊዝ ንሕውስ፣ ጀርመን ንሕውስ፣ ሽወደን ንሕውስ። እንታይ ደኣ ኣመል ስለ ዝኾነና እዩ። በቲ ሓደ ሸነኽ ኣይፍረደና እዩ። ኣብ ስራሕ፣ ኣብ ትምህርቲ፣ ኣብ እንኣትዎ፣ ኣብ እንወፆ፣ እዞም ኣብ ደገ ዘለና እቲ ባዕዳዊ ቋንቋ ምሳና ፀንሕ፣ ምስ ደቅና ክንዛረበሉ ንፀንሕ፣ ሽዑ ይሞልቆና። ስለዚ ስለ ዝሞለቆካ ኢልካ እዩ። ግን ንመን ትዛረብ ኣለኻ ከተስተውዕል ትክእል ኣለካ። እንድሕር ምስ ኣደይ ይዛረብ ኣልየ፣ ነደይ እንግሊዝ ሓዊሰ እንድሕር ተዛሪበያ፣ ከምዚ ብቴሌቭዥን ሰሚዐዮ ርእየዮ ትብልዮ፣ ኩልና እውን እንኽዕቦ ሳንላይት ተዛረብክዮ ነገራት፣ ሓደ ሓኪም ኣይርስዖን እየ። ነዴታት ይመክር ነይሩ፣ ከመይ ገይረን ናይ ቆልዓ ክንክን ከተኣታትዋ ከም ዘለወን፣ ቆልዓ ዝበልዓሉ ዝሰትየሉ መሳርሒ ኩባያ ይኹን ማንካ እንተደይ ኣምኪንካዮ ከምፅኦ ዝኽእል ሳዕቤን። የጋንን ኣይኮንኩን ዘለኹ፣ ግን እንታይ ይብል፣ እንድሕር ስተሪላይዝ ተደይ ጌርናዮ፣ ብኡ ጌርና ቆልዓ ምስ እንምግቦ ኢንፈክሽን ከምፅእ ስለ ዝኽእል፣ እቲ ኢንፈክሽን ከዓ ሲሪየስ ሳዕቤን ክህልዎ ስለ ዝኽእል፣ ሕሉፍ ሓሊፉ ኮምፕሊኬሽን ስለ ዘምፅእ፣ ከምዝን ከምዝን ገብራ ኣለዋ ክብል ከሎሲ፣ እታ ዝዛረባ ዘሎ ቋንቋ ቅድም ቀዳድም ነተን እንግሊዝ ዝርድአን ዝዛረብ እንድሕር ኣልዩ ናቱ ዘረባ እውን ኣይደልያን እየን። ምኽንያቱ ኣንቢበን ናይ ጥዕና ነገራት ክርድአን ዝኽእል እዩ። እንድሕር ንበዓል ኣደይ፣ ሓትነይ፣ ጓል ሓወቦይ፣ ጓል እሞይ፣ ሓሻካታት ፈቐዶ ሃገረሰብ ዘለዋ ፊደል ዘይቆፀራ ዝዛረብ እንድሕር ኣልዩ ግን በኺሩ ማለት እዩ። እታ ከሕልፋ ዝደለየ መልእኽቲ ኣብ ሰላዕ እዝኒ ናይ ሰማዕታ ከይበፅሐት ተሪፋ። ስለዚ እንታይ እየ ድብል፣ እቶም ኣብ ከተማ ዝዓበና ከይተረፍና እኹል ናይ መራኸቢ ቋንቋ ኣለና። ቃላት ምስ እንስእን እንግሊዝ ሓዊስና፣ እታ እንግሊዝ ከዓ ምስኣ ትሰማማዕ ኢልና ዝገመትናያ ናይ ትግርኛ ቃል እንተገበርና፣ እቲ ዝሰምዓና ሰብ እውን ክኽተለና ክእል እዩ። ስለዚ ርእስኻ ምግታእ እያ ተድሊ። ንደቅና ክንምህሮም ምስ ዘለዎ ሓያል ናይ ዘመን ኣምፅኦ ናይ መራኸቢ መገድታት ተወዳዲሩ እዚ ቋንቋታትና ክስዕር እንድሕር ኮይኑ እውን፣ ዝተፈላለየ ኣገባባት ናይ መወዳደሪ፣ እስከ እዚኣ ፍለጥያ፣ ክንድዚ ፀብፅቢ፣ ክንድዚ ፀብፅብ፣ ድሕሪ ወፂእኻያ እዛ ዕዳኻ እዚኣ፣ እታ ዕዳ ትብል መቑሽሽ ንብላ ነበርና ቀደም፣ መቑሽሽካ ክበካ እየ ኢልና እንድሕር መተባብዒ ጌርናዮ ክለምድዎ እዮም። ግን በቲ ሓደ ሸነኽ ከዓ ከምቲ ንሕና ኩዕሶ እንዳቀላዕና ሓመድ ፈፈው እንዳበልና ተማሂርና ዘርጠብናዮ ቋንቋ ኣብ ደገ ኮይኖም ከርጥብዎ ኢልና ከዓ ክንፅበብ ኢልና፣ ስለ ንሳቶም ተሓወሱ ሽግር የለን። እቶም ናይ መንነት ዝብል ግን መንነቱ ዘሕፍሮ ወይ ዘሕፍራ ሰብ እንድሕር ኣልዩ ዳርጋ ብደው ዝመተ ወይ ብደዋ ዝመተት እያ። ኣነሲ እንግሊዝ ከም ድላየይ ይዛረብ፣ ድላየይ ዓይነት ክዳን ይከደን፣ ትርእይዎ ዘለኹም እዚ ጸሊም፣ እዚ ኣፍሪቃዊ ክበሃል እንድሕር ንሕስያ ዘይብሎም ከለኻ፣ እዚ ኔግሮ እዮም ክብሉኒ፣ ደሓን እቲ ካልእ ዓይነት ናይቲ ቃል ይትረፈና መጻረፊ ከይምሰል። ግን ትርእይዎ ዘለኹም እዚ ኤርትራዊ፣ ትርእይዋ ዘለኹም እዛ ኤርትራዊት እንተተባሃልና ሕሸና። ምኽንያት ፈቲና ጸሊእና ኣብ ሰራውርና ዝውሕዝ ኤርትራዊ ደም ካብ ኮነ፣ ኤርትራዊ መንነት ስለ ዘለና፣ በዚ መንነት እዚ ኮሪዕኻ፣ እዝጊ ሂብና እውን እዚ መንነት እዚ ዘሕፍር መንነት ኣይኮነን። እዚ መንነት እዚ ዘኹርዕ መንነት፣ ሓላል መንነት ስለ ዝኾነ፣ ኣግሂድካ ብኤርትራውነት ምኹባር። እዚ ሓበሻ ወዲ ሓበሻ ኢልካ ነብስኻ ምዕሻው ይትረፍ። ምኽንያቱ ጠማር ኩሉ፣ ልዕሊ ኩሉ፣ ኣርሓ ኩሉ ዝኾነ መንነት ኤርትራውነት ስለ ዘለና፣ እዚ ስቕ ኢልካ ጸቢብ ኣተሓሳስባ፣ ሓበሻ መስል፣ ምግቢ ሓበሻ፣ ክዳን ሓበሻ፣ ንዓይ ኣይቅበሎን እየ። እቶም ሓበሻ ኢሎም ክሕበሽብሹ ዝደልዩ፣ ናይ ገበል ዝገዝኦም ዝነበረ፣ ታቦት ክሰርቁ ከለዉ ገለ መለ ዝዛረቡ ንዖም ንግደፈሎም ጽውጽዋይ። ንሕና ግን ወርቃዊ መንነት ኣለና። የሕዋትና ዝኸፈልናሉ፣ ብሓባር ተጋደልናሉ፣ ወርቃዊ መንነት ስለ ዝኾነ፣ ኣብቲ መንነት እቲ እዚ ብሕጂ ዝመጽእ ዘሎ መንእሰይ ኤርትራዊ እዩ፣ ኣብ ውሽጢ ይሃሉ ኣብ ደገ ይሃሉ በየን ይውፃእ ከመይ ይነብር ብዘየገድስ በዚ መንነት እዚ ንሕና ነተባብዓዮ። እቲ ኤርትራዊ ኣብ ደገ ዝነብር ብፃዕሪ ብቕንዕና ብትኺልካ ምዝራብ እምበር ብሓሶት ብቐጠፍጠፍ ዘይፍለጥ እዩ። ስለዚ ካብ እንኸዶ ዓዲ ጓና ፀፅቡቁ ንምሃር፣ እቲ ፀፅቡቁ ሒዝናዮ እንኸይድ ካብ ዓዲ ደምፃናዮ ባህሊ ከዓ ንዓቅቦ። ስለዚ ሕማቁ ጎሊልካ ሓሒኻ ደርቢኻ ፀፅቡቁ ሒዝካ ብመንነትካ ኮሪዕካ ምስ ትኸይድ እዩ እቲ ዘይከውን መንነት። ሕጂ ከዓ እሞ ከዓ ኣብ ዓቕሊ ፅበቶም ወያነ ዝብልዎ ጠፊእዎም፣ ወያነ ዘዋፍርዎም ዘዳኽርዎ ስኢልካ ናይ ቀደም ዝነበረ ዓሚ ዝመተ ምራኽ ፈኑ ዝዓይነቱ ኣግኣዝያን ወዲ ኣግኣዝያን ዝበሃል ሃተፍተፍ ከዓ ንሰምዕ ኣለና። ስለዚ ቅልውላው መንነት ዘለዎ ናብኡ ገፁ ይኸይድ። ንሕና ግን ኤርትራዊ መንነት ኣለና። እዚ ሓላል መንነት ከዓ ሎማ የሕፍረና፣ ፅባሕ የሕፍረና። ደቅና ኮስኩስና ብኡ ነዕብዮም። እቲ ናይ ፓልቶክ ዝበሃል እታ ፈውሳ ንስኻትኩም ኢኹም ትረኽብዋ። ካብ ላዕሊ ካብ ደገ መልሲ ክርከብ ኣይክእልን እዩ። እስኻትኩም ግዜኹም ሰዊእኹም ኣብዚ ሩም እዚ ትውዕሉን ትሓድሩን ስለ ዘለኹም፣ ተበርክቱን ስለ ዘለኹም፣ እዚ ሩማት እዚ ኣሎ። ሓደ ክልተ ኮነ ኢሉ ተላእኸ መሳርዕና ክዘራርግ ክበታትኽ ዝለኣኽ ዕሱብ ከም ዘሎ ኣይንረስዕ። እቲ ክብትን ዝመጽእ ሃገራዊ ጭርሖታት ኣልዒሉ ጓል ሃገር ወዲ ሃገር ተመሲሉ ናይ ጸላኢ ዕላማ ኣብ ግብሪ ከውዕል ባንዴራ ሃገር እንዳንበልበለ ጭርሖ ሃገር እንዳደገመ ወይ እንዳደገመት ከም ዝመጽእ ሓደ ሓደ ግዜ ንረዳእ። ስለዚ ኤርትራውያን ብተፈጥሮና ትኩራት ኢና፣ ትኩራት ንኹን። ግን መፍትሕ ክመጽእ ዝኽእል ካብዚ እዩ። ስለዚ እዚ ክፍልታት እዚ ንሕና እንተደይ ተኸቲልናዮም፣ ንሕና እንተደይ ሰሚዕናዮም ኮቶም ኣብ ህልኽ ከም ፀሓይ ምስ በረቐት ዝተፈላለየ ሩማት እንዳኸፈቱ ክፈላልዩናን ክፈናጭሉናን ዝፍትኑ ዓወትን ዲልን ክስእኑ እዮም። ስለዚ እቲ መፍትሒ ካብ ደገ ክመጽእ ኣይክእልን እዩ። ምክንያቱ ብሕልፊ እቶም ብደገ ዘለዉ ነዚ ናሃትኩም ባህሊ ክርድእዎ ኣይክእልን እዩ። ፈቲና ጸሊእና እዚ ፓልቶክ ናቱ ባህሊ ኣለዎ። ነዚ ባህሊ እዚ ንምቕያሩ ሓያል እዩ። ግን ካብቲ ባህሊ እቲ ጀሚርካ ከምዚ መብዛሕትኹም ትጥቀምሉ ንጽቡቕ መዓላ ከተውዕሎ ከዓ ይከኣል እዩ። ርሑቕ ዓዲ መሐሰው ዝበሃል ኣሎ። ሕጂ ርሑቕ ዓዲ መሐሰው ዝበሃል፣ ሕጂ እዞም ኩሎም ኣብዚኣ ኣሽማት፣ በትሪ ሓቂ፣ ካፔሪ፣ ሳንላይት ነንሕድኩም ስለ ትፋለጥ እዩ። ንሕና ግን ክስቶ ወዲ ክስቶ እኮ ከምዚኣ ቁም ነገር ተዛሪቡ፣ ከምዚኣ ኢሉ ሓቲቱ ኢልና ክንፈልጦን ዘይንኽእል እንድሕር ኮይና፣ ንሱ ንገዛእ ርእሱ ናቱ ባህሊ ኣለዎ። እቶም ትፋለጡ፣ ብስልኪ ትራኸቡ፣ ከተማዕብልዎ ዝግብኣኩም ባህሊ እውን ሓድሕዳዊ ምፍልላጥ ክህሉ ኣለዎ እምበር፣ ሽም ስለ ዝሃበኒ ሓደ ሲ ድርፎ ስለ ዝበለኒ፣ ኣስመራ ስለ ዝበለኒ፣ ገጀረት፣ ማይ ተመናይ፣ ዋላ እምባ ጠቐራ፣ እምባ ተኺሎ ስለ ዝበለኒ ኤርትራዊ እየ ኢለ ሓሲበ፣ መልሓሱ ኤርትራዊ ስለ ዝጠዓመ ጥራይ ከዛርቦን ውዒለ እንድሕር ሓዲረ፣ ዳሕራይ ከም ሰበባ ዝረገጽኩ ሸተት ኢለ ህልም ክብል ይኽእል እየ። ክንጥንቀቕ ኣለና። ምስዚ ካልቸር እዚ ዝኸይድ ኣይኮነን፣ ምስዚ ባህሊ እዚ ዝኸይድ ኣይኮነን። ግን ኣብ ደሃይ ክንጅምሮ ከለና ኣብቲ ፈለማ 90ታት ሌላ ዝበሃል ፋይል ነርና። እዚ ፋይል እዚ ሽዑ ምስዚ ሕጂ ዝኸይድ ኣይኮነን፣ እቲ ኢንተርነት ዘበን ቀይርዎ እዩ። ግን ሽዑ ዝከረኒ ነፍሲ ወከፍ ኣባል ደሃይ ሽሙ፣ ሽም ኣቦኡ፣ ሽም ኣዲኡ ጥራይ ደይኮነስ፣ ደለዎ ኣድራሻ፣ ዝሰርሓሉ፣ ትሰርሓሉ፣ ኩሉ ኢና ንወሃሃብ ነርና። ብኢንተርነት ጥራይ ንራኸብ ንኸውን እምበር፣ መንነትና ንፋለጥ ስለ ዝነበርና፣ እቲ ነእትዎ ሓድሽ ሰብ ከዓ ካልኦት ዝመስከሩሉ፣ ዝመስከሩላ ኮይኑ ይመጽእ እሞ፣ ስጋብዚ ወራር ወያነ ዝኸይድ ብጽቡቕ ንኸይድ ነርና። ኣብኡ መንጎ ሓጎጽጎጽ ኣይነበረን ማለት ኣይኮነን። እዚ ፓልቶክ ከመይ ጌርካ ከምኡ ዓይነት መስርሕ እቲኻሲ፣ እቲ ብምስክር ተእትዎ እሞ፣ ከማኻ መንፈስን ኣተሓሳስባን ዘለዎ ሰብ ሒዝካ ትኸይድ ይከኣል እዩ ኣይከኣልን እዩ። ግን ብወገነይ፣ እታ መፍትሒ ኣብ ኢድኩም እያ ዘላ። ንስኻትኩም እዮም ትፈልጥዎ ነቲ ባህሊ፣ ንስኻትኩም ትጽዕሩሉን ንስኻትኩም ትጽዕትሉን ስለ ዘለኹም፣ ከምኣ ጥራይ ክብል። ካልእ ዝረሳዕኽዋ ነይራ ድያ ኣለኹ? ኮምፒተር ኣትያ ሓደ ክልተ ደቂቕ ወፂአ ነይረ። ሕጂ እዚኦም ተሪፎም ዘሎ ቁሩብ እዮም ተሪፎምና ዘለዉ። ናብኦም ክንከይድ ጠጠው ኣቢልና ናይ ብሓቂ ተኣሽሙ ጌርናካ። ንሕናን ዕላማናን፣ ንሕናን ዕላማናን። ስማዕ ኣለኹ ደ? ስማዕ ኣለኹ። የቐንየለይ፣ የቐንየለይ ኣለኹልኪ። እንኳዕ ብደሓን መጻእካ ከኣኒ። ዳክተር ጊደዎን ከኣ ብጣዕሚ ከመስግነካ ይደሊ። ከም ኩሉ ግዜ ትበና ትምህርቲ ንስኻ ዓቢ መምህር ስለ ዝኾንካ፣ እዚ ከኣኒ ብጣዕሚ ኩላህና ኤርትራውያን ኣንቢቡ ደይኮነስ ሰሚዑ ድዛረብ ስለ ዝበዝሕ፣ ሕጂ ንስኻትኩም ከኣ ከምዚ ጌርኩም ታሪኽናን ኣካይዳናን ኣማጻጽኣናን ኩሉ ክትነግሩና ከለኹም ናይ ብሓቂ ኢና ንሕበን። ንስኻ ከኣ ካብቶም ዘድንቖም መምሃራንና ስለ ዝኾንካ ማለት እዩ። ግን ኣብቲ ሕቶይ ክኣቱ፣ I know ተደጋገመ እዩ፣ ግን መመሊስካ ግን ክትዛረቡ ከለኻ ከኣ እቲ ዝበለጸ ማለት እዩ። ሕጂ ገሊኡ ሰብ ድብል ኣሎ፣ ካብ 91 ስጋብ 98 ዝነበርናሉ ግዜ ብጣዕሚ ጽቡቕ ነይሩ ኤርትራ ገለገለ ዝብል ኣሎ። ደሓር ግን ካብ 98 ስጋብ ሕጂ ዘለናዮ ነቲ ናይ ውግእ ስምብራት ዘምጾ ጉስይ ኣቢልካ ኤርትራ ንድሕሪት ትምለስ ኣላ። ገሊኡ ሰብ ዝገልጾ ኣይ ሰላም ኣይ ውግእ ኢና ዘለና፣ ገሊና ከዓኒ ኣብ ውግእ ኢና ዘለና ንብል ኣሎ፣ ገሊኡ ከኣ ኣብ ሰላም ንብል ኣሎ። ደሓር ከኣ ምስ ወያነ ጥራሕ ከም ንረባረብ ዘለና ወይ ዝነበርና ገይሩ ዝገልጾ ኣሎ። ሕጂ እንታይ እዩ ኣጋጢምና? ስነ ኣእምራዊ፣ ቁጠባዊ ስምብራት ደምጾ ድሕሪ 98 እንታይ እዩ ነይሩ? ኣብ ምንታይ ከ ንርከብ? ኣብ ምንታይ ከ ጸኒሕና? ንሱ ክብለካ ኢለ እሞ ማይክ ፍሪ። Thank you። ዶክተር ጊደዎን ከመስግኖ ይፈቱ ማለት እዩ። ሰላም ኩላትኩም። ኣይቀነኹን ርሑስ ሓድሽ ዓመት። ቁሩብ ድሕር ኢለ ኣለኹ፣ ግን ርሑስ ሓድሽ ዓመት ንኹላትና ደቂ ኤረ ቅጭን። ኦኬ፣ እሞ ዶክተር፣ ኣነ ካብቲኦም ኣብቲ ዩቱብ ብዙሕ ሻዕ እየ ዝርእየካ ማለት እዩ። ብጣዕሚ እየ እቲ ደወይ ናትካ ኣመሃህራ ሰሓቢ፣ በቃ ደስ ዝብል እዩ። ሶ ብጣዕሚ ደስ ኢልኒ። ሓንቲ ተገዲሰ ክሓታ ደልየ ዝነበርኩ ብዛዕባ ናይ ፓልቶክ ገለ እንድያ፣ ግን ሙሉእ መልሲ ስለ ዝረኸብኩላ፣ ምኽንያቱ እዚ ፓልቶክ ናቱ ባህሊ ኣለዎ። ሶ ገለ ምስ በልካንስ ኦ ገለ ኢለ ስቕ ኢለ ማለት እዩ። እታ ሕቶይሲ ኣብ ልበይ ገይረያ። ምኽንያቱ ዶክተር፣ እስኻ ኣብ ወርሒ ዋላ ኣብ 6 ወርሒ ድዩ ዋላ ኣብ ገለ ኣብ ነዊሕ ግዜ መጺኻ ኣብዚ ትምህርቲ ክትበና ከለኻ፣ መዓልታዊ ኣብዚ ፓልቶክ ድምህሩና ሰባት ኣለዉ። ሓደ ካብኣቶም ወዲ ጣባ ማለት እዩ። ቀሊል ኣብነት ክህብ ስለ ዝደለኹ እየ። ሶ እንታይ ክብል ደልየ፣ ሕጂ እቶም መዓልታዊ መማህራንና ካልእ ሓደ ሓድሽ ሰብ መጺኡ ክውንጅሎም ከሎ፣ ነቲ ሶም ዝብዎ ትምህርቲ የዳኽሞም ገለ ክእል እዩ ኢለ እንደ ክሓትት ሓሲበ፣ ግን ተመሊሳትለያ። ናቱ ባህሊ ኣለዎ እዚ ፓልቶክ፣ ስለዚ ባዕልኹም ኢኹም ትፍውስዎ ስለ ዝበልካና thank you። ናብዛ ቀንዲ ካልኣይቲ ሕቶይ ከዓ ክሓትት ዶክተር፣ መንእሰያት ምሽ ኣለዉ ኣብዚ ስደት ዘለና። ሕጂ ጸላኢ ሃገር ኩሉ ግዜ 24 ሰዓት እዩ ዝጉስጉስ። ነቲ መንእሰይ ካብ ሃገሩ፣ ካብ ህዝቡ፣ ካብ ባህሉ ከጥፍኦ 24 ሰዓት እዩ ዝጉስጉስ። ብመንግስቲ ደረጃ ኸኒ መንእሰያት ኣብ ሃገራውነቶምን ካብ ሃገራውነቶም ካይርሕቑ ድግበር ቃልስታትሲ እንታይ ኣሎ ምዱብ፣ ብፍላይ ነዞም ኣብ ስደት ዘለና ማለት እየ ዶክተር። የቐንየለይ ስለቲ ግዜኻ ወፊኻ ዝመሃርካና። ንኹላትኩም ከዓ ሰላም። ማይክ ፍሪ። Thank you. Anyway, ኣው እሞ በሊ፣ ትሕትንለ ድምፅኺ። ኦኬ፣ ሕጂ ክትሰምዓኒ ኣለኻ? ቁሩብ ተይወስኽላ። ካብዚኣ ንላዕሊ ይውስኸላኒ ኣኺሉ። ሕራይ። ስማዕ ኣለኹ? ሕጂ ስምዕ ኣሎ፣ ጽቡቕ። ሕራይ። ኣነ anyway ኣብቲ ከባቢኻ ኤርያ እየ ዝቕመጥ ነይረ። ብጣዕሚ thank you እቲ ሰርቪስ ትገብሮ። ብጣዕሚ ነቶም መንእሰይ ተንቀሳቐሶም ኣብቲ ዩኒቨርሲቲ መፅየ ርእየዮ። የቐንየለይ ክብለካ እየ። የቐንየልና ንኩላህና። Anyway ነቲ ኤርያ ተንቀሳቕሶ ዘለኻ የቐንየልና። ካልኣይቲ ከዓ ብጣዕሚ ነቶም መንእሰይ ናይ ሕድሪ፣ ሓንቲ ጓል ሓወይ እያ። ኣብ ቤት ትምህርታ ኤሰይ ጸሓፊ ብዛዕባ ሃገርኪ፣ ንስኺ ህንዲ ዲኺ፣ ንስኺ ዓረብ ዲኺ ስለ ዝብልዋ፣ ስለ ዝሓገዝካያ የቐንየለይ። ብጣዕሚ ሕጂ ኤርትራዊት ኢላ ትጽዋዕ ኣብቲ ቤት ትምህርታ። የቐንየለይ ክብለካ እየ። እዚኣ እያ ጥራሕ። Thank you. ሓፍ ኣቢለ ብጌጋ ማለት እዩ፣ ግን ኣብኡ ከለኹ ድሓን። ዶክተር ጊድሆን፣ thank you፣ የቐንየልና። እዚ መግለፂ ዝሃብካዮ ብጣዕሚ የሐጉስና። ነቶም ሓንሳ ሓንሳብ ንዛረብ ከዓ ኣብዚ same track ከም ዘለና ኣረጋጊፅና እሞ፣ thank you ዶክተረ፣ ኩሉ ግዜ ኢና ነመስግነካ፣ ኩሉ ግዜ ኢና ንፈትወካ። ኣይዝክረና ገፅካ ስለ ዘይረአ እዚ ፓልቶክ ፅቡቅ እምበር ኣብቲ ናይ ያንግ BFDJ ኣብ ዲሲ ተራኺብና ነርና ኢና። የቐንየልና። ኩሉ ግዜ ከዓ ከምዚ ክጥዕመካ ከሎ መፂኻ ክትምህረናን ክተዘኻኽረናን ንምሕፀነካ እሞ thank you ዶክተረ። ኦኬ፣ ኣብ ሕቶ ኣለኹ ኣነ ዘይሓተትኩ፣ ሕጂ እታ ናተይ ሕቶ ዘይተረዳእትኒ ነገር ዘላ ኣብዚ ናይ ኮሚሽን ኦፍ ኢንኩሪ እያ። ሕጂ እቲ ናይ ኮሚሽን ኦፍ ናይ ኢንኩሪ ተወዲኡ ተባሂሉ ሽላ ስርሓ ወዲኣ የብል፣ ግን ሳዕ ጁን ኣላ ካ ይበሃል 2017። ሕጂ እንታይ እዩ ተሪፉ ዘሎ? እሱ እንታይ እዩ? እቲ ናይ ኣይተረዳእናን ዘሎ። እቲ ኮሚሽን ኦፍ ኢንኩሪ እንታይ እዩ ወዲኡ ዘሎ? ኤሪትራ እንታይ ክትገብር ኣለዋ? እቲ ጁን ከስጋዕ ሽዑ ኸ ሺላ እንታይ ክትገብር እያ? እቲ ላስት ናይማ ስለ ዘይፈልጦ እዩ ንኸዘንጥላ ኢለ ይኮንኩ። ሕጂ እቲ ተሪፍዋ ዘሎ ስጋዕ ጁን ሲ እንታይ እያ ከተማልእ? ካብ ዲሰምበር ስጋዕ ጁን ሲ እንታይ ከተማልእ? ስለ ዝኾነ እታ ስጋዕ ጁን ሂቦማ። ጁን ድሕሪ ጁን ከም ዝተወደአ ካልእ እንታይ ነገራት ኣሎ? ሕጂ ብዛዕባ እታ ናይ ኮሚሽን ኦፍ ኢንኩሪ ሲ ኩሉ ግዜ ክትግለጽ ከላ ኣይተረዳእና። ተወዲኡ፣ ኤሪትራ ተቐቢላቶ ድያ? እንታይ እያ ተቐቢላ ዘላ ኤሪትራ? እቲ ናይ ሂውማን ራይትስ ኮሚሽን ከ እንታይ እዩ መዲቡ ዘሎ? ብዛዕባ ኤሪትራ እንታይ ተቐቢላቶ ኣላ? እንታይ እዮም ክገብሩ? እቲ ነገር ተወዲኡ ድዩ ኣለዎ? እዚታት ኣይርዳእናን ኣሎ። ሕጂ ጁን ክብሉ ከለዉ ስጋዕ ጁን ኣላ። ስርሓ ወዲኣ ኢሎም ኣብ ዲሰምበር ስጋዕ ጁን ግን ኣላ። ስለዚ እዚ ኣይተረዳእና፣ እዚኣ ክተብርሃልና እንድሕር ትኽእል ተኾይንካ። ሕራይ፣ እታ ቀዳመይቲ ሕቶ እንታይ እያ? እስማዕ ኣለኹ ድየ? እስማዕ ኣለኹ ዶ? ኣለኻ፣ ኣለኻ። እታ ቀዳመይቲ ሲ ኣበይ ኩነታት ኢና ዘለና? ገለገሊኡ ኣይኮነ ኣይ ሰላም፣ ገለገሊኡ ኣብ ኩናት፣ ገለገሊኡ ከዓ ኣብ ሰላም ኢና ዘለና። ካብ 91 ስጋብ 98 ደሓን ነርና። ሕጂ ግን ንድሕሪት ንምለስ ቁሩብ ኣለና። ትዕርያት። ኦኬ። ንድሕሪት ንምለስ ኣለና ዝብል ኣሎ እሞ ኣበይ ኣለና ኢኻ ትብል እያ ትብል ነይራ። ኣይትብከኒ ደብክየኒ ዝብል ዘረባ ኣሎ። ንሱ ኸዓ እንታይ እዩ? ክምልኣላ ነዛ ናይ ወለድና ምስላሲ ጸለምቲ ኣሜሪካውያን ዝዛረብሉ ኣለዉ። ሒቆይ ረጊጽካኒ ከተብቅዕሲ ንምንታይ ትሕንክስ ኣይትበለኒ ዝብል ዘረባ። ሒቆይ ረጊጽካኒ ከተብቅዕሲ ንምንታይ ትሕንክስ ኣለኻ ኣይትበለኒ። ናህሪ ምዕባሌና ንኸዓግቱ ራኢና ንኽኾልፉ ዘምጽዎ ሕልኽላኻት ናይ ዶብ ከመይ ገይሩ ከም ተዳነየ ምስ ሓንገዱ ኸዓ ሓደ ነገር ከይበሉ ኮር ተገልበጥ ንሕና ሕድገት ክንገብር የዕበርብሩ ከም ዝነበሩ ተዛሪብና። ሎም መዓልቲ መዛረቢና እሱ እዩ ነይሩ። ኣነ ካብቶም ኣብ ኩናት ኣለና እንብሎ ኢና። እቲ ናይ ጠበንጃ ናይ መዳፍዕ ኩናት ሓያል እዩ፣ ሰብ ስለ ዝቕለብ፣ ኣካል ስለ ዝጠልብ። ማዕረ ማዕሪኡ ግን ንሕና ኤርትራውያን ኣእምሮና ሓያል ስለ ዝኾነ ኢና ስዒርና እምበር፣ 21 መጺኦምና ኣብቲ ወራር ወያነ ተራእዩ ብዘይፈልጥ ናይ ሰብ ማዕበል ዝበሃል ፈንጂ ረጋጭ ኢሎም ሰድዎም ዝነበሩ ዝወዓልኩም ኣርጢብኩም እትፈልጥዎ ስለ ዝነበርኩም፣ በዓል መለስ ዝጀሃሩሉ ስለ ዝነበሩ፣ ብብዝሒ ስለ ንበዝሖም፣ 30 ቀቲሎምልና፣ መበል 31 እንድሕር ቀቲልሎም ክንስዕሮም ንኽእል ኢና፣ ክንውድኦም ኢና ዝኽእል ሓሳባት ሕልና ናይ ደቂ ሰባት ዘይብሎም ጸላእቲ ክገጥሙና ከለዉ፣ ምስ ድሩት ዓቕምና ግን ከኣ ሰማይ ዝበጽሕ ኒሕን ሓቦናን ዝሰዓርናዮም፣ ዕርዲ ኣእምሮና ዱልዱል ዘይድፈር ስለ ዝነበረ እዩ። እቲ ናይ መዳፍዕ ኹናት ደው ምስ በለ፣ እተኸፍተልና ኹናት እሞ ኸኣ ካብ መዓልቲ ናብ መዓልቲ እናዛየደ ዝኸይድ፣ እቲ ዓንተወይ ተዛረብናዮ ንመንእሰያት ከልምስ ዝሕልን ጎስጓስ ክንሪኦ ከለና ኣብ ዲቕ ዝበለ ኩናት ኢና ዘለና። ንምንታይ ነዚ ኩናት እዚ ከፊቶሞ ንዝብል ፍሉጥ እዩ። ከማና ዝመሰሉ ኣብቲ ከባቢታት እንተ ደኣ በዚሖም፣ እቲ ዝደልይዎ ናይ ዕብለላ ዕላማ ክፈሽልን ክኸስርን ስለ ዝኽእል፣ ንሕና ብዝኾነ ይኹን ነገር ናህርና ክዕገት፣ ራህይና ክቅህም ኣለዎ ኢሎም ስለተበገሱ እዮም። እንታይ ስለ ዘለና ኢና ኣብ ጥራሕ ጎልጎል ትጀሃር ኣለኻ ክትብሉ እንትኽእሉ ኢኹም፣ ግን ኣብነት ክበኩም። ሓደ ቀዳማይ ነገር ሳቶም ዝጸልእዎ ለቃሕ ኣይፈቱን እየ ምባል እዩ። ኣብ ማእኸላይ ኣሜሪካ ካኻትኩም ኣይንልቃሕን ኢና ኢለን ካብ ፈረንሳይ ገንዘብ ስለተለቅሓ መንግስተን ብዕልዋ መንግስቲ ዝኣለይወን ሃገራት ኣለዋ። መንግስቲ ኤርትራ ኣይልቃሕን እየ ምባል ጥራይ ደይኮነ ከዓ እንተተለቅሐ ከዓ ድፅረግ ፅርግያ፣ ዝህነፅ ቢንቶታት፣ ዝህነፅ ዲጋታት ብዓቕሚ ሰበይ ክሰርሖ እየ ክብል ከሎ ኣለቂሖምኻ ጥራይ ከይኮነ ከይተርፍሲ እቲ ዘለቅሑኻ ከዓ ተመሊሶም ናብ ጅብኦም ንኸእትውዎ ኩባንያታት እዮም ስለ ዘወፍሩ፣ እዚ ሮዳፕ፣ ደንደን፣ ገደም፣ ሰገን ዝመሰላ ኩባንያታት ጌርና ህንፀት ሃገርና ባዕላህና ክንክእሎ ኢና ዝብል ሕልና ናይ ህዝባዊ ግንባር ናይ መንግስቲ ኤርትራን እዚ ጭራሽ ኣብቲ ከባቢ ክነግስ ኣይደልይዎን እዮም። ከመይ ገይሮም ደኣ ክህብትሙ? ሳልሳይ ናይ ዕደና ኩንትራት ክርእይዎ ከለዉ ባዕላህና ብዝገዛእናዮን በቲ ካብ ተዋጊና ዘምፃእናዮን ኣስታት 70፣ 75 ካብ ሚእቲ ኣብ ጅቧና እንድሕር ተርፍ ኮይኑ እቶም 90 ካብ ሚእቲ ናይ እንዳማቶም ሃብቲ ጎኒኾም ዝኸዱ ዝነበሩ ነቲ ናይ እንዳማቶም በንዚን ናይ ምግላል ካልእ ንብረት ናይ ምጉናኽ ጥሙሕ ዘለዎም ዓብዪ ናይ ፅቡቅ ሕማቅ ኣብነት ስለ ዝኸውን ነዚ ክንዕወት ኣይደልዩና እዮም። ነዚ ዝኸውን ኣብነት ክንርኢ ከለና ኣብ ኢራን ብ53 ዕልዋ መንግስቲ ገይሮም ነቲ ናይ ሞሰደክ ዝበሃል መንግስቲ ክግልብጥዎ ዝደረኾም እንግሊዛውያን፣ እዚ ሕጂ ብሪቲሽ ፔትሮሊየም ተባሂሉ ዝፅዋዕ ዝነበረ ኣንግሎ ኢራንያን ኦይል ካምፓኒ ናይ እንግሊዝን ናይ ኢራንን ናይ ዘይቲ ኩባንያ፣ 18 ካብ ሚእቲ ጥራይ እዩ ዝህቦም ነይሩ። ሕጂ እቲ ሰብኣይ እንታይ ይብሎም? ሰማይ ንሃገርኩም ሲ፣ እዚ ኩሉ ንብረትና እንዳወሰድኩም፣ ዘይትና እንዳቀዳሕኩም፣ ንሕና ሆስፒታላት ከም ዘድልየና፣ ቤት ትምህርትታት ከም ድልየና፣ ፅርግያታት ከም ዘድልየና እንዳፈለጥኩም ሲ 50 50 ዘይንማቆሎ ምስ በሎም፣ ክጥሕርዎ ደልዮም። ሕራይ ደሓን ዝተተረፈ ከዓ ረኺብናዮ ካብ ትብልዎ ጥራይ ኢኹም እኮ 18 ካብ ሚእቲ ትህቡና ዘለኹም። ስለዚ መፅሕፍትኹም ገንፅሉ እሞ ክንደይ ከም ደእተኹም ርኢና እውን ናተን፣ 15 ሓቀኛ እንተዝወሃበና እውን ኣይመባኣሰናን ስለ ዝበሎም ክግልበጥ ኣለዎ ኢሎም እንግሊዛውያን ክግልብጥዎ ስለ ዘይከኣሉ ንኣሜሪካ ዋፊሮም ዘገልበጥዎ። ስለዚ እዚ ብሓፈሻ ክንሪኦ ከለና ናህና ኣተሓሳስባ ኣብቲ ከባቢ ተራእዩ ተፈሊጡ እዩ፣ ተሰሚዑን ኣይፈልጥ። ንብረቶም ከም ድላዮም ይወስድዎም፣ ይዕሰቡሎም። ንረድኤት ተባሂሉ ዝኣተወ ገንዘብ ሕጂ ኢትዮጵያ ካብተን ዝዓበየ ገንዘብ ካብ ሃገረን ንደገ ዝወፀሉ ሃገር እያ ኮይና ዘላ። ቁሩብ እታ ማይክ ገንዘብ ናይቲ ሃገር ንብረት ቡን ተሸይጡ፣ ሓደ ተሸይጡ ኣብ ጅባ ሃብታማት ውዕል ኣሎ። ስለዚ ኣብ ኤርትራ ሰሪቁ ዘስርቆም መንግስቲ ስለ ዘየለ ሃይለ ስላሴ፣ እቶም ደርከብናሉ ከም ንዝክሮ ኣብ እዚ ሕጂ ድዋርባ፣ ናይ ወርቂ ማዕድን ኣለዎ ዝበሃል ከባቢታት ናይ ናሓሲ ወይ ከዓ ኮፐር ዕደና ገብር ነይሩ። ኒፖን ትበሃል ናይ ጃፓን ኩባንያ ተውፅኦ ተጋድሎ ሓርነት ኤርትራ መፅያ ደው ስጋብ ተብሎ ኣብ መጀመርታ ሰብዓታት 4 ካብ ሚእቲ ጥራይ እዮም ዝህብዎ ነይሮም። 96 ካብ ሚእቲ ጃፓን ትወስዶ ነይራ ንዓ። ንሃይለ ስላሴ ነቲ ውልቀ መላኺ ንበይኑ ዝሃብተመ ሰብኣይ 4 ካብ ሚእቲ ብዙሕ እዩ። ንሃገር ከተማቕሎ ከለኻ ግን 96 ካብ 100 ሃብትኻ ወሲዶም ኣርባዕተ ደርቢቦም ኣኸዱሲ ከምዚ ደርሆኻ ወሲዶም ቆርበት ደርሆ ሂቦምኻ ደይኮነስ ክንቲት ደርሆ ገዲፎምልካ ምኻድ ማለት እዩ። ብዕራይካ ጤልካ በሊዖም ከብቅዑ ሸኾና ደርቢዮምልካ እንድሕር ኮይኖም፣ ኣብ ገልገሊኡ ሸኾና ጠቢሶም ዝበልዑ ሃገራት ክህልዉ ይኽእሉ እዮም። ግን እዚ ስለ ዝኾነ ህዝባዊ ግንባር ክገላብጦም ስለ ዘይከኣለ፣ እቲ ከባቢና ከዓ ብሕልፊ ብልሽውናን ስርቅን ዝበዝሖ ሃገራት ስለ ዝኾነ፣ ንኣብነት ካብቲ ከባቢና እቲ ዝሃብተመ ኣብ ዓለም ሃብቲ ኣለዋ ኢሉ ዝምስከረላ እዛ ዴሞክራቲክ ሪፓብሊክ ኦፍ ኮንጎ ዝብልዋ ናይ ቀደም ዛይረ በዓል ሞቡቱ ዝብለፁላ ዝነበሩ ሃገር እያ። እዚ ሕጂ ንዛረበሉ ዘለና መሳርሒታት ንፓልቶ ክንጥቀመሉ ኮምፒውተራት ይኹን ናይ ኢድ ቴሌፎናት፣ እዚ ኩሉ ኣብ ኢድና ንገብሮ ሰዓታት፣ መጥባሕቲ ክንገብር ከለና ኣብ ውሽጥና መስበርቲ ምስ ዝርከብ ዘእትውዎ ሓፃዊን መብዛሕትኡ ኮልታን ዝበሃል ማዕድን ኣለዎ። ነዚ ማዕድን እዚ ናይ ቅድሚ 10 ዓመት ዝነበረ ገምጋም እየ ዝዛረብ ዘለኹ። 38 ነፈርቲ ኣብ መዓልቲ ነዚ ማዕድን እዚ እንዳጎነኻ ካበይ ትወስድኦ ኣለኽን መን ኢኽን ዝብለን ያዕ ዘይብለን ሓያል መንግስቲ ስለ ዘይብለን ጎንኮ ኣለዋ። በዓል ሩዋንዳ በዓል ዩጋንዳ ኣብኡ ኣትየን ስለ ዝመፃ እየን ሕጂ ካብቶም ሃብታማት መራሕቲ ናይ ኣፍሪቃ ተባሂሎም ዝፅውዑ መራሕተን። ስለዚ እዚ ከምዚ መንግስቲ እዚ ንኸይዕወት እቲ ብፅፍሩ ዝሓድር ህዝቢ ንኸይሰልጦ ስለ ዝሕልኑ ዲቕ ዝበለ ስነ ኣእምራዊ ኩናት ከፊቶምልና። ርእስና እንድሕር ኣልሚሶሞ ክገናዘዩልና ስለ ዝኽእሉ፣ ርእስና እንድሕር ኣድኪሞሞ ኣብ ኩናት ክንምክት ከም ዘይንኽእል ስለ ዝፈልጡ ማለት። ስለዚ ኣብ ኩናት ስለ ዘለና ኩናት ንዝርድኦ ከዓ ኩናት እንታይ ሰለሎን በሰላን ከም ዘለዎ፣ ሃገር ሽግር ኣለዋ ዶ? ሽሕን ሓደን። ግን ምስ ኩሉ ሽግሩ ስንና ነኺስና ንገብሮ ዘለና ምዕባለን በፂሕናዮ ዘለና ዝላን እንተ ደኣ ርኢናዮ፣ ብትምህርቲ ብብዝሒ እኳ ተደይ ተጃሃርና ብዓይነት ብሕልፊ ብሕልፊ እዚ ናይ ነፃነት ወለዶ ዝበሃል ካብ ቀርኒ ኣፍሪቃ ጥራይ ደይኮነስ ካብቲ ፀሊም ኣፍሪቃ ዝበሃል ብላዕሊ ኣብቲ ናይ ደቂ ኣንስትዮን ናይ ተባዕትዮን ማዕረ ዕድል ንትምህርቲ ምሃብ ጀንደር ፓሪቲ ኢሎም ዝፅውዕዎ ኤርትራ መራሒት እያ። እዚ ናይ ሓድሽ መዋእል ሸቶታት ተባሂሉ ሚሌኒየም ዴቨሎፕመንት ጎልስ ዝበሃል ዝነበረ ኣብ ምዕዋት ቅድሚ ሰብና ኣብ ሙሉእ ኣፍሪቃ እተን ላዕለዎት ኣብ ሰሃራ ዝርከባ ሃገራት ሓዊስካ ዝበፃሕናን ዝሰገርናን እያ። መጠነ ሞት ኣዴታት፣ መጠነ ሞት ዕሸላት ነኪና፣ እቲ ኣብ ነፍሲ ወከፍ ኣርባዕተ ሰለስተ ዓድታት መባእታዊ ቤት ትምህርቲ ምኽፋት፣ እቲ ቀደም ኣብ ሰለስተ ኣርባዕተ ከተማታት ኤርትራ ተሓፂሩ ዝነበረ ናይ ካልኣይ ደረጃ ትምህርቲ ኣብ ሙሉእ ኤርትራ ምዝርጋሕ። እዚ ክትሪኦ ከለኻ ዞባ ደቡብ ንብሎ ሕጂ ሲ ኣብ ግዜ መግዛእቲ ብጀካ ኣብ ደቀ ምሓረን ኣብ መንደፈራን ካልኣይ ደረጃ ቤት ትምህርቲ ዝበሃል ኣይነበረን። ሕጂ ክንደይ ቤት ትምህርትታት ካልኣይ ደረጃ ኣሎ ንዝብል ፈላጢኡ ፈልጦ እዩ። እቶም ንኸይድ ከዓ ንሪኦ ዘለና። ቁሩብ ዶክተር፣ ቁሩብ ፕሮፌሰር። ንድሕሪት ንምለስ ኣለና ዝብል ንዓተር ሰበረ ኢሉ ክማጎት ዝደሊ ገታር እንተዘይኮይኑ እቲ ሃገር ተምፅኦ ዘላ ምዕባለ ቀሊል ኣይኮነን። ንሕና ኮይንና ንኩሉ ተፃዊርና ንቅድሚት ንስጉም ኣለና እምበር ካልኦት ሃገራት ከምዚ ንዓና ዝበፅሓና ዘሎ ኣደራዕ ዕሽር እንተዝበፅሐን ረኽሞሽ ኢለን ምተረፋ። ምስቲ ኩሉ ፅቡቕ ድሌት እዚ ኩሉ ገንዘብ እንዳፈሰሰለን እተን ኣብ ከባቢና ዘለዋ ሃገራት ደጋጊመ ዝዛረባ ቃል ኣላ፣ ኣብ ገዛ ተፃዒነን ኣብ ገበላ ዘዝብላ ብዓይቲ 70 ክስተ ምባል ኣየድልየና ይበልዋ። ካብ ሰብዓታት ጀሚርና ንሕና ንርከብ ኣለና። ዓመት መፀ እንተ ብትካቦ እንተ ብልግሲ እንዳተባህለ ኣሽሓት ሚልዮናት ብቢልዮናት ዝቁፀር ገንዘብ እንዳፈሰሰለን በዓል ኢትዮጵያ ሎም መዓልቲ ቅድሚ ክልተ መዓልቲ ከም ዝረአናዮ ከዓ ሕጂ 1 ቢልዮን የድልየኒ እዩ ብዓፀቦ ዝተታሕዘ ህዝበይ ኣሎ ኢሎም ክልሙን ንሪኦም ኣለና። ስለዚ ንሕና ኮይንና ንቅድሚት ንስጉም ኣለና ጥራይ ደይኮነስ ነቲ ናይ ኩናትን ኩነታቱን ዘሎ ኣብ ግምት ምስ እነእትዎ ሓኒንና ንኸይድ ኣለና። ግን ብዝረኸብናዮ ነይንዓግብ። ምዕጋብ ማለት ሲ ሸቶና ነዊሕ ራእይና ከዓ ኣርሒቑ ዝጥምት ስለ ዝኾነ ምዕቦናን ባህግናን ሰሚሩ ንብል ኣይኮናን። ስለዚ ቁጠባና ይሐይልና፣ ፖለቲካዊ ኩነታትና ኣደልዲልና፣ ኣብ ቀርኒ ኣፍሪቃ ከም ቅድም ሰባት እንኽርእዩና፣ ዓይኖም ኸሪጥዎም፣ ኣፎም ማይ መሊኡ፣ ከብዶም ዝሕመሰሉ፣ ኩሉ ዝብህጋ ስልጥንትን ብልጽትን ኤርትራ ክንሃንጽ ኣብ ምህናጽ ንርከብ ከም ዘለና እዚ ክንጠራጠረሉ ዘይግባእ ወይ ከዓ ዘየድሊ ነገራት እዩ። እቲ ካልእ ጸላኢ መንእሰያት ከስድዕ መዓት ጎስጓስ ገብር ኣሎ። መንግስቲ እንታይ ይገብር ኣሎ ንዝብል ሕቶ፣ ንሕና ኢና መንግስቲ። እምነትና ህዝቢ ኤርትራ መንግስቲ ኤርትራ እዩ፣ መንግስቲ ኤርትራ ህዝቢ ኤርትራ እዩ። ስለዚ ነፍሲ ወከፍና ናይ ኣሕዋትና ሓለውቲ ኢና ከምቲ መጽሓፍ ዝብሎ። ስለዚ ንሕና እቲ ጎስጓስ ንግበሮ፣ መንግስቲ ክገብሮ ኣይንጸበዮ። ነፍሲ ወከፍና ኢደይ ኢደይ እንድሕር ኢልና ኢና ክንዓሞ ንኽእል እምበር፣ እቲ መንግስቲ ንሕና ካብ ኮነ፣ ንሕና ከዓ መንግስቲ ካብ ኮነ፣ ካብ መንግስቲ ዝመጽእ ጎስጓስ ከይተጸበና፣ ንሕና ተመኮርና፣ ንሕና ዝረአና፣ ንሕና ንስሕኖ ዘለና ናብራ ኣብ ግምት ኣእቲና ንሕና ንጎስጉስ። ንሕና ምስ እንጉስጉስ እዩ ዝዕወት። ስለዚ ህዝቢ ኤርትራ ቀደም እውን ወፈራ ክበሃል ከሎ እጅጉኡ ሰብሲቡ እዩ እምበር፣ ክስቶ ክሰርሕ ክሪኦ እየ ወይ ገለ ኢልካ ስለ ዘይንጽበ፣ መንግስቲ ናቱ ስራሕ ክሰርሕ ይኽእል እዩ። ግን እቲ ቀንዲ ጾር ናባና ስለ ዝወድቕ፣ እቲ መንግስቲ ዝገብሮ ዘሎ ገዲፍና ኣብኡ ጥራይ እንተደሃብና ይሓይሽ ይብል። እታ ናይ መጨረሻ ሕቶ፣ እታ መርማሪ ኮሚሽን ሲ ስርሑ ኣብቂዑ ይበሃል፣ ግን እዛ ሺላ ኪታሮት እንታይ እያ ትገብር ዘላ? ንምንታይ ተምሰሱላ? ትብል ሕቶ እንድያ ነይራ። ክልተ ነገር እዩ። ብ2012 መጀመርያ ዝመፀ እቲ ተልእኾ ስፔሻል ራፖርተር ወይ ከዓ ፍሉይ ወሃቢት ጸብጻብ ዝበሃል ናይ ሺላ ኪታሮት ተልእኾ በቲ ሓደ ሸነኽ ነይሩ። እሳ ክልተ ሰለስተ ጸብጻብ ምስ ኣቕረበት፣ ኣብ ኤርትራ ዝረአኽዎ ዝሰማዕኽዎ እዚ ዝብል ቦጎግ ምስ ኣምጸት፣ እምበኣር መርማሪ ኮሚሽን ይቁም ተባሂሉ መርማሪ ኮሚሽን ቆይሙ። ነቲ እሳ ዘቕረበቶ ክሲ ኣጸሩ ሓሶት ሓሶት ምዃኑ፣ ደሮና ምዃኑ ተበሊሉ፣ እቲ ዝሓሰቦ ሕልና ፍረ ከየፍረ ፈሺሉ። እቲ ናታ ተልእኾ ጸብጻብ ናይ ምቕራብ ግን ኣየብቅዐን። ስለዚ ስጋብ ዝመጽእ ዘሎ 2016 ሰነ የሐዲሶምላ ትቕጽል ኣላ። እታ ቀዳመይቲ ተልእኾኣ ማለት እታ ናይ ፍልይቲ ወሃቢት ጸብጻብ ወይ ከዓ ስፔሻል ራፖርተር ትበሃል። ስለዚ ኣብ ክልቲኡ ኢዳ ስለ ዝወደየት፣ በቲ ሓደ ስፔሻል ራፖርተር፣ በቲ ሓደ ከዓ ኣባል መርማሪት ኮሚሽን ኮይና ስለ ዝቐረበት ደኣሉ እምበር፣ እቲ ናታ ተልእኾ ኣየብቅዐን። መዓስ እዩ ከብቅዕ? 2012 እንዲ ደብቅዕ፣ ክንሪኦ ኢና፣ እቲ ወግዓዊ ማለት እዩ። እቲ 2017። እወ፣ 2017 ዓመት ዓመት እንዲዮም ዝሐድሱላ። እወ። ስለዚ 2017 የብቅዕ ኣይብለካን እዩ። ኣብ 2017 እቲ መጋባእያ ናይ ሰብኣዊ መሰላት እቲ እሳ ዘቕረበቶ ጸብጻብ ክርኢ እዩ። በዓል ኣሜሪካ፣ በዓል እንግሊዝ ከም ዝገብሮ ቀጠፍጠፍ ገይረን ከሐድሳላ ድየን ዋላስ እቲ ናታ ዶሮና ንፋስ ወሲድዎ ኣኺሉ ኢሎም ክምሕሩና ድዮም? ክንሪኦ ኢና። ናህና ቃልስን ናህና መኸተን ዘድልዮ ኸዓ ንዕኡ እዩ። ስለዚ ከም ተልእኾ ኮሚሽን ዶብ፣ I mean ኮሚሽን፣ መርማሪ ኮሚሽን ሓደ ነገር ከየፍረየ ሓስዩ ሓሳስዩ ዘቕረቦ ጸብጻብ ዋጋ ከይተባህቦ ተሪፉ። እዚ ዝሓለፈ ወርሒ 10 ኣብ ኒውዮርክ ተፈተነ ፈተነ እንተ ደኣ ርኢናዮ፣ ኣብ ጂኔቫ ዝፈሸለ ወይ ኣብ ጀነቫ ዝመተ፣ ከምዚ እዞም ናይ ሕክምና ሰባት ጠዊቖም ጠዋዊቖም፣ CPR ዝበሃል ሂቦም ትንፋስ ክሰቑዑ ዝፍትኑ፣ ትንፋስ ንምስኳዕ ኢትዮጵያን ጅቡትን ዝገበሮ ፈተነ ናይ በዓል ሱዛን ራይስ ነይሩ። እሱ ተጸፊዑ ተሪፉ ኣሎ። ቃልስናን መኸተናን እንድሕር ሐይልና ኸዓ ናይ ሺላ ኪታሮት ተልእኾ እውን ምብቅዑ ኣይተርፎን እዩ። እዛ ሰበይቲ እዚኣ ደጊማ ደጋጊማ ብዝገበረቶ በቲ ዓይኒ ዘውፅእ ሓሶታን ሻራኣን ቁሉዕ ኣንጻር ጸለመ ተካይድ እምበር፣ ፍሉይ ጸብጻብ ትህብ ሰብ ኣይኮነትን። ንሪኦ እዩ። ንክንቃለሳ ኢና፣ ተቃሊስና ኢና፣ ከም ንስዕራ ከዓ ፀገም የለን። ኣይዘንጠልክያን፣ ባዕላ ነብሳ ዝዘንጠለት እያ። ግን እቲ ሽም ሓዳራ ኪታሩት ትበሃል፣ ሽማ ግን ሺላ እያ። ወዲዕ። ኦኬ፣ ሕጂ፣ ዶክተር ጊዲዮን እንደገና የቐንየለይ። ኣነ ክልተ ሓቲት ክፍትን እየ። ተቐዳሚቲ ሕቶ ኣብ ዝሓለፈ ኣብቲ ናይ ዋሽንግተን ኣብ ዩቱብ ዘላ ዘቕረብካያ፣ I think ናይ 50 ደቂቕ ትኸውን መግለፂ ብዛዕባ ሃይማኖትን መሳርሒ ይጥቀምሉ ኣለዉ ንሃይማኖት ንህዝቢ ኤርትራ ንምክፍፋል ዋላ ነታ ሃገር ኣብ ፀቕጢ ንምእታው ትብል ፅብቕቲ ዝኾነት ኔራትካ ፅሕፍቲ እታ ዝተዛረብካያ ማለት እዩ። ኣነ ብጣዕሚ ደጋጊመ እየ ዝሰምዓ ግዜ፣ ዓሚቕ መልእኽቲ ዘለዋ። ሕጂ ኣነ እንታይ እየ ክብለካ ደልየ፣ ኣብዚ ሎሚ እዋን ብፍላይ ከምዚ like ናይ ኣግኣዝያን ገለ ዝበሃል ምንቅስቃስ ገለ ንርኢ። I know ሃይማኖት ኣይኮነ ኣግኣዝያን፣ ግን እቲ መልክዕ እንዳቀያየረ ይመፅእ። ሕጂ ንገሊኡ ሰብ ከምዚ መንእሰይ ዝኾነ ከምዚ ከማይ sometimes confuse ዝገብረካ፣ ነቲ ውፉይ ዝኾነ ኤርትራዊ ድማ የሻቕሎ እዩ ከምስታት ክሰምዕ ከሎ ማለት እዩ። እቲ መኸተ ቀጻሊ እዩ። ኩሉ እቲ ኤርትራዊ ተጠርኒፉ ነዚ እውን ከምቲ ካልእ ዓይነት ዝመፀ ሽርሕታት ይምክቶ ኣሎ። ግን ኣነ ንዓኻ ክሓተካ ዝደልየ ብዛዕባኣ ሓንቲ ስፐሲፊክ ዝኾነት ስፔሻል ዝኾነት ፕሮግራም ኣብዚኣ መፂኻ ንኽትምህረና ድዩ ወይ ብዛዕባ ስፐሲፊክ ዝኾነ ኣስተምህሮ ንኽትህበና መደብ ክትሕዝ ትኽእል? እዚኣ ተቐዳሚት ሕቶ እያ። ማለት ከምዚ ምሒር ስለ ደስ ትለ፣ እቲ ትግርኛኻ ብጣዕሚ እየ ዝፈትዎ፣ ኣገላልፃኻ ብጣዕሚ ደስ እዩ ዝብለኒ። እዚኣ ፕሮሚስ እንተተኣቱ ነዚኦም ኣብ ዘለና መናእሰይ ክትብል ማለት እዩ። እዚኣ ብጣዕሚ በቃ ምተሓጎስኩ ማለት እዩ። እወ ወይ ድማ ኖ ነግረና። እወ እንድሕር ኮይና ከዓ መዓስ ምገበርናያ ማለት እዩ። እቲኣ ካልኣይቲ ሕቶ ከዓኒ እንታይ እያ? ኣብቲ ምናልባት ኣብኡ ኣትየ ንእሽተይ ሕቶ ክሓተካ ኣብቲ እስኻ ተዛረብካ ኣብታ ሽዓ ማለት እዩ። እቲኣ ናይ እዛ ኣግኣዝያን ገለመለ ኢሉ መፂኡ ዘሎ ይርዳእና እዩ። ብዙሕ ኣብዚ መምሃራና እውን ኣስተምህሮ ይሁና እዮም ዕላምኡ እንታይ ምዃኑ፣ ግን ኣሕፅር ኣቢልካ ንእሽተይ ብዛዕባኣ ክትበና ትኽእል ዶ? እንታይ እቲ ዕላምኡ? ንሕና ከ ክንገብር ዘለና ብኸመይ መልክዕ ኢና ክንምክቶ ዘለና ከዓ ዋላ ሕፅር ኢላ ከምዚኣ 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 በዚኣ ከዓ ክንምክታ ኣለና ኢልካ ንእሽተይ ብዛዕባ እቲ ትነግረና ድማ ደስ ምበለኒ። እንደገና ከዓ የመስግነካ። ብጣዕሚ ብጣዕሚ ዓሚቕ ዝኾነ ኣስተምህሮ ክትበና ውዒልካ ኣብዚኣ ኣነ ካብ እቲ ናተይ ኣፕሪሺዬሽን እቲ ዶብ የብሉን። የቐነለይ። ኦኬ፣ የቐነልና። ሪምና ማይክ ናባ። መርሓባ። ኣብ ባይታ ዘሎ መንእሰይ ኤርትራ ብዙሕ ይወፅእ ኣሎ ንስደት። እቲ ምኽንያት ዝተፈላለየ ክኸውን ይኽእል። ሕጂ ንሕና ክንገብሮ ንኽእል ዋላ ብደገ ዘለና ዋላ መንግስቲ ክገብሮ ዝኽእል ነዚ ምሻሎ እቲ ዋላ እቶም ዘለና ከማን ንምለሰሉ ንዓዲ ብመንግስቲ ጥራይ ዘይኮነስ ብህዝቢ ክግበር ዘለዎ እታ እዚኣ ምሻሎ ኩላህና ሲ ተኣኻኺብና ስደት ስደት ምዃኑ ፈሊጥና ኣይጠዓመና፣ ንኩላህና ኣይጠዓመና ዘሎ። ስለዚ ሲ ካልእ ምንፅብራቕ ንህብ ኣለና ኣብ ዓዲ ከይድና። ነዚ ምኽንያት እዚ ጌርናስ ኩሉ ህዝቢ ንዓዱ ዝምለሰሉ እቲ ዘሎ እውን ኣብ ዓዱ ዝነብረሉ መንገዲ ሲ ክህሉ ዝኽእል ሓሳብ ትብሎ እንታይ ኣሎ? እዚኣ ኣዘራርባኻ መልእኽትኻን ብጣዕሚ ስለ ዝፈተኽዎ ይቐነለይ። እታ ቀዳመይቲ ሕቶ ብዛዕባ ሃይማኖት ዘቕረብካያ ሲ ክትደግማ ትኽእል ኢኻ? ኣነ ዓለም ብዛዕባ ሃይማኖት ተዛሪባ ሓደ ያ፣ እታ ማይክ ቁሩብ ምዕራይ የድልያ። እታ ቀዳመይቲ ሕቶ ሲ ብዛዕባ እቲ ኣብ ዋሽንግተን ዘቕረብካያ ሲ ክትደግማ ዶ ምኽኣልካ? ፓልቶክ ትብል እንድያ። ካብቲ ዩቱብ ተዘርጊሓ ዘላ ንዓይ ዝብላ ኣይኮንን፣ ግን እንድሕር ኣድላይት ኮይና እቲ ዝብሎ ዝነበርኩ ካብ ምንታይ ተመርኩሰ ምዃኑ ሕቶታት ክምልስ ቅሩብ እየ። ኣብ ዝኾነ ይኹን ግዜን ሰዓትን ስለ ዝታ ሓፃር መልሳ እኽእል እየ። ብዓይኒ ፖለቲካ ናይ መንፈሶም ከይገብሩ ብሃይማኖት ሰበብ ከምቲ ቀደም ቀሺ ማርቆስ፣ ቀሺ ዲበጥሮስ ሃገር ዘዕነዉ፣ ሃገር ከዕንዉ ወንጌል ንሰብኽ ኣለና ኢሎም ወንጀል ዘስፋሕፍሑ፣ መስቀል ኣብ ኣፍ ልቦም ዘው ዘብሉ ተዃሉ ስለ ዘለዉ ብዛዕባኦም ክዛረብ ነግፈረግ ኣይብልን እየ። ስለዚ ኣብ ዝኾነ ሰዓትን ቦታን ደሓን የራኽበና። እታ ቀዳመይቲ እዚ ናይ ኣግኣዝያን ዝበሃል ካበይ ዝመፀ እዩ፣ እንታይ ሓሳቡ ዝብል ከይነውሓኒ ኢለ እምበር ኣብ መእተዊ እኮ ኣፍኢመዮ ነይረ። ኣፍሪቃ ንርኣዮ እሞ፣ ኣፍሪቃ ክንሪኦ ከለና ኩሉ እቲ ዶባት ንደምስሶ ብሕልናና። ንደምስሶ ክብል ከለኹ እቲ ሕንፃፃት ሰኣልቱ ኣውሮጳውያን እዮም ኢለ ነይረ። ሕጂ ከይርሕቐና ንሕና ብንፈልጦ ምስላ ወይ ከዓ ኣብነታት ክህብ፣ ልዎ ዝበሃሉ ትማሊ ስርሑ ስለ ዘብቅዐ እዚ ኦባማ ኬንያዊ በብኡ ኮይኑ ኬንያ ብኬንኡ ካብቶም ልዎ ዝበሃሉ ዓሌት እዩ። እዞም ልዎ ዝበሃሉ ዓሌት ኣብ ሓሙሽተ ሃገራት ቀርኒ ኣፍሪቃ ኣለዉ። ልዎ ተባሂሎም ኣብ ታንዛንያን ኣብ ኬንያን ኣለዉ። ኣብ ምዕራብ ኬንያ ከባቢ ቀላይ ቪክቶርያ ዝቕመጡ ልዎ ዝበሃሉ፣ እቲ ኦባማ ከይዱ ናይ ኣቦይ ዝፀሓፎ መፅሓፍ ተንብብ እንድሕር ከይድካ፣ እዚ ንኬንያን ታንዛንያን ዝፈልጡ እዮም። ኣብ ዩጋንዳ ኣቾሊ ተባሂሎም ዝፅውዑ፣ ኣብ ደቡብ ሱዳን ኣለዉ፣ ኣብ ኢትዮጵያ እውን ኣለዉ። እዞም ሰባት እዚኣቶም ሓደ ኢና፣ ሓደ ቋንቋ፣ ሓደ መበቆል ኣለና ክብሉ ኣይሓሰውን፣ ፀገም የብሎምን። ግን ክበሃል ሰሚዕናዮ ንፈልጥ? ንምንታይ ደኣ እዚ ጣልያን ምስ መፀ ጥራይ ዝፀደቐ ዘይኮነስ፣ ብስነ ኣተሓሳስባን ባህልን ክትሪኦ ከለኻ እውን ሰማይን ምድርን ፍልልይ ኣሎ። እቲ ትግርኛ ተዛራባይ ኣብ ኤርትራ ዘሎ፣ ትግርኛ ተዛራባይ ኣብ ኢትዮጵያ ዘሎ፣ እዚ ምግናን ኣይኮነን። እቲ መረብ፣ እቲ በለሳ፣ እቲ ሙና እንታይ ዓይነት ታሽሙ ከም ዘለዎ ሲ ዶብ ክትሰግር ከለኻ ተፈለየ ባህሊ፣ ተፈለየ ኣተሓሳስባ፣ ንዓለም እተፈላለየ ኣረኣእያ ናይ ምጥማት ኣሎ። እዚ ሕጂ ጣልያን ዝፈለዮ እውን ኣይኮነን፣ ካብ ቀደም ሒዙ ዝነበረ እዩ። ቋንቋና ይመሳሰል ድዩ? ይመሳሰል እዩ። ሃይማኖት እቲ ናይ ተዋህዶ ክልቲኡ ኣሎ ዶ? ኣሎ። ግን ናብ ምንታይ ዘምፀአ ሕልሚ እዩ? ናይ ምስፍሕፋሕ ጥሙሕ መሳርሒ ገዛእትን ምዃን ዘምፅኦ ተደይኮይኑ ሲ፣ መግዛእታዊ ዶባት ዝፈለዮ ሲ ትግርኛ ተዛራባይ ኤርትራውን ትግርኛ ተዛራባይ ኢትዮጵያውን ጥራይ ድዩ? ካብ ባፅዕ ጀሚርካ ዓይንኻ ዓሚትካ እንዳቐፀልካ እንተትኸይድ ንምዕራብ ስጋብ ኣትላንቲክ ውቅያኖስ እንተትኸይድ ሲ ኤናይ ዶብ ኣበይናይ ይጅምር ኣበይናይ ውድእ ክትፈልጥ ምኽኣልካ ዶ? ቋንቋ ንቋንቋ ይትክኦ። ብትግረ ጀምረ ናብ ናራ ኸይድ፣ ናራ ዝነበረ ዓረብ ኸውን፣ ከምኡ ኢሉ ንምዕራብ ስጋብ በዓል ፉላንን ሃውሳን ዝኸድሉ። ማይክ ተዓቢሰ። እንታይ ድልየትን ስለ ዘለዎ እዩ ሕጂ ኣብ ኣዝያን ዶ ብዙሕ ነበር ኣለካ። ቁሩብ እታ ማይክ ተቐርብያ ዶ ፕሮፌሰር? ማይክ። ንኤርትራዊ ትግርኛ ተዛራባይ ምስ ትግርኛ ነስላም ኣጥፊእኻ ንሓደ ዘይሽም ሰብ ፍንፉን ጎስጓስ ወያነ ዘንቀልዎ ናይ ወያነ መሳርሒ ስለ ዝኾነ እምበር ምኽኑይ ኣተሓሳስባ ኣይኮነን። ኣብዚ ዘለናዮ ሕጂ ነስላም ስለ ተፃረፍካ፣ በዓል ትራምፕ ፈትውልና እዮም፣ እዞም እንግሊዛውያን ኣውሮጳውያን ፈትውልና እዮም ዝብል ናይ መሸቀጢ ኣተሓሳስባ እንተደይኮይኑ፣ ኤርትራዊ ኣስላማዩ ክስታናዩ ብሓባር ተቃሊሱ ዘምፅኣ ሃገር፣ ከምኡ ኣተሓሳስባ ክሓስብ ከሎ ግዜና ከማን እንተደየጥፋእናሉ ይሓይሽ። ስለዚ እንታይ ክብል እየ ዝፍትን ዘለኹ? ኣፍሪቃዊ ኣበይ ይምፃእ ኣበይ ይንበር ብዘየገድስ መግዛእታዊ ዶባት ፈልይዎ ሃገሩ፣ ናህና ሃገርካ ብፍሉይ መስዋእቲ ተኸፊሉላ ን30ታት 40ታት ዓመታት ተቃሊስናላ ስለ ዝኾነት፣ እዚ ኣግኣዝያን ዝበሃል ቤት ትምህርቲ ምንባሩ በስመራ ከለና ንዝክር፣ ግን እሱ ከማን ክዕሽወና ኣይከኣለን። ይትረፍ ሕጂ እዚ ናይ ሸቃጦ ዘረባታት። ስለዚ ቀንዲ ዕላምኡ እቲ ብየማን ብጎንደር ዝጭልቀም ብደቡብ ብኦሮሞ ዝፅፋዕ መእተውን መህደምን ዝጨነቆ ወያነ፣ ብዘረባ ብቴሌቪዥን ይቐርብ ደኣ ኣሎ ንሪኦ ኣለና እምበር፣ ፅሑፍ እኮ እዮም ቀኒዮም 30 40 ገፃት ዝፀሓፉ ኣለዉ፣ ከምዚ ዶ ከምዚ ዶ ዝብሉ። ስለዚ እዞም ሰባት እዚኣቶም ሕብሪ ዓይንኹም ባህ ኣይበለናን ኢሎም ህዝቢ በርቂቖም ዝሰጉ ነበሩ ሲ ሕጂ ኣሕዋት ኢሎም ክሰብኩ ወይ ከዓ ዝሰብኩ ከዋፍሩ፣ እቲ ዝዛረቦ እውን ክሓፍረሉ ዝግብኦ እዩ። ስለዚ ኣነ ዝብሎ ኣፍሪቃ ብዓሌት፣ ብሃይማኖት፣ ብወገን፣ ብቋንቋ እንድሕር ክትፈልያ ደሊኻ 2500 ሃገራት እየን ክኾና። ስለዚ ንሕና ሓላል መንነት ትሽዓተ ብሄራት ብሓደ ተቃኒና ብሓደ ተሳኒና ንኸይድ። ሃይማኖት ኣይፈለየና፣ ኣግኣዝያን ወዲ ኣግኣዝያን ኣይጉስየና። ኣይ ቲንክ ብኡ ከማይ ጋር ናይ ናቕፋ ናይ ሓደ ዝብል እወ፣ ናብዚ ገጽካ። መደባት ክሕንፅፅና ክካየዳን ዳሽሙ እዩ ግን ስለዚ ብዓቕሚ ጥራይ ንኺድ። እዚ ናይ ዝመፅእ ዘሎ ወርሒ 3 ኮንስትራክሽን ኣሎ ሓደ ዝብል፣ ዘገም ኢልና ንሰምዖ መንግስቲ ኤርትራ ዘውፅኦ መደባት ስጋብ ዝሕብር ኣነ ብዙሕ ዝፈልጦ ዘለኒ የብለይን ማለት እዩ። እቲ ሰብ ንዓዱ ዝምለሰሉ መገዲ እንታይ ይግበር ይከኣል፣ ስደት ከፋሕ እዩ ዝበልካዮ ስምዕ ኣለኹ፣ ሕጂ ዞሮ ዞሮ ኣለኹ። እዋ፣ ትስምዕ ኣለኻ ግን ወልፊ እየ ዝብሎ ኣነ ነው። ሽጋራ ሕማቕ ምዃኑ ዘይፈልጥ የብልናን፣ ዝገድፋ ግን የለን። ምናልባት ሳምቡእካ ሓሪሩ፣ ጠፋእኻ መንሽሮ ሳምቡእ ሒዝካ ኣሎ፣ ስለዚ ግደፋ ተባሂሉ ዝግደፍ እንተዘይኮይኑ። ሕጂ፣ እቲ ሓደ ከምኡ ስእልካ መጋየፂ ስለ ትረኽበሉ፣ እቲ ኩሉ ወገናዊ ገምጋም ከይገበረት ከም ዝርእሰይ ርእስማተይ ኣብ ስደት በሊና ዘለና ጣዕሚ ዘለና ይመስለና ኸውን፣ መኻይን ይህልዋና ሓደ ሓደ፣ ግን እቲ ክብረት ኣብ ዓዲ ከም ዘሎ ፍሉጥ እዩ። ከመይ ጌርካ ኢኻ ንዓድኻ ትምለሰሉ ዝብል፣ ኣብ ኣነ ዘርከብኩሉ ኣብ መፋርቂ 80ታት ኣብዚ ዓዲ ክንመሃር ከለና፣ ንቻይና ዝምለስ ቻይናዊ ኣይነበረን። ብሕልፊ እቲ 89 ድዩ 88 ኣብ ቲያናመን ዝበሃል ግፍዒ ተፈጺሙ ኢሎም ምዕራባውያን ሆ ዝብሉ ዝነበሩ ብታንኪ ገይሮም ጨፍሊቆሞም ገለ ዝብልዎ ምስ መጸ፣ ንዓኣ ተበሊጾም መብዛሕትኦም እቶም ክመሃሩ ኢሎም ቻይና ዝለኣኸቶም ኣብዚ ክተርፉ ይህቅኑ ከም ዝነበሩ። ሎሚ ኸኣ፣ ንዓዱ ዘይምለስ ቻይናዊ፣ ንዓዱ ዘይምለስ ህንዳዊ የለን። እንታይ ለውጢ ተረኺቡ? ብቁጠበአን እዘን ሃገራት እዚኣተን ህይወተን ስለ ዘመሓየሻ፣ ከምተን ናይ ታይዋን፣ ናይ ደቡብ ኮርያ፣ ናይ ሲንጋፖር ዝመሰላ ሃገራት ኣብ ቻይና ኾንካ ክብረት ከም ዘሎ፣ ኣብ ህንዲ ኸይድካ ክብረት ከም ዘሎ ዘለለየ ክምለስ ንሪኦ ኣለና። ተደይተመልሰ ኸዓ ዓዲ ተመላሊሱ ንብረት ከጥሪ ንሪኦ ኣለና። ስለዚ ንሕና ናብኡ ንበፅሓሉ ቀሪብና ኢና እየ ዝብል። እቲ ናይ ናብራ ዋጋ ተመሓይሹ ካብ ሓምሊ፣ ኣጅቦ በሊዕኻ ብስና ሓምሊ በሊዕኻ ጥዕና ዝበሃል ናይ ወለድና ምስል ኣሎ። እንታይ ማለት እዩ? ኣጅቦ በሊዕኻ እዚ ኮተጅ ቺዝ ማለት እዩ። ካብቲ ብስኑ ሕማም ናይ ከብዲ ጀሚሩ ከጉስዓካ ካብ ዝጅምር ሲ ሓምሊ በሊዕኻ ጥዕናኻ ይሓይሽ። ስለዚ እቶም ኣብዞም ኣብ ደገ ዘለና ዘላህና ጸቕጢ ንፈልጣ ኢና። ንእመነላ ዲና ኣይንእመነላ ዲና ንኣሕዋትና ንኣዝማድና ክንዛረብ ከለና ካልእ ጉዳይ እዩ። እንታይ መልክዕ ነርኢ ኣለና እንታይ እዩ። ግን እንድሕር ሕልናና ንዓዲ ንገብር ኮይንና እንታይ ሒዘ ክምለስ ዝብል ኣሎ። እዚ ኣብ ኣውሮጳ ዘሎ ህዝቢ ብኸመይ ይነብር ከም ዘሎ ብዙሕ ኣፍልጦ የብለይን። እዚ ናይ ኣሜሪካ ህዝቢ ግን መኪና ዝውር ናይ ልቃሕ እያ። ሓንቲ ክፍሊት እንድሕር ጎዲላታ መኪና ጎቲቶም እዮም ዝወስድዋ። ገዛ ዓብ ዝሓዘ መስሎ ብካሽ ከፊሉ ዝውድእ ሰብ የብለን። 30 ዓመት 20 ዓመት ከይሰሓንካ ናይ ልቃሕ እዩ። ስለዚ እቲ ዘሎ ጸቕጢ፣ ዕድል ጌርካ ካብ ሕማም ካብ ገለ ተማሒርካ ተደይ ኔርካ፣ ኣብ መንጎ ድኽነትን ኣብ መንጎ ምንባርን፣ ወይ ከዓ ምድካይን፣ ምህብታምን፣ ሃብቲ ዝበሃል እንድሕር ኮይኑ ደላ ሕንጻጽ ብጣዕሚ ቀጣንን ረቃቕን እያ። ከምኡ ዓይነት ፀቕጢ ብዓዲ የለን። ስለዚ ከመይ ገይረ እየ ዘላሃኒ ኣቃሪሐ ንጥሮታይ ክነብረላ ዝብል ንጥሮትኡ ዝምነ ሰብ ኣሎ። እቲ ጥሮታ ክንበፅሖ ድና ናይ ክንበፅሖ ዓቢ ነገራት እዩ። ግን ንዓዲ ክትሕልን ከለኻ እንድሕር ኣለዋና ካብ ቁርተይ ድርብያ እንድሕር ደርቢኻየን ኣብ ዓዲ በዚ ዘሎ ቁጠባ ብዙሕ ከገልግላ ስለ ዝኽእላ እያ። መንግስቲ እንታይ ክገብር ይኽእል መንእሰይ ንኸይወፅእ ንዝብል፣ ካብዚ ተኸፊቱ ዘሎ ትምህርቲ እንዳሃብካ፣ ትምህርቲ ዋህሊ ተማሂሮም እሞ እንታይ ክገብር የብለኒ። ተማሂርካ ወድእ እሞ ትምህርትኻ ድሕሪ ትዛረበሉ እንታይ ክገብር የብለኒ ኣይኮነን እኮ። ተዋህበካ ዕማም፣ ተዋህበካ ዕማም ወድእ እዮ። ዲግሪ ናይ ኤሌክትሪካል ኢንጂነር ድዩ? ርኸብ እዮ። ዲግሪ ናይ ፖለቲካል ሳይንስ ድዩ? ርኸቦ። ንኸይትምሃር ግን እንታይ ክገብረሉ እየ ምባል ንዓይ ዕሩብ ሕልና እዩ። ስለዚ መንግስቲ መሳለጥያታት ኣዋዲዱ ተማሃረለይ፣ ንበረለይ፣ ክበረለይ ይብል ኣሎ። ተማሂርካ ምስ ሓዝካዮ ጽባሕ ንክመጽእ ዝኽእል ምዕባለ ዘዳልወካ ስንቂ ሰኒቕካ ኣለኻ። ንግሆ እሞ ምሳሕኻ ተመሳሕ፣ ኣብ ክንዲ ቁርሲ ሻህን ባንን ጠንቀብ ተብል ከብድኻ ምልኣያ። ደውዓለካ መዓልትኻ ትውዕል። እዚ ሕጂ ኣብቲ መንእሰይ ከመይ ጌርካ ተስርጾ ንርኢ ኣለና። እዞም ኣብ ደገ እንነብር ክኸውን ኣብ ኣሜሪካ ንነብር ሓደ ቆልዓ ወይ ሓንቲ ቆልዓ ብትምህርቶም ነፊዖም ኮሌጅ ክኣትዉ እንድሕር ኮይኖም 60,000፣ 55,000 ጉስዓያ ይበሃሉ ኣለዉ። ይትረፍ ኣዋህሊሉ ተሸይጡ ክረኽቦ ዘይክእል ዋጋ እዩ። እንታይ ማለት እዩ? ወዲ ሃብታም ይምሃር፣ ወዲ ድኻ ይጠፍ። ኣብ ኤርትራ የለን ከምዚ። ጥራይ ስረ ይሃልኺ ንፍዒ፣ ማዕረ ወዳት ልዕሊኦም ክትከዲ ትኽእል ኢኺ። ጥራይ ትምህርትኻ ንፋዕ፣ ልዕሊ ሃብታማትን ልዕሊ ደቂ ኣስመራን ክትከይድ ኢኻ። ካበይ መጺኻ ብዘየገድስ፣ ወዲ መንሱራ ዲኻ፣ ወዲ ተኽረረት፣ ወዲ ማይምነ ዲኻ፣ ወዲ ዓረዛ ዋላ ሰገነይቲ ዓላስ ኣየገድስን እዩ። እዚ ኢኻ ትበሃል ዘለኻ። ስለዚ ነዚ ስንቂ ስነቕ እብል ኣሎ እቲ መንግስቲ። እቲ ናይ ቀደም ዝነበረ ወለዶ ዘይረኸቦ ዕድል ይረክብ ኣሎ። እዚ ብደገ ዘሎ ከዓ ስደት ከምዚ ሕጂ ድውድዑልና ዘለዉ፣ እዞም ሕጂ ስልጣን ሒዞም ዘለዉ፣ ስደተኛታት ክትመፁ ከለኹም ዓመፅቲ ኢኹም፣ ደቂ ኣንስትዮ ትዕምፁ ንስኻትኩም ኢኹም፣ ንስኻትኩም ኢኹም ሓሽሽ ተተኣትውልና ዘለኹም ይብሉ ኣለዉ። ምናልባት ሜክሲካን ስለ ዝተባህለ ንዓና ይበሃልና ኣሎ ንብል ንኸውን። ግን ዓይኖም ይኽርጦም ኣሎ። ክንዲ ሰሜንቶኦም ዝወልወልናሎም ዓይኖም ይኽርጦም ኣሎ። ክንዲ ሒቆና ስጋብ ዝስበር ኣቑሑቶም ዝሰፍሰፍናሎም ዓይኖም ይኽርጦም ኣሎ። ከይደቀስና ሓዲርና ንሕልወሎምን ንሰርሓሎምን ስለ ዘለና፣ ግን እንድሕር ኣቲናዮ እዛ ዓዲ ስደት ከዓ ቅድም ቀዳድም ንኽሰበሉ። መኽሰቡ እንታይ እዩ? ትምህርቲ። እቶም መንእሰያት ክንመሃር ንኽእል ትምህርቲ ንምሃር። ሓያል እዩ ክትብሎ ይቐልል ይኸውን ካብ ክትገብሮ። ምኽንያቱ ከምዚ ዓንተወይ ክትዛረቦ ነበርኩ፣ ኣሽሓት ገንዘብ እንድሕር ዝፈሱ ኮይኑ፣ ግን ስንኻ ነኺስካ በብቁርተይ ዋላ ሰለይ እንዳበልካ ትምህርቲ እንድሕር ትቕፅል ኣሊኻ፣ እቲ ንሳቶም ክብለፁልካ ዝደልዩ፣ ንሳቶም ከስርሑኻ ዝደልዩ ረሳሕ ስራሕ ካብ ትሰርሕ ልዕሊኦምን ቅድሚኦም ክትከውን ትኽእል ኢኻ። ከቕንኦም ድዩ? ብንመቕመቆ ንጥዓሞም። ግን ብሕልፊ መንእሰይ ብዝተኻእለ መጠን ካብቲ ሓያል ስራሕ፣ ናይ ጉልበት ስራሕ ከውፅእ ዝኽእል ስራሕ፣ ናይ ትምህርቲ ነገር ንበለፅ። እንታይ እየ ድብሎም ንተምሃሮይ? ተለቃሕ፣ ተለቅሒ። ንገዛ እኳ ትልቅሖ፣ ንመኪና እኳ ትልቅሖ፣ መኪና ተለቂሕኻ ኣይከፈልካዮምን ከሕድጉኻ እዮም፣ ከምቲ ዓንተወይ ዝብሎ ነበርኩ። ተለቂሕኻ ግን ተማሂርካ ትምህርትኻ ከፊቶም ሓንጎልካ ዝወስድዎ የለን። ስለዚ እንድሕር ከለቅሑኻ ዝኽእሉ ኮይኖም ብዝተኻእለ መጠን ተለቂሕኻ ትምህርቲ ወስኽ፣ ትምህርቲ ወስኺ። ሽዑ ተበገስ ኣብ ዝኾነ ንዓደይ ክኸይድ እየ ኣብ ትብሎ ገንዘብ ሒዝካ ኣይትኸይድን ትኸውን፣ ገዛ ኣይሰራሕኻን ትኸውን፣ ግን ኣትሊስት ዓድኻ ዘምልሰካ እታ ሃገር ከዓ ጉልበት፣ ሓንጎል ናይ ኩሎም ደቃ ስለ ትደሊ፣ እሱ ስለ ዝኾነ ኣቕሊለ በቲ ዘይረብሕ ዓቕመይ እየ ክፍትኖ ዝፍትን፣ ክምልሶ ዝፍትን ዘለኹ። ሓያል እዩ፣ ግን እቲ ቁጠባ ምስ ተመሓየሸ ኢኻ ንዓዲ ትምለስ። እዚ ናይ ናቕፋ ናይ ሓደ ዝበሃል እውን ግን እቲ ዓንተወይ ተሓተተ መልሲ ኮንስትራክሽን ሃገራት ኣይህብትማን እየን። ከምዚ ናይ ኣሜሪካ ባዕልኻ ዶላር እንድሕር ትሓትም ኮንካ ግን ዶላር ሓቲምካ ፕሪንት ጌርካ ትዝርግሖ፣ ሽዑ እቲ መንግስቲ ክዕድል ይኽእል፣ ሽዑ ኮንስትራክሽን የህብቲምና ብለካ። እሱ ኣይኮነን። እቲ ሃገር ንክትህብትም እኮ ኮንስትራክሽን ቢንቶ ካብ ዝሰርሑ እኮ እቲ ገንዘብ ስቕ ኢሎም ነቲ ሰብ ደድዕድዎም። ግን በዓል ኤርትራ ገንዘብ ክሓትማ ኣይክእላን እየን። ካልእ ዓለም ዝሓትም ኣይኮነን። እቲ ብዶላር ዝመሓደር ዓለም ግን እዚ ትገብሩ ኣለኹም ከይበሎም ካልኦት ሃገራት ቀይድታት ከለወን ንሳተን ዝረአናዮ እዚ ናይ 2007 2008 ቁጠባ ናይዚ ግን እቲ ቁጠብኦም ሓያል ተሓላለኸ የምስልዎ። ሓንሳብ የጣልዑኻ ኣብቲ ኒውዮርክ ዕዳጋ እትዮም ሓንሳብ ቁማር ይብሉኻ፣ ሽዑ ሃብቲምና ድሒና ክብሉና ከለዉ በቲ ዕሸላዊ ናይ ቁጠባ ኣተሓሳስባይ ክሪኦ ከለኹ ምንም ክርድኣኒ ዘይክእል ነገራት እዩ። ስለዚ ኮንስትራክሽን ስለ ዝገበርና ሃብቲምና ኣይኮነን ዝብለካ ዘሎ። እቲ መንግስቲ ገንዘብ ስለ ዘለዎ ገንዘብ ሓቲሙ ንህዝቢ ህቦ ኣሎ። ኦፍኮርስ ብኡ ኣቢሉ ከዓ ይብለፅ ኣሎ። ከምኡ ዓቕሚ እንተዝህልወና ከምኡ እንተንገብር እውን እቲ መንግስቲ ምሰነፈን ነይሩ። በዚኣ ክብል። ክልተ ሰለስተ ሰባት ኣለኹም። ብዓኹም ክንውድኣ ኢና። ከነዕርፎ ዳርጋ 3 ሰዓት እንተ ተዛሪቡ። መዋን ኣለኻ ዶ? መዋን። እንኳዕ ደሓን መጻኻ ዶክተር ጊዶን። ኣነስ ኣይስማዕን ዘለኹ ኣለኹ ልክሽኩም? ኣለኻ ትዛረብ ኣለኻ፣ ንሰምዓካ ኣለና። ኦኬ፣ ብዛዕባ ናይ ኩሉ ሰሚዐ እንደ ናይ ተታሒታ ከማን ትኾን እዛ ናይ ሳንክሽን ገለ ምንታይ። ሕጂ ኣንደር ዶናልድ ትራምፕ ኣድሚኒስትሬሽን ሲ እዚ ሳንክሽን things gonna be lifted. I'm sure ናይ ራሻ ሊፍት ከም ዝገብሮ ፈሊጥና ኣለና። ናይ ኤርትራ ከ ከመይ ይመስለካ? ሮብ በቃ እሳ እያ ሕቶይ። ኣጥሪብካለይ። ትመልስ ነይራ ሓንቲ ወይ? ተመሊሳ፣ ተመሊሳ። ኣይነበርኩን መስለኒ። ኣይነበርኩን። ወመቱላይ እቲ ሙንዓ ኻይልና። መንግስትና ሲ ስለምንታይ እዩ ከምዚ ዳይሬክት ዲፖዚት ክገብረሉ ዝኽእል እቲ ህዝቢ ኣብ ወፃኢ ዘሎ ኤርትራዊ ሲ ዳይሬክት ዲፖዚት ክንገብረሉ ዋላ 100 ትኹን ንወርሒ፣ 500 ትኹን፣ 200 ትኹን፣ 300 ትኹን ዳይሬክት ዲፖዚት ክንገብር እቲ መንግስቲ ይሕገዝ፣ እቲ ሰብ ኣብ ዘሎ ከዓ ክቁጥብ ምኽኣል እሞ ኣብዚኣስ ቁሩብ መተባብዕን መተሓባበርን መተሓጋገዝን ክትበና እንታይ ትብለና በዚኣ ክብል እየ ኣነ። Thank you, ማይክ። ዶክተረ፣ በቲ ትህባና ዝነበርካ ትምህርቲ ብጣዕሚ ደስ ዘብል እዩ። ብምቕጻል ከም ሕቶ ደልያ ዘለኹ ወይ ከዓ ድሕሪ ሕጂ እውን ክተብለልና ሲ ንብዙሓት መንእሰያት ናትና ዕሸላት ዝኾኑ ዘይርድኦም ነገራት ኣሎ ማለት እዩ። እቲ ሓደ ካብኡ ማለት እዩ፣ እዚኦም ሓደ ዝኾኑ ሓደ ክልተ ሓተላ ናይ ሃገርና ዝኾኑ ምጽእ ኢልካ ሲ ንርእሶም ተደናጊሮም ንርእሶም ኮንፊዝ ኮይኖም ንሓደ ክልተ ኮንፊዝ ዝገብሩ ከዓ ኣለውና። ክትንስኡ ከለዉ ቋም ኢሎም ይዝምሩ፣ ክድቅሱ ከለዉ ከዓ ዲሞክራሲ እናበሉ ከዓ ዝድቅሱ ከዓ ኣለውና። ብዛዕባ እዚኣተን ኣምር ናተን ኣብ ዝመጽእ ግዜ ወይ ከዓ ኣብቲ ቅድሚ ሕጂ ትገብሮ ዝነበርካ ዩቱብ ናትካ በቲ ጽቡቕ ዝኾነ ትግርኛ ናትካ ሲ ውቕዕ እንተተብለልና ደስ መበለኒ። የቐንየለይ። ሽኩረን ዶክተር እየ። ኦኬ፣ እዘን ክልተ ሕቶ ኣለዋ ማለት እዩ። ለወባ እያ እምበር ካልእ የብላን። እዋ፣ ናይዛ ናይ ኣብ ያሲን ለቦዋ እያ። እታ ዳይረክት ዲፖዚት ኣንተወይ ዓለማዊ ስርዓት ምሽ ብሎ ነይረ። ምስቲ ዓለማዊ ስርዓት ክንዛረብ ከለና ብዛዕባ ቤት ምኽሪ ጸጥታ ዝዛረብ ነይረ። ቤት ምኽሪ ጸጥታ ክዛረብ ከሎ ከዓ ባንክታት እብል ነይረ። ዘለናዮ ዓለም ዝቆጻጸርዎ ርእሰ ማላውያን ኣለዉ። እቲ ናይ ምትሕልላፍ ናይ ባንካታት ብኡ ስለ ዝኸይድ እቲ ኣብኡ ዘሎ ሕልኽላኻት ዘምጽኦ ጸገማት ከም ዘሎ ኣይንረስዕ ኢለ ብኡ ክሕጽሮ ደሊ፣ እቲ ናይ ዳይረክት ዲፖዚት ዝመጽእ ማለት እዩ። ስለዚ መንግስቲ ኤርትራ ንህዝቡን ንኩሉ ዜጋን ንምቅላል ካብ ምስራሕ ኣይዓረፈን። ግን እቲ ዳይረክት ዲፖዚት ምስቲ ኣብ 2011 ብግሁድ ሓሲቦሞ ዝነበሩ ግን ዘይተሓለነ ቁጠባዊ እገዳ ዝተሓሓዝ ኣብ ኤርትራ ከይድክን ደውፈርክን ኣብ ኤርትራ ከይድክን ዝዓደንክን ኢልካ ናይ ምፍራሕ ነገር ስለ ዘለዎ እሱ እቲ ግመ ናይ እገዳ እንዳተቐንጠጠ ክኸይድ ከሎ ዝፍታሕ ጉዳይ ስለ ዝኾነ ብኡ ተገደፍናዮ ይሓይሽ። Thank you ብጻይ ጊዶን ካብ ግንባር ቤይ ኤርያ ኦክላንድ። ብጣዕሚ ኩሉ ግዜ እቲ ቃላትካ ሞራል ደስንቕ፣ እቲ ትግርኛ ኢሎም ዝደጋግምዎ ነበሩ። ኩሉ ብጎ ትግርኛኻ ከዓ ከይበቐካ ኣብዚ ተመላሊስካ ንቕሓትና ክብ ክብል፣ ብቐንዱ ብፍላይ እዚ ሶሻል ሚድያ ኣጠቓቕምኡን ቁሩብ ሓደ ሓደ ግዜ ድንግር ይብለና እንድዩ። መጽናዕቲ ተኻይድዎ፣ ብፍላይ መእተዊን መውፅእን መጀመርያን መወዳእታን ዘይብሉ ሚድየም ስለ ዝኾነ ብተደጋጋሚ ከመይ ጌርና ክንኣልዮ ኣለና ናትና ስራሕ እንድዩ። ግን ኩሉ ግዜ ከዓ ምዕዶታት ናታትኩም ስለ ዘድልየና እታ ምዕዶ ተቐቢለያ ኣለኹ። ናትና ሕማቕ ናትና ፅቡቕ ከዓ ኩሉ ባዕልና ስለ ክንፈትሖ ዘለና ብሓፈሽኡ ኣብዚ ታሕቲ ወሪድካ ምሳና እሂን ምሂን ክትብል ምምፃእካ የመስግነካ። Thank you ብፃይ ጊደዎን ከም ሻሙ ማለት እዩ። Thank you ከዓ ገዛና ብፅሞና ተኸታተልኩም። ማይክ ፍሪ። ሰላም ሰላም፣ ይስማዕ ኣለኹ ዶ ኣለኹ? መርሓባ መርሓባ። እንድኩለኹም ሰላም። ዶክተር ጊደዎን የቐንየልና። ኣብዚ መፂኻ ከምዚ ኢልካ ክትምህረና ብጣዕሚ ደሐጉስ ደስ ይብል። ሓንቲ ነገር ከመስግና ዝደሊ ከዓ ብመገዲ ፌስቡክ ዝለኣካለይ ናይ ባንዴራና ሕብርታት ኮድ ብጣዕሚ እየ ዘመስግነካ። ኩሉ ግዜ ዝኾነ ነገር ክገብር ከለኹ መዘከርታ ኣለካ ማለት እዩ። ብጣዕሚ የመስግነካ፣ የቐንየለይ። ማይክ ፍሪ። ኦኬ ሪምና፣ እዋ ስማዕ ኣላ። ኣያ ግዴዋን፣ መጀመርያ ቅድሚ ምስጋና ምእታወይ እታ ኣብ ደሃይ ዝበልካያ ዲማርኬሽን እተን ኣርቲክልስ ተላዒለን እየን መስለኒ። ምክንያቱ ሓበሬታ ኣገዳሲት እያ። ካልኣይቲ እታ ማይክ ካብ መደበር ወይ ከዓ ካብ ማይ ነፍሒ እንድሕር ገዚእኻ ዝሓሸ ኣገልግሎት ስለ ዝባኻ እዘን ናይ ኣሜሪካን የብለን። ግን ኣብታ ቀንዲ ክሳይ ክኣቱ ናይ ልቢ ግዜኻ፣ ግዜ ስድራ ቤትካ፣ ግዜ ስራሕካ ኣመቓሪሕካ ኣብዚ መፂኻ እዚ ትምህርቲ ብምቁሉል ትግርኛ ብምቁሉል ኣቀራርባ ክትህብ ብጣዕሚ ኣገዳሲ እዩ። ስለምንታይ እንተኢልካኒ ኣብዚ ብዙሓት መንእሰያት ናይ 80ታት፣ ናይ 70ታት፣ ናይ መጨረሻ 70ታት 80ታት ወይ ከዓ ደቂ ሳዋ እዛ ሃገር ናቶም እያ። እዚ እቲ ስኻ ትፈልጦ ኣቕሪብካሎም ኣቕሪብካልና ኣገዳሲ እዩ። ምናልባሽ ንዓኻ ቀሊል ይመስለካ ኸውን፣ ምክንያቱ እቲ መጀመርያ ዝድለ ንቕሓት ወይ ከዓ ትምህርቲ እዩ። ምናልባሽ ንስኻ ምሳይ ይሰማማዕ እንትኸውን ግን እታ እንጉጊ ዝብላ Decolonizing One's Mind ኣንቢብካ ኢኻ ርግፀኛ እየ። እቲ ብቀለም ዝካየድ ወይ ከዓ ኣብ ቤት ትምህርቲ ወይ ከዓ ኣብ ሰሌዳታት ዝግበር ካብቲ ናይ ሳሕል ኣይንእስን እዩ። ሕጂ እቲ ናትካ ቃላት ከም ጠያይት እቲ ፅሑፍ ኩሉ ንሕውስካ ተራዲና ዘለና። ኣነ ስማዕ ዓንተ ስንክፍ ስለ ዘበልክያስ እንጉጉሞ ንሱ ይዓቢ ዝብሎ ደሓን በታ ናትካ ክኸይድ ቀሊል ኣይኮነን። እቲ ዝግበር ኣብዚ ናይ መኸተ ኣብዚ ናይ ግሎባል ኣብ ተካይዶ ሲ ቀሊል ኣይኮነን። እዚ እውን ኣካል ናቱ መፂኻ ከምኡ ምሃብካ እንታይ እዩ ሕጂ ኣገዳሲ ዝገብሮ እንታይ ክመፅእ ኣብ መጀመርያ 2017 ድሕሪ 5 ወርሒ እታ ናይ መጨረሻ ንገብረላ hopefully ናይ ሂውማን ራይት ስለ ዝኾነት እዚ ዝሃብካዮ ንዑ መበገሲ መንጠር ስለ ዝኾነ ሲ እዛ ሎም ዝሃብካያ ሴሚናር ወርክሾፕ ድላይካ ብእላ ኣገዳሲት እያ። እሞኒ ካብዚ ምብጋስ የሆና ሰናይ ምሸት የቐንየለይ። ኣብ ክንዲ ኩሎም የቐንየልና ትበልኩን ካብኡ ስለ ዝዓቢ ሰናይ ለይቲ። ማይክ ፍሪ። ዶክተር ጊደዎን ኣነ ከመስግነካ ይደሊ። ሎማዓንቲ ብሓፈሻዊ ብሽም ዝገዛ ብሽመይ ብፍላይ ድማ ብሽም እቶም መንእሰያት ነቲ ሓፈሻዊ ድንግርግር ዝብለና መብርሂ ንደልየሉ ካብ ዓበይቲ ምሁራትን ጀጋኑን ኣያታትና ሓበሬታ ንደልየሉ ኣብ ኣገዳሲ እዋን መፂኻ ከምዚ ብፍላይ ድማ ነቲ ንኡስ ወለዶ ጠመተ ጌርካ ኣብዚ መፂኻ ግዜኻ ሰዊእኻ 4-5 ሰዓት ኮፍ ኢልካ ሕቶታትና እንዳተቐበልካ ክትምልስ ዝወዓልካዮ ሎማዓንቲ ካብ ልቢ ከመስግነካ ደሊ። ኩላ ግዜ ይከታተለካ እየ ኣብ ፌስቡክ ኣብ ካልእ ዋላ ኣብ ዩቲብ ይርኤ ናትካ ብጣዕሚ እዩ ደስ ዝብለኒ። እቲ ትግርኛኻ ካብ ኩሉ ኣዝየ ደስ ዝተማቐሮ። ስለዚ ንካልእ መዓልቲ እውን ከምዚ ዘለና ሕቶ ክንምልሶ ዘይንኽእል ወይ እውን ልዕሊ ዓቕምና ዝኾነ ኮምፕረንድ ንገብሮ ነገራት ኣብዚ መፂኻ ከተብርሃልና ኩላ ግዜ ኣነ ብህንጡይነት ክፅበየካ ብእሳኽብካ ኢለ። ስለዚ በቲ ንእስ ወለዶ የቐንየለይ ክብለካ ደሊ ማለት እዩ። Thank you። ከምቲ ኩሉ ሰብ ዘመስግኖ ዘሎ የቐንየልና ጥራሕ እየ ክብል። ካብኡ ንላዕሊ መከሓሓሲ ገለ ተዝህልወና ፅቡቕ ነይሩ፣ ግን ካብ የቐንየልና ንላዕሊ ክንብሎ ንኽእል ነገር የለን። So ስለቲ ኩሉ ነገር እትገብሮ ንስኻ ፃዕርታት ገለ ብጣዕሚ ብጣዕሚ ኢና ነመስግነካ ኣብ ኩሉ ማለት እዩ። ብፍላይ ብፍላይ ከዓኒ ኣብዚ ከምዚ ብላይፍ ክንሰምዓካ ከለና ዝያዳ እቲ ዕግበትና ገለ ስለ ዝዓቢ፣ ካልእ ግዜ እውን ግዜ እንተ ደኣ ኣለካ ኮይኑ ኣቀራቕር ኣቢልካ ገለ እንተ ደኣ መፂኻና ወል ዝያዳ ክንዓብን ካልእ ሰባት ክንስራሐን ስለ ንኽእል ግዜኻ ከይቆጠብካ ምጻና ኢኻ። ካልእ ሓንቲ ከም ለበዋ ክብላ ዝደሊ ገለ እንታይ ኣላ? ኩሉ ግዜ ክትገልጽ ከለኻ ትገልጾ ኣገላልጻ እንዲ ዝያዳ ኸዓ ክትውስኸላ ደስ ስለ ትብለኒ እታ ኣፍንጭኦም ትብል ኩሉ ግዜ ተጠቐመላ ኢኻ። ደስ እያ ትብለኒ፣ ብጣዕሚ እያ ደስ ትብለኒ። በቃ ኣፍንጭኦም ኮተኹርፎም ገለ ትብል ቃል ማለት እዩ። So mic free. ንሕና በቃ ኣነ ከመስግን እየ ዝደሊ። ፕሮፌሰር ጊዶን ኩሉ ሻዕ ኢና ንሰምዓካ፣ ከምዚ ኢልካ ከዓ መፂኻ ኩሉ ሻዕ ክትምህረና ከለኻ ብጣዕሚ ኢና ነመስግን። ከምቲ ኩሎም ዝብልዎ ውረስ ወረ ተወራረስ ስለ ዝኾነ ምውራስ ከዓኒ ሃገር ወይ ስልጣን ወይ ገዛ ወይ ንብረት ዘይኮነስኒ ንቕሓት እውን ምውራስ ስለ ዝኾነ እቲ ዝዓበየ ከዓኒ በዚ ብውልቀይ ድሓስቦ ንቕሓት ስለ ዝኾነ ንስኻ ኸዓ ከምዚ ኢልካ ምስ መንእሰያት ኣብ ፓልቶክ ድዩ ከምኡ እውን ምስ መንእሰያት ኣብ ኣኼባታት ትገብሮ ኣብ ዓዲ ኸድካ ትምህሮ ኩሉ ተፀብፂቡ ንቕሓት ምውራስ ስለ ዝኾነ እዚ ኩሉ ትበና ዘለኻ ንቕሓት ከዓኒ ብጣዕሚ ነመስግነካ። ካብ ኩሉ መንእሰያትና ንቕሓት ክወርሱ ስለ ዘለዎም ብጣዕሚ ከመስግነካ ደሊ። ኣትሊስት ኣብ ዓመት ከዓ ከምዚ ኢልካ መፂኻ ክልተ ሰለስተ ግዜ መፂኻ እንድሕር ከምዚ ዓይነት ትምህርቲ ትበና ትኽእል እንድሕር ኮንካ ብጣዕሚ ከየመስግንካ ክንሓልፍ ኣይደልን እሞ ቴንክ ዩ ክብለካ ደሊ። ቴንክ ዩ፣ ብጣዕሚ የመስግነካ ዶክተር ጊዶን። ናይ መጨረሽታ ክትዓፅዋ ክትድምድማ ክንህበካ ኢና። ስማዕ ኣለኹ ዶ? እወ ኣለኻ። እዚ ናይ ፓልቶክ ባህሊ ዝብሎ ነበርኩ ሓደ እንድዩ ኣኽቢድኩምለይ። ገለገሌኹም ብድምፅኹም ስለ ዘለልየኩም እቶም ንዓይ ፍናን ድሃብኩምኒ ንዓይ ድኸስከስኩምኒ እንተ ብቐረባ እንተ ዜና ትፈልጡ ከተመስግኑ ክትርኢ ከለኻ ሲ ከምዚ ተገላቢጦሽ ኮይኑ። እንታይ ዝብል ዘረባ ኣሎ? ንቐላይሲ ጥሚቕ ተለቅሓ ዝበሃል ኣሎ። እዚ ናተይ ከምዚ ንእሽተይ ነቲ ናትኩም ቀላይ ፍልጠትኩም ቀላይ ተመክሮኹም ከም ጥሚቕ ገይረ ዝቆፅሮ። ስለዚ እቲ ናይ ምምስጋን ባህሊ ስለ ዝኾነ ርድኣኒ እዩ፣ ግን ምስጋና ዝግባእ ነቲ ኣብ ባይታ ምስ ህዝቡ ምስ ውዳቤታቱ ሰሪሑ ፈፈው ዝብል ዘሎ ሓፋሽ ኣብ ደገ ዘሎ ኤርትራዊ ኣብ ውሽጢ ዘሎ ከዓ ብዓብዪ እሱ እቲ ሞሳን ምስጋናን ዝግብኦ። እዞም ከምዚ ኸማይ ረኺብና እንድሕር ክንህብ ነይንኽእል ኮይንና ምድሪ ተገልቢጡ ማለት እዩ። ስለዚ የቐንየልና። ሓጥኡ ድዮም ዝብሉ ሸኽ ኢብራሂም። ስለዚ ኣይንፈላለ፣ ሓደ ንኹን። እቲ ሩማት እንተበዝሐ ጽቡቕ፣ ግን ንሓደ ዕላማ ንሓደ መትከል ጸላኢና ንዕኡ ብዝስምዖ ሰመርመር ብዝብሎ ክንገጥም ለይትን መዓልትን እትጽዕሩ ምስጋና ኹን። ካብ ግንባር ጸጋም፣ ካብ ግንባር የማን፣ ካብ ምብራቕ፣ ካብ ምዕራብ ተኣኪብኩም ከምዚዳ ትገብሩ ስለ ዘለኹም ንኹሉ እንተታት እንዳሰገርኩም በርትዑ። ካባና ዝድለ ምውፋይ እቲ ዝቐለለ ነገር እዩ። ስለዚ ኣብ ዝኾነ ይኹን ወዮ ንሕና እዚ ዕድል እዚ ረኺብና እንታይ ዓቕሚ ኣልይና ንምልኣልኩም ስለ ዘይብልና እምበር ሰዛየሰኣእነና ኣብ ጸጽቡቕን ዓወትን የራኽበና። ዓወት ንሓፋሽ፣ ዘለኣለማዊ ዝኽሪ ንሰማእታትና። ኣሜን። ሰብ ሰሚዑካ ብጣዕሚ ዘገድስ እዩ እቲ ተገዳስነትኩም። ንስኻትኩም ከዓ ዝሰማዕኩምና ምሳና ልዕሊ 200 ኮይንኩም ምሳና ሓቢርኩም ዘምስኹም ወይ ኣብ ናይ ኤሮፓ ከዓ ዝሓደርኩም ብጣዕሚ ብጣዕሚ ነመስግን። ንዓኻ ከዓ እቲ ዝለዓለ ምስጋና ንህበካ። ተመላሊስካ ከምዚ ዓይነት ትምህርቲ ክትበና ነመስግነካ። ልዋም ለይቲ ብሩኽ ምሸት ንዓኻትኩም ኣብ ኤሮፓ ዘለኹም ከዓ ልዋም ለይቲ ግበረልኩም። የቐንየልና። ብሽም EPLF ህግደፍ ቪዥን ሩም ነመስግነካ ማለት እዩ። ተመሊስካ ክትምህረና ከዓ ብጣዕሚ ንፅበየካ ብሃረርታ። የቐንየልና። ሳላ ዝነኸስና ኣሰይ ኣሰይ በሪኹ ፀሓይና። ኣሰይ ኣሰይ ሳላ ዝነኸስና ኣሰይ ኣሰይ ደሚቑ ፀሓይና። ዮሃና ዮሃና ናብዚ ዝበቕዐና። ተጸዊዕና። ፈጠርቲ ብርሃን ብትሕቲ ፈጣሪ፣ ፈጠርቲ ሰላም ተቐኒትና ሕድሪ፣ ኣዋርቕ ሓበን ተኸዲኑ ምድሪ፣ ሳላ ንቕሰትና እፎይ ኢሉ እቲ ባሕሪ። ሕጂ እውን ንንቅስ እዋን ወጋሕታ፣ ሳላ ዝነቐስና እንድዩ ሓሊፉ ኸውታ። ዕማም ቅድሜና ንዘሎ ኢደ ኢድካ ንበሎ። ሰማይና ነጒዱ ኣብ ምውጻእ ለካቲት ጀሚሩልና ኸዛ ኣስመራ መጋቢት። ስራሓ ሰመርየ ተላይ ገርፊ ጽግኢ ከየፍኮስና ስባት ከየስሓና ዘርኢ። ኣሰየ ሰና ኣሰየ ኣሰየ ሰናይ ክረምቲ። ማዕጺድ ዝሰብር ህዱር ቀውዒ ክኾነልና እዩ መጻኢ። ጽርግያና ከም ዓይኒ ዓራት፣ ዲጋታትና ድፉን ሕባበት፣ ስፍሪ ኣልቦ ምህርቲ ባሕሪ፣ ቴክኖሎጂ ምርምር ባህሪ። ንንቅስ ክንገብሮ ሽሻይ ክንቆማምሮ ንንቅስ። ጆን፣ እንቋዕ ደሓን መጻኻ። ሓንቲ ሓጻር ርእይቶ፣ ሓንቲ ሓጻር ሕቶ ኣለኻኒ፣ ግን ከምቲ ኣማጽአን ስማዕ ኣለኹ። ጊዲዮን፣ ሰምዓኒ ኣለኻ? ሰምዓካ ኣለኹ። እሺ፣ እታ ቀዳመይቲ ርእይቶይ፣ ኣለም ሰገድ ኣብዛ ናይ ሕጂ መጽሓፉ ብዛዕባ እዚ ናይ በዓል ባድመ ገለ ቀደም ከም ተጀመረ፣ እቲ ብግዜ ኣስፍሃ፣ ማለት ናይ ኣስፍሃ ኣሰራርሓስ ንኤርትራን ኢትዮጵያ ኣሕሊፍካ ናይ ምሃብ ዝኾነ ሲ፣ ብፍላይ ናይ መነክሶይተን ናይ ባድመን ይጠቕሶ እዩ። ሕጂ እዚ ናይ ወያነ ዘይኮነስ ቀደም ብበዓል ድሜጥሮስ፣ በዓል ኣስፍሃ ወልደሚካኤል ቆላሕታ ስለ ዘይገበርሉ፣ ነቲ ኣውያት ጥርዓን ናይቶም ሓደ ሓደ ሃገራውያን ስለ ዘይሰምዕዎ ሽዑ ተጀመረ እዩ። ንሕና ከዓኒ ብዓቢ ንሃገራዊ ቃልሲ ስለ ዝነበረ ሽዑ ተጀመረ እምበር ሕጂ ኣይኮነን። ብኡ ዝሸደኑ እዮም ወያነ ዝብል ኣረኣእያ ኣለኒ። ኣብዚኣ እንታይ ርእይቶ ኣላትካ? እታ ካልኣይቲ ክሓተካ ደልየ ዘለኹ ትንክፍ ኣቢልካያ፣ ኣብ መእተዊ እውን ኣለኹ ክትንክፍ ዘበለታ ኲናት መን ጀሚርዎ ዝብል ብኣቋራጭ ዝምጻእ ነገራት ኣሎ እሞ፣ ኣብታ ውዕል ናይ ኣልጀርስ ዓንቀጽ 3 ከም ተረዳእትኒ፣ መበገሲ ናይቲ ቅድሚ 8 ጉንበት 1998 ዝኾነ ከተጽንዕ ትብል ሓንቲ ኮሚሽን ብOAU ክትቀውም እሞ ብOAU ብምትሕብባር ናይ ኣፍሪቃን ናይ ሕቡራት ሃገራት ንሳ ኣይተመስረተትን ኣይሰርሐትን። ስለዚ ኣነ እንታይ ዝብል ኣረኣእያ ኣለኒ፣ ወይ ዓዲ ምሪ ኣነ እንታይ ዝብል ኣረኣእያ ኣለኒ፣ እቲ ኲናት ኣብ ባድመ ዘይኮነስ ቅድሚኡ ተጀሚሩ። ሕጂ እዚኣ ግን ናትካ ርእይቶ እየ ዘየለየ ከስትያት፣ ንዓኣ ኮነ ኢሎም ኣጥፊኦም ኣይጥቀስን እያ። ሕጂ ብዙሓት ኤርትራውያን መንእሰያት ኣፍልጦ የብሎም ናይዛ ክሳይ እዚኣ። ሕጂ እንታይ እዮም፣ ዕዳ ካብ ከፈልናስ ንሕና ጀሚርና ዝብል ኣሎ እሞኒ፣ ተጋግየ ክኸውን ስለ ዝኽእል፣ ንዕአን ቁሩብ ድርቢ መብርሂ ተትህበንሲ ሓባራዊ ኣረዳድኣ ኣብዚ ገዛ ምሃለወ። የቐንየለይ። ተረዲእካኒ ስለ ዝኾንካ፣ ኣብኣ ደው ከብላ መስለኒ። ተስፋ ግብር ተረዲእካ ክትኮን። ንወስኽ ዶ ሓደ ክልተ ሰለስተ ሕቶታት? ሕራይ፣ ጸገም የለን። ክልተ ሰለስተ ክገብረልካ? ሕራይ። መርሓባ። ኦኬ፣ ካፕሪ፣ ካፕሪ ማይክ ነው። ካፕሪ ኣለኻ ዶ? ኣለኹ። መርሓባ። ኦኬ፣ ይስማዕ ኣለኹ ዶ? እወ፣ እወ ኣለኹ። ኦኬ፣ ሰላም ሰላም፣ ፕሮፌሰር ጊዶን። ኣነ እኳ ከምዚ ብላይፍ ሕጂ ንመጀመርታ ግዜ ይሰምዓካ ዘለኹ እሞ፣ ያ፣ ካብቶም መዲሮም ዘዕግቡኒ ሰባት ሓደ እንዲኻ። የቐንየልና፣ እንቋዕ ደሓን ከኣ መጻኻ፣ እንቋዕ ደሓና ብሰላም ሰማዕናካ ድምጽኻ ማለት እዩ። ሶ፣ ናብቲ ሕቶይ ክቕጽል፣ እንታይ እየ ክብል ደልየ ኣነ? ካብኡ ፍልይ ዝበለ ሕቶ እዩ ዘለኒ ኣነ ኣብዚ እዋን እዚ፣ ከምዚ ኣብዚ ናይዚ ሓድሽ ፕሬዚደንታዊ ምርጫ ናይ ኣሜሪካ ሲ፣ እዚ ዶናልድ ትራምፕ ኣብዚ ኣብቲ መእተዊኡ ዝገለፆ መግለፂታት ኣሎ። እንታይ እዩ ዝብል? ንሕናሲ ኣብ ካልኦት ሃገራት ጣልቃ ኢድና ኣይነእቱን ኢና ይብል እሞ፣ ሕጂ ኣብቲ ዝሓለፈ እዋን እሞ ክሳብ ሕጂ ዝቕፅል ዘሎ እገዳ ናይ ሃገርና፣ ናይ ህዝብናን መንግስትናን ማለት እዩ። ከምኡ ክብል ከሎ እንታይ ዓይነት ተራ ክፃወት ይኽእል እዩ ኢልካ ትሓስብ ኣብዚ ኣብ ዘመኑ ማለት እዩ? ሓደ እዚ እዩ። ከም ካልኣይ ከዓኒ ከምዚ ኣሜሪካ ጥራሕ እዩ ዝብል ንሱ፣ ማለት ረብሓ ናይ ኣሜሪካ ጥራሕ እዩ ዘድልየና እምበር ናይ ካልኦት ኣየገድሰናን እዩ፣ ከምቲ ንዓይ ዝርድኣኒ ማለት እዩ። በቲ ሓደ ጣልቃ ከነእቱ ኣይንኽእልን ኢና እንዳበለ፣ በቲ ካልኣይ ከዓኒ ኣሜሪካ ጥራሕ እያ ተገድሰኒ ይብል ኣሎ። ሕጂ እዚ ኣበሃህላ እዚ ኣብ ዓለምና ብፍላይ ከዓኒ ኣብ ዞባና እዋን እቲ ናይ ምወላ ግብረ ሽበራ ዝብል በትሪ ተዋጣዊጥልና፣ ኦባማን ሓዚልወን ሓንጊርወን ዝመፀን ከዓ እንታይ ኣብ ልዕሌና ከም ዝፈፀማ ርኢናየን። ስለዚ ቀልጢፍና ሃንደፍ ኢልና እዚ ክገብር ይኽእል እዩ ኢለ ኣነ ክትንበዮ ዝኽእል የለን። ሓንቲ ነገር ግን ኣላ ኩልና እንፈልጣ እንኣምነላ፣ ንዓ ክደግማ፣ ፅንዓትን ኒሕን ሓቦን ህዝቢ ኤርትራ ጥራይ ነዚ እገዳ እዚ ዘልዕሎ። ንሕናን ሓቦናን ኣሜሪካ ዓቐቐት እንዳፀዓሞም ነፃነት ኣምፂኡ ከይፈተው ሪዖሞ እሞ ሓሶቶም እንዳተቃልዐ ኣብ ሶማል ዝበልዎ ሓሶት ኩሉ ተጋሂዱ ፀሓይ ወቂዕዎ ምስ በነነ፣ እታ ተኣመኑላ ኢትዮጵያ ርኹመሽ ኢላ ስለ ዝወደቐት፣ እቲ ኣብ ደቡብ ሱዳን ክገብርዎ ዝሓሰቡ ኩሎም ምስ ፈሸለ፣ እቲ ከባቢ እንዳተሃወኸ፣ እቲ ደይመትከልካ መትከል መን ስዒሩ ዝበሃል ደርፊ ናይ ወዲ ትኹል እንድሕር ዘኪርና፣ እቲ ከባቢ በጀካና ብሓቅን ብፍትሕን ተመሪሑ ዝኸይድ ሓይሊ ስለ ዘየለ ክርእይዎ እዮም፣ ፈልጡ እዮም። ሰላምን ርግኣትን ዘለና በጀካ ንቅድሚት ንህዝብና ምዕባለን ስኒትን ካልእ ነይንሓስብ ምኳንና ተረዲኦም ንረብሓና እዩ እንድሕር ድብሉ መፂኦም ክርዕሙ እዮም። ግን ሕጂ እቲ ናቱ ካቢነት ሸይሙ ከይወድአ፣ ኣብ ሕቡራት መንግስታት ሸይምዋ ዘሎ ናይ ደቡብ ካሮላይና ኣመሓዳሪት ዝነበረት ህንዳዊት ዝመበቆላ ሰበይቲ ኣላ፣ ኒኪ ሄሊ ዝብሏ፣ ከመያ ክትሓስብ ኣብ ግምት ክኣቱ ክእል እዩ። እቲ ናይ ኣፍሪቃዊ ጉዳያት ሓላፊ ወይ ከዓ ሓላፊት ገይሩ ዝምዝን በዓል ጆኒ ካርሰን፣ በዓል ሱዛን ራይስ፣ በዓል ጀንዳይ ፍሬዘር እንታይ ይገብሩ ከም ዝነበሩ ዘገሚልና ስለ እንሪኦ፣ ዝነትን ምባል ዝከኣል ኣይመስለንን። ይትረፍ ብዛዕባ ኤርትራ እንታይ ክገብር እዩ፣ ብዛዕባ እዛ ዓዲ እዚ እውን እንታይ ክገብር ከም ዝኽእል ዝፈልጥ የለን። ካብዚ ናይ ሰብኣይ ሓደ ዓቢ ሓይሊ እዚ ክዛረብ እዩ፣ ኣብዚኣ ውዕል እዩ፣ ኣብዚኣ ሓድር እዩ ኢልካሲ ክትግምቶ ዘይትኽእል ተለዋዋጣይ ባህርያት ዘለዎ ሰብኣይ እዩ። ሰላም ፕሮፌሰር ጊዶን፣ እንቋዕ ደሓን መጻኻ። መጀመርያ ወፂኻ እስከ ተወዲ ጣባ፣ ወፂኻ። ደሓን መጻኻ እሞ መጀመርያ በቲ ኣዝየ እየ ተመሲጠ። ብፍላይ ኣነ ካብቲ ዘድንቆ ቋንቋና ኣጠቃቅማኻ ዘለካ ምልከት ናይ ቋንቋና ኩልና ከምዚ ናትካ እንተትመልኮ እየ ድብል ኩሉ ግዜ ዋላ ክሰምዓካ ከለኹ። ቀፂለሲ ኣብ ጫፍ ተንኪፍካያ ነርካ ዓንተወይ፣ ጫፍ ተንኪፍካያ ነርካ። ኣነ ኣብዚ ናይ ተቃውሞ ደንበ ከለኹሲ ተዓባይ ንሕስዋ ዝነበርና እዛ ናይ ባድመ ኩነታት ምስ ተፈጠረት ብፍላይ ንፕሬዚደንት ኢሳያስ ኣፈወርቂ ታርጌት ዝገበረ እቶም ናይ ቀደም ናይ ጀብሃ መሪሕነት እዛ ባድመ ሻዕብያ እዩ ንወያነ ሂብዎም ወይ ፕሬዚደንት ኢሳያስ ኣፈወርቂ ተሓታቲ ክብሉ ብውልቂ ከም መጋገይ ይወስድዎ እዮም ንመንእሰያት። ስቲል ክሳብ ሕጂ ብዝተፈላለየ ፓልቶካት እንተ ደኣ ርኢን ዋላ ብመራኸቢ ብዙሓን እንተ ደኣ ሰሚዕካ ነዚኣ ከም ሓደ መቃለሲ ገይሮም ይጥቀሙላ እዮም ንፕሮፓጋንዳ። በጃኻ ዶክተር ነዚኣ ሲ ኣበይ እዩ ዘሎ እቲ ሓቂ? ተጋድሎ ሓርነት ኤርትራ ባድመ ወያነ ንኸይሰፍር ምስ ወያነ ዝገበሮ ኲናት ነይሩ ድዩ? እሞ ነዚ ብተጻባእነት ድማ ህዝባዊ ግንባር ከኣ ኣንጻር ተጋድሎ ሓርነት ኤርትራ ኲናት ዝወልዓሉ ዶ ወይ ተጻብኦ ዝገበረሉ ኣሎ ድዩ? ታሪኽ ክዘናበል ንርኢ ኢና እሞ ነዚ መንእሰይ ክትብሎ ትኽእል ነገር ተለካሲ እዚኣ ክብለካ እየ ደሊ። ተንኪፍካያ ነርካ ግን የዕሞቕ ከተብላ እየ ደልየ። ማይክ ፍሪ፣ የቐንየለይ። ስለቲ ኣስተምህሮኻ ድማ ኣዝየ እየ ደመስግነካ። ማይክ ፍሪ። ነታ ቀዳመይቲ፣ ዝኾነ ለበዋ እንተለካ ዋላ ንህዝቢ ኢትዮጵያ ይኹን ንህዝቢ ኤርትራ፣ ወያነሲ ካብዚ ዘለዎ ቀልጢፉ ዝእለየሉ መንገዲ ማለት እንታይ ክገብር ክኽእል ኣለዎ? ናትካ ርእይቶ ወይ ብናትካ ኣተሓሳስባስ እዝን እዝን ከምዝን ከምዝን እንተዝግበር ወይ ድማ ከም ዘለዎ ከምዝን ከምዝን እንተዝኸውን ትብሎ ነገር ተሎ፣ ነቲ ቃልሲ ማለት እዩ፣ እቲ ህዝቢ ኤርትራ ሒዝዎ ዘሎ፣ ነቲ ህዝቢ ኢትዮጵያ እውን ኣብቲ ዞባ ሰላም ዝሰፍነሉ መገዲ ቀዳመይቲ እዚኣ። ካልኣይቲ ከዓ ካብ ኤርትራ ወፃኢ ይኹን እምበር ብዙሓት ሰባት ከምዚ ምትእኽኻብ ዝገብርሉ ከምዚ ናይ ኣሎ፣ ከምዚ ናይ ሳሆ ምትእኽኻብ፣ ናይ ጀበርቲ ምትእኽኻብ ገለገለ ዝብሉ ኣለዉ። ሕጂ ድሕሪ ናጽነት ከዓ ኢሳያስ ኣፈወርቂ እዩ ፕረዚደንት። ኢሳያስ ኣፈወርቂ እዩ። ከም ንሕና ከዓ ሰባት ኢና፣ ኩላህና መወቲ ኢና እሞ ነቲ ሃገርሲ ክመርሓ ዝኽእል ወይ እዚ ኣለና ክንብል ንኽእል ሲ ስክፍታታት ናተይ ማለት እዩ፣ ከም ስክፍታ ስለ ዘለኒ እየ ክስታይ ዝብል ዘለኹ። እዚ ሕጂስ ኣብዚአን እዘን ክልተ ሕቶ ትምልሰለይ። ቴንክ ዩ። መርሓባ። መርሓባ። ኣለኹልኪ፣ ኣለኹልካ። ሓንቲ መዓልቲ ጋሻ ኮንካ ይዕልልና እምበር ብዛዕባ ናይ ዓድና ወረ። መርሓባ። ከመይ ውዒልኩም? ደሓን ዶ ውዒልኩም? መስገን። ኤኒወይ፣ ናተይ ሰላም ዶክተር፣ ሓንደ ቀኒኻ። ናተይ ሕቶ ብዛዕባ እዚ ናይ ደባዊ ግጭት ሲ፣ ኩሉ ተንቲንካዮ ኣለኻ፣ ካብ መጀመርትኡ ስጋብ መወዳእትኡ። ንዝሰምዖ፣ ነዚ ንስኻ ክትገልጾ ዝጸናሕካ ንዝሰምዖ ሲ ከምዚ ኮለል ኮይኑ ንዓይ ተሰሚዕኒ ሕጂ። ኢሉ እንድሕር ዝዛረብ ኣልዩ ሲ፣ ከመይ ጌራ ብዘይ እንግድዓ ናይ ካልኦት ሃገራት ኣሜሪካ ክትቅድም ትኽእል ድያ ንዝብል ሕቶ፣ ልክዕ ኣነ እውን ከማኻ እየ ዘለኒ ኣረኣያይ። እቲ ተዛረቦ ዘረባ ክትሪኦ ከለኻ ሽፍንፋን እዩ። እንድሕር ንሕና ናህና ረብሓ ጥራይ እዩ ደገድሰና፣ ኣብ ረብሓና ግን ኣብ ቅድሜና እንድሕር ጸኒሕኹም ወይለኹም ዝብል ዓይነት ኣብ መንጎ ሕንጻጽ ከተንብቦ ትኽእል ኣሎ። እዚ ሰብኣይ እዚ ክቕጽል ድዩ፣ ከምኡ ኢሉ ክልስልስ ድዩ፣ ዘገም ኢልና ንሪኦ ኢና። ግን እቲ ቃንኡ ክትሪኦ ከለኻ ንኣሜሪካ እንደገና ዓባይ ምግባራ ዝበሃል ንገዛእ ርእሱ ካብ ምንታይ እዩ ዝብገስ? እንደገና ክትብል ከለኻ ሕሉፍ ታሪኽ ናይዛ ሃገር እዚኣ እኮ ንጸሊም ከምዚ ከማይን ከማኻትኩምን ሰብ ገይሩ ዘይርኢ፣ ንፍርቂ ሕብረተሰብ ደቂ ኣንስትዮ ናይ ሰብኣውነተን መሰል ዝገፍፍ፣ ናብኡ ክንመልሳ ድዩ ደስምዕ? ሓደ ጸሊም ፕረዚደንት ን8 ዓመት ስለ ዝመርሐ ከምዚ ዓይነት ጸሊም ዒም ከም ዘይብል፣ ዒም ተበለ ከዓ እናሓግመሉ እንደገና ዓባይ ንገብረላ፣ ተፈሪሕናን ተኸቢርናን ንነብር ድዩ ደስምዕ? ስለዚ ተደፊርና፣ ኣሜሪካ ሲ ናይ ሓይሊ ጎዲልዋ እዩ፣ ድላያ ጌራ ኣብ ዓለም እንዳኸደት ከላ እንደገና ዓባይ ክንገብራ ኢና ዝብል ዘሎ። ንገዛእ ርእሱ ሰብኣይ እዚ ከመይ ኢሉ ሃብቲሙ፣ እዚ ኩሉ ሃብቲ ከመይ ገይሩ ረኺብዎ ክንብሎ ከለና፣ ብእንግድዓ ድኻታት ኣብ ካልእ ሃገራት ብዝመፀ ሸቕሊ እንድሕር ኮይኑ፣ ርእሰ ማልነት እቲ እሱ ንዕኡ ዘሀብተሞ፣ ንዕኡ ዘመንጎዶ ርእሰ ማልነት ሲ ነቲ ትማሊ ዘተስፍዎ ነበረ ንድኻታት ኣሜሪካውያን ይሕግዝ የርብሕ እዩ ዝብል ንግዜኡ የጣቕዕሉ ፋፂሉ ኣለዉ። እቲ ዝብሎ ይግበረሎም ጥራይ ኢኻ ትብል፣ ግን ከምፅኣሎም ኣይክእልን። ምክንያቱ ንሜክሲኮ ተኸደ፣ ንቻይና ተኸደ፣ ፋብሪካታት ኣሜሪካ ንክብለፅ፣ ንክብዝብዝ፣ ንክግብት ደኣሉ እምበር ንቻይናዊ፣ ንኢንዶኔዥያዊ፣ ንማላሽያዊ፣ ንኤርትራዊ ወይ ከዓ ንተኣሽሙ ሓጊዙ ኣይብልን እየ። ስለዚ ከመይ ኢሉ ክመርሕ እዩ እንሪኦ ጉዳይ እዩ። ግን ረብሓና ንሕና ጥራይ ኢና ተገድሰና ማለት ኣነ ከንብባ ከለኹ ድላይና ክንገብር ኢና፣ ዝቃፀፀና ከዓ ወይልኡ እዩ። ስለዚ እንኮ ናይ ዓለም ሓያልን ገባትን ኮይንና ክንነብር ኣለና። ዒም ዝበለ ከዓ ክንሓግሞ ኢና ዝዓይነት እየ ተረዲኤ። እታ እንግሊዘይ ግን ናተይ ስለ ዘይኮነት፣ ናይ ልቓሕ ቋንቋ ስለ ዝኾነት፣ ምናልባት ኣይተረዳእህንን ትኸውን። እቶም እንግሊዝ ትፈልጡ ካልእ ተንቢብኩም፣ ግን እታ ዝረኣኽዋ ቃናኣ ንገዛእ ርእሳ ንዓይ ባህ ኣይበለህንን። ብሕልፊ ብሕልፊ ኣብዚ ደቡብ ክፋል ናይ ኣሜሪካ ቅመጥ ስለ ዝነበርኩ፣ ሰብ ወዲ ሰብ በርኣያ ስላሴ ተፈጥረ ከም ድሙን ከልብን ይፃወትሉ ስለ ዝነበሩ፣ እቲ ንኣሜሪካ ሓያል ክንገብራ ኢና ዝበሃል ምስቲ ብድዐ ቃል ኣንፃር ደቂ ኣንስትዮ፣ ብድዐ ቃል ኣንፃር ኣስላም፣ ብድዐ ቃል ኣንፃር በጀካ ርሂፅካን ሸቂልካን ምስራሕ ኣብ ካልእ ቀጠፍጠፍ ዘይርከብ፣ ልክዕ ከምቲ ብሓጉኡ መፂኡ ብዛ ዓዲ ዝነበረሉ እቲ ጓና ኢሉ ክፅውዖ ዝደሊ ሰብ ከዓ ንክሓልፈሉ ቁጠባ ካብዛ ሃገር ካብ ካልእ ሃገር ስለ ዝሓይሽ ንክሸቅል ኢሉ ዝመፀ ኣብኡ ምብዳዕ፣ ከም ዓመፅቲ፣ ከም ሰረቕቲ፣ ከም ዕፀ ፋርስ ሸየጥቲ ጌርካ ከተቕርቦም ንገዛእ ርእሱ እቲ ኣብቲ ጎስጓሱ ዝብሎ ዝነበረ ትማሊ እውን እንድሕር ርኢናዮ መልክዕ ኣይተቀየረ፣ ልክዕ ጎስጓስ እዩ ዝገብር ነይሩ። ስለዚ ካብቲ ኩልና ንፈርሖ ተቐይሩ ንፍትሕን ንማዕርነትን ዝቃለስ ሰብኣይ ይግበሮ። ግን እንድዕኸ እታ ሳልሰይቲ ብዛዕባ ኣሕመድ ድሕሊ ዝፀሓፋሲ መሬትካ ናይ ምምላስ መሰል ኣለና ዝበለሲ ተኽእሎ ኣሎ ድዩ? እቲ ጉዳይ ናይ ተኽእሎን ተኽእሎን ኣይኮነን። ተኽእሎ ተዘይህሉ ወያነ ኣብዚ ዘለዎ ዶብ ኮፍ ኢሉ ኣይተርፍን እዩ። ግን መንን መዓስን ብኸመይን ተምፅኦ እቲ ዘለካ ካርታታት ብምሉኡ ስቕ ኢልካ ንሰብ ኣይትነግሮን ኢኻ። ክኸውን ከምዚ ከማይ ዝፈልጦ የብለይን። ግን ሓይልታት ምክልኻል ኤርትራ ዝሓለፈ ሰነ ኣፍንጫ ወያነ ኣኹሪፎም እንታይ ከም ዝገበሩ ዓለም ብዓለሙ ዝርድኦ እዩ። ስለዚ መሰል ኣለና። እቲ መሰልና ግን ከመይን መዓስን ምትግባሩ መራሕትን መንግስትን ኤርትራ ስለ ዝፈልጥዎ፣ እቲ ድሕሊ ዝዛረቦ ዝነበረ መሰል ኣለዋ ኢሉ እዚ መሰል እዚ ጥራይ ደብር ነይሩ። ግን እቲ ናባና ክመፅእ ከሎ ብእንግሊዝ ተተርጒሙ ካብ ፈረንሳይ ተፃሒፉ ድዩ ድሕሊ በየናይ ቋንቋ ተዛሪቡ ኣይፈልጥን እየ። ግን መዓት ኣብ መንጎ ክተርጉምዎ ዝኽእሉ እውን ስለ ዘሎ ኣብ ናይ ኣሕመድ ድሕሊ ዘረባ ኣትየ ብዙሕ ኣነ ትርጉም ክህብ ኣይክእልን እየ። ግን ተኽእሎ ኣሎ ድዩ ንዝባል ተኽእሎ ከም ዘሎ ዘጠራጥር የለን፣ ዘጠራጥር የለን። ኤርትራዊ መንእሰይ ይወፅእ ስለ ዘሎ ተጓዲሉ እዩ፣ ተዳኺሙ እዩ እሞ ወያነ ሕጂ ተወረርና ኢና ትሕሸና እሞ ነቲ ኮሚሽን መርማሪ ኮሚሽን መጀሃሪ ኮነና እዩ ንውረሮም ኢሎም ኣብ ከባቢ በዓል ጸሮና እንታይ ከም ዝበፅሖም ዝሓለፈ ሰነ ስለ ዝምስክር፣ I think ብዙሕ ኣብኡ ምዝራብ ኣየድልየናን እዩ። ከኣልቱን ፈለጥቱን ስለ ዘለዉ ንዕኦም ክገድፈሎም እደሊ። ወዲአ ኣለኹ። እዋ፣ ኣብታ ናይ ኣብ ኤሪትራ ዘሎ ሳንክሽን ከ እንታይ ተራ ይፃወት ትብሎ እዚ ሓድሽ ፕረዚደንት እያ ተረሲዓ? ዘገም ኢልና ምርኣይ ይሓይሽ ማለት እቲ ክፃወቶ ዝኽእል ተራ ኣነ ሪፓብሊካን መፂኡ ዴሞክራት ከይዱ ናይ ኣሜሪካ ናይ ወፃኢ ፖሊሲ ይቕየር እዩ ዝብል እምነት ነይርኒ ይፈልጥ። ሕጂ ምስ ኮነ ኮንኩን ዝዛረብ ዘለኹ ኦባማ ክመፅእ ከሎ ኣይትፋፅዩ፣ ኣይተጣቕዑ፣ ኦባማ መፂኡ ዘምፅኦ ለውጢ የለን ዝብሉ ካብ ዝነበሩ እዩ። ሕጂ ከዓ እዚ ናይ ሓድሽ ሪፓብሊካን ስለ ዝመፀ ሳንክሽን የልዕለልና እዩ ገለ መለ። ረብሓ ኣሜሪካ እንዲ ዝብል ዘሎ ንረብሓ ኣሜሪካ ይሕሸና እዩ ምስ ኤርትራ ምስራሕ ዝብል እንድሕር ኮይኑ ከልዕልዎ እዮም። ንረብሕኦም ግን ምስታ ተዓኑ ንመቃብር ገፃ ዘገም ትብል ዘላ ኢትዮጵያ እዩ ዘዋፃና እንድሕር ኢሎም ከዓ ከም ዘለዎ ክቕፅሉ እዮም። ስለዚ በዓል ጀንዳይ ፍሬዘር ሪፓብሊካንስ እየን ነይረን። በዓል ቡሽ ኣብ ዘለዎ ህንፃፅ ምነሊክ በጃኻትኩም ከም ነዚ ጎልጎል ኣብ ክልተ ሰንጥቁለይ ስለ ዝበለ እዩ ተሓንፂፁ ዝብል ዘረባታት ኣሎ እምበር እዚ ከባቢ በዓል ሸራሮ እቲ ማይተኒ ዝበሃል እንተወሓደ ብምሉእ ታሕታይ ኣድያቦ ኣብ ኤርትራ እዩ ክተርፍ። እቲ ነቲ ከባቢ ዝፈልጡ ብሳዕሪ ብላዕ ዝኸዱ ኣብኡ ዝሓርሱ ዝነበሩ ንሕና ቆልዑት ከለና ኣብ መጀመርታ ሰብዓታት ሰሊጥ ዘሪኤ መሸላ ሪኤ እንዳበለ እዩ ዘታልለኒ ዝብል ዓይነት ደርፍታት ድረፈሉ ዝነበረ ከባቢታት ንሪኦ ከለና እዞም ኩሎም ካብ ምዕራብ ካብ ኣስመራ ዝርከቡ ዓድታት ብምሉኦም ኣብኡ ይሓርሱ ስለ ዝነበሩ በዓል ዴዳ፣ ሓበላ፣ ጽላለ፣ ዓጸጸር፣ ደንበ ኣስመራ፣ ሓድሽ ዓዲ፣ ሊባን ዝብል ኣሽማት ኢኻ ትረክብ ኣብቲ ከባቢ። ኣብ ክልቲኡ ሸነኽ ናይቲ ዶባት ስለ ዝነበረ እቲ ዶባት ከዓ ጨርሕታት ጣልያን ዝገበሮ ነይሩ እዩ። ምስ ግዜ ምሕላፍ እንታይ ሽሙ ኸውን ግን ኣብ ግዜ በዓል ኣስፍሃ ኣብ ግዜ እዚ ኮነሬል ገብረቃል ናይ ባሮንቱ መሓዳሪ ከሎ ዝነበረ እውን ነይሩ እዩ። ስለዚ ኣነ ካብ በዓል ኣስፍሃ ወልደ ሚካኤል ኣቐዲምካ እውን ናይ ወጃሃላይ ስራሓት ነይሩ እዩ። እቲ ካርታ ግን እቲ ኮሚሽን ዶብ ኣርጢቡ ከም ተጠቕመሉ እንድሕር ካርታ ስኢልካ ኣብ ኣዲስ ኣበባ ተሳእለ ካርታ ከም ዶብ ኤርትራን ኢትዮጵያን ጌርካ ትጥቀመሉ ኔርካ ትእመነሉ ስለ ዝነበርካ እዩ። እቲ ጉዳይ። ስለዚ ሓደ ሓደ ነገራት ከም ዝነበረ ፍሉጥ እዩ። ገለገሊኦም ክውንጅሉ ከለዉ እንታይ እዮም ዝብሉ? ሻዕብያ እኮ ሽዑ ንወያነ መሓድር ኢላ ስለ ዝገደፈቶም ብኡ ድመፀ እዩ። ንምኽንያት ዝቐርብ ጉዳይ እዩ። ዝዓበየ ቃልስን ርግርግን ናብ ጎቦ ደንደን እንዳፈፀምካ ንዶብ እንዳተዋጋእኻ ከርክበሉ ኢልካ ትገድፎ ጉዳያት ኣሎ። ግን ንሻዕብያ ተላግበሉ ይኮነን፣ ኣብ በዓል ኣስፋሃ ወልደ ሚካኤል እውን ጥራይ ትገብሮ ኣይኮነን። ኦፍኮርስ በዓል ኣስፋሃ ወልደ ሚካኤል ድልየቶም በዓል ባድመ ንኢትዮጵያ ክወሃብ ጥራይ ኣይኮነን። ኣፉ መሊኡ ብክድዓት ንኤርትራ ምስ ቀሺ ጴጥሮስ ኮይኑ ናብ ኢትዮጵያ ዝፀንበረ ስለ ዝኾነ ጥራይ ብኡ ክትሓልፎ ከለኻ ሲ ተፍኩሶ እየ ዝብል። ግን ምድንጋራት ነይሩ እዩ ካብ ሸነኽ ጣልያን። ናይ ወጀሃላይ ስራሓት ነይሩ ክኸውን ይኽእል እዩ ኣብ ግዜ ፌደሬሽን ማለት እዩ። እቲ ኩናት መን ጀሚሩ ዝበሃል ገለገሊኦም ከማሳምስዎ ዝበሎ ከምቲ ዝበልካዮ ውዕል ኣልጀርስ ብውድብ ሓድነት ኣፍሪቃ ቆይሙ ነቲ ኩናት መን ጀመሮ ከፃሪ ዝግባእ ኮሚሽን ክቀውም ነይርዎ። ውድብ ሓድነት ኣፍሪቃ ግን መቐፀልታ ናይ ወፃኢ ጉዳያት ናይ ኢትዮጵያ እዩ። ኣብ ኣዲስ ኣበባ መደበሩ ገይሩ ዝነብር ንኢትዮጵያ ዒም ኢሉ ዓገብ ዘይብል ውድብ ስለ ዝኾነ እቲ ጉዳይ ዶኩመንታት ናይ መንግስቲ ኤርትራ ፕረዚደንት ኢሳያስ ምስ መለስ ተፀሓሓፎ ደብዳቤታት ከም ዘነፅሮ እቲ ኩናት ኣብ 98 ጉንበት ጀሚሩ ዝብል ሰብ እንድሕር ኣልዩ ከዳናግር ዝኽእል ጥራይ እዩ። እቲ ኩናት ኤርትራ ጀሚራቶ ተባሂሉ ካሕሳ ክፈል ስለ ተባህለት እዩ መንደስቶ መንደስቶ ዝበሃል። እቲ ኮሚሽን ካሕሳ ዝበሃል መሰሉ ኣይነበረን ኩናት መን ጀሚርዎ ክዛረብ። ከም ግቡኡ ነቲ መጀመርያ መንቀሊ መን ምዃኑ ነቲ ካሕሳ ክጥዕመና ይበየነልና ዝብል እዚ ኣይምልከተንን እዩ። ከምቲ ኣብ ዶብ ኣትዩ ክብይን መሰል ዘይተዋህቦ ነቲ ናይ ዶብ ከዓ ኣብ ካሕሳ ኣትዩ ክዛረብ ዘይተዋህቦ እቲ ናይ ካሕሳ ኮሚሽን ዝበሃል ኤርትራ ጀሚራቶ እውን ኣይኮነን ዝብለካ። እቲ ኤርትራ ተጠቕመትሉ ግብረ መልሲ ሓያል ዘይሚዛናዊ ስለ ዝነበረ ሲ ኤርትራ ጀሚራቶ ክትበሃል ከኣል ከሎ ንገዛእ ርእሱ ዘይመሰሉ ዘይብፅሖ ስለ ዝፈረደ እቲ ፍርዲ እቲ ንገዛእ ርእሱ ውዱቕ እዩ። ንሕና ጥራይ ንብሎ ዘይኮናስ ናይ ሕጊ ክኢላታት ዝፀሓፍዎ ፅሑፋት ክንሪኦ ከለና እውን ብኡ እዮም ዝውንጅልዎ ማለት እዩ። ግን እቲ ኮነ ኢልካ ዓንተወይ ከንቅሎ ከለኹ ህዝባዊ ግንባር ንኤርትራ ነፃ ኣውፂኡ ራእዩ ኣነፂሩ ኣብ 94 ኣብ ናቕፋ ኣብ ዝገበሮ ጉባኤ ብህዝባዊ ግንባር ንዲሞክራሲን ፍትሕን ዝብል ሓያል ሓድሽ ምውድዳብ ስለ ዝመፀ ንኩሎም ኢትዮጵያውያንን ሻራ ኢትዮጵያ ዝኾኑ ምዕራባውያን ደሰንበደ እዩ። ምክንያቱ እቲ ራእይ ናይ ኤርትራ ንክትኮልፎ እንድሕር ኮንካ እዚ ናይ ዶብ መልክዕ ኣምፂእኻ ስለ ተምፅኦ ኮነ ኢልካ ከመይ ጌርካ ንመንግስቲ ኤርትራ ተላግበሉ ንመንግስቲ ኤርትራ በዳላይ ትገብሮ ናይ ትብል እኪቲ ሕልና ዝወለደቶ እዩ። እዚ ኩሉ ኤርትራ ጀሚራቶ መንደስቶ መንደስቶ ዝበሃል ንሰምዖ ከም ንሪኦ ሲ ልክዕ ጉንበት 1998 መሰለት ኤርትራን መሰለት መራሕቲ ኤርትራን ብዘይ ወዓል ሕድረት ከም ቋሕ ሰም ክቕየር ንሪኦ። ቅድሚ 98 ዝፀሓፍ እንድሕር ርኢናዮ ኤርትራ ኣብ ዲሞክራሲ ዝነበራ ኣረኣእያ ንፁር ንኣፍሪቃ መምህር ክኸውን እያ ይብሉ። ኤርትራ ኣብ ምዕባለ ዘለዋ ኣረኣእያ ሓገዝ ኣይቅበልን እየ ምባላ ንኣፍሪቃ እንደገና ሓድሽ ውዒ ደም ክህባ ከም ዝኽእል ክዛረቡ ከም ዘይፀንሑ ወያነ ኩናት ምስ ጀመሩ ነቲ ናይ ወያነ ኩናት ንምድኻር ተባሂሉ እቲ መሰለት ክቕየር ተጀሚሩ ማለት እዩ። ስለዚ ኣነ ካብኡ እየ ዝሪኦ። እዚ ናይ ትማሊ ናብ ስልጣን ዝመፀ ሰብኣይ በቲ ሓደ ሸነኽ ጣልቃ ኢድና ይነእቱን ኢና፣ እንታይ ደኣ ንሕና ብኣብነት ክንመርሕ ኢና ትደሊ፣ ካልኦት ሃገራት ከዓ ክኽተላና ክብል ፀኒሑ። በቲ ሓደ ሸነኽ ከዓ ኣሜሪካ ትቕደም። እሞ እዚ ናይ በዓል ቀይሕ ባሕሪ ገለገለ ከባቢታት ንኣሜሪካ ብዙሕ ዘርብሖም ነገራት ክህሉ ይኽእል እዩ ብስትራተጂ ገለ እንድሕር ደኣ መፂኻ። ንረብሓ ኣሜሪካ ጥራሕ እንድሕር ደኣ ዝርኢ ኮይኑ ንወፅዓ ናይ ካልኦት ደቂ ሰባት ከ ኣይርእን ድዩ? እንታይ ጉድኣታት ከምፅእ ይኽእል ምስቲ ኣበሃህልኡ፣ እንታይ ዓይነት ተራ ክፃወት እዩ ዝብል ኣረኣእያ ኣለካ? ነዚኣ እያ ክተብርሃለይ ደልየ። ማይክ ፍሪ። ኦኬ፣ ታንክ ዩ። ሕጂ ፅቡቕቲ ሕቶ እንዳ፣ ግን ኣብቲ ቶፒክ ዝፀንሐ እንድሕር ሓቲትና፣ ድሕሪ እቲ ሓፈሻዊ ሕቶታት ክንመፅእ ኢና። እንድሕር ደልዩ ግን ክምልሳ ክእል እዩ ማለት እዩ። ሕጂ ናብ ፕሮፌሰር ክንገድፋ እታ ኣለኹልካ ሓፍተይ፣ ኣብቲ ክብሎ ዝፀንሐ ወላ ሓንቲ የብለይን፣ ዓጊበ ስለ ዝኾንኩ። መርሓባ። ፍሮግ፣ ማይክ ናባኻ። ፍሮግ። ኦኬ፣ ታንክ ዩ ኣለኹልኪ። ዶክተር ጊደዎን፣ ብጣዕሚ የመስግነካ። ካብቶም፣ ኣይ ቲንክ፣ ሙሉእ ሰሙን ተሃንጥዮም ክፅበዩካ ዝቐነዩ ሰባት ሓደ እዩ። ምምፃእካ ኣብዚ ገዛ ብጣዕሚ ብልቢ ከመስግነካ ደሊ ማለት እዩ። እታ ናተይ ሕቶ ምናልባሽ ምስዚ ክትገልፆ ዝፀናሕካ ክትኣሳሰር ትኽእል እያ። ሓፈሻዊት ናይ ወያነ ምዕልባጥ ኣብቲ ግዜ ምጉት ትገልፅ እያ። ኣብዚ ሕጂ እዋን እውን ገለ ገለ ንሪኦ ኩነታት ኣለዉ። ኣብቲ ሕቶታት ዝመላለሰካ ኣነ ምናልባሽ እታ ሕቶ ናተይ ምስ ናይ ዶክተር ዳሕሊ ትተኣሳሰር እያ። ዶክተር ዳሕሊ፣ ኣይ ቲንክ፣ ቅሩብ ኣዋርሓት ኣብ ዝፀሓፋ ድዩ ወይ ቃለ መጠየቅ እያ ኣብ ዝገለፃ ንሱ፣ በዚ ስኻ ዓንተ ወይ ዝበልካዮ ማለት እዩ። ድሕሪ ሕጂ ንሕና ናይ ዶብ ግጭት የብልናን። በቲ ድሕሪ ፍርዲ ዝወፀ ኩነታት እንድሕር ርኢናዮ፣ እንድሕር ዲማርኬትድ ኮይኑ ኦልሬዲ፣ ሕጂ ዘይሕጋዊ ጎበጣ ወያነ ኣብ መሬት ኤርትራ ኢና እንድሕር ዳ ኢንተርፕሬት ንገብሮ ዘለና ኮይና፣ ዶክተር ዳሕሊ ከም ዝበላ ኤርትራዊ እቲ ዘለዋ መሰል ተጠቒማ መሬታ ካብ ጎበጣ ነፃ ከተውፅእ ትኽእል እያ ዝብል ምጉት ኣቕሪቡ ነይሩ። ሕጂ በቲ ናትካ ርኢኻ ማለት እዩ፣ እታ ናቱ ምጉት ክሳብ ክንደይ ወድዓዊት እያ? ሓደ ኣብቲ ከምዚ ረቶሪክ ዓይነት ድዩ ተዛሪብዋ ወይ ድማ ተኽእሎታት ኣሎ እዩ? እንድሕር መሬትና ጎቢጡ ክወፅእ ዘይክእል ኮይኑ ወያነ ዓለም ከኣ ክትሕግዘና እንድሕር ዘይትኽእል ኮይና፣ እቲ ናታ ሪስፖንሲቢሊቲ ክትወስድ ዘይትኽእል እንድሕር ኮይና፣ ንሕና ክሳብ ክንደይ ተኽእሎ ኣሎ ንወያነ ብሓይሊ ፀፊዕና ከነውፅኣሉ ንኽእል ካብ መሬትና ማለት እዩ? እሳ ክብለካ ደልየ፣ የቐንየለይ። እዚ ጉዳያት ናይ ዶብሲ ቀደም እውን ዝነበረ እዩ። ብሸለልታ በዓል ኣስፋ ወልደ ሚካኤል ኣመሓደርቲ ፌደሬሽን ኣብ ዝነበሩሉ ዝሓለፍዎ ዝብል ነይሩ እዩ። እሞ ከመይ እዩ ዝብል ናብኣቶም እውን ጥራይ ተላግበሉ ይኮነን። እቲ ጉዳይ ማለት ንምሕፃር ነዊሕ ከይወስድ ኣብ ደቂቕ ክኣቱ ይደለኹን እምበር፣ እንታይ ኢለ ከተንብህ ፈቲነ ነይረ። እዚ ዶባት እዚ ኣውሮጳውያን ምስ በዓል ኣምሓሩ ኮይኖም ተወዓዕሉ ዶባት እዮም። ፍልጠት ናይቲ ከባቢ ኣይነበሮምን። ምድንጋራት ኣብ በዓል ማርቲኒ ነይሩ። እዚ ፈርዲናንዶ ማርቲኒ ዝበሃል ኣብ 1900 ናይ ኤርትራ ኣመሓዳሪ ጣልያን ዝነበረ ምድንጋራት ነይሩ እዩ። ኣብ ገለ ከለ ካርታታት ነይሩ እዩ። እቲ ሽዑ ዝነበረ ካርታታት ከምዚ ሕጂ ንሪኦ ዘለና እንድዮም። እዞም ሕጂ ኤርትራ በፂሖም ዝመፁ፣ ኢትዮጵያ በፂሖም ዝመፁ፣ ንሓደ መዓልቲ ሓዲሮም፣ ንክልተ መዓልቲ ሓዲሮም ፅሒፎሞ ዝመፁ ፅሑፍ፣ ቃላት ትርጉም ኣይክእልዎ፣ ሓደ ይገብርዎ። ምድንጋራት ስለ ዝነበረ፣ ጣልያን ከዓ ጥሙሑ ንምስጋር ንኢትዮጵያ እንከላይ ምስ ሶማል ፀንቢሩ ኤርትራን ከምቲ ድሕሪ ትሬንታ ቺንኮ ዝገበሮ ምሕዳር ድሌት ስለ ዝነበሮ፣ ብሕልፊ ኣብ ከባቢ 1928 ኣመሓዳሪ ዝነበረ ዞሊ ድህቦ ፀብፃባት ክንርኢ ከለና፣ ካልእ ምስ ዝዓጦም ነገራት ምስ ገበሮም፣ እዚ ከባቢ ኢሮብ ዝነበረ ቦታታት ካብቲ ኩሉ ካርታታት ስኢሎም ከብቅዑ ኣብኡ ሃጓፍ ትሪኤሉ። እዚ ከባቢ በዓል ቆሎቡርዶ ዑና ሸሓቕ ዝበሃል፣ ስግር ሩባ ጾሮና በለሳ ከይበፃሕካ ዘሎ መሬት ናይ ኤርትራ ዝነበረ ኣብዮምና ኢትዮጵያውያን ኣብኡ ራጢጦም ኮፍ ኢሎም ኣለዉ ኢሎም ካብ ምዕዝምዛም ዳሕራይ ምስቲ ናይ ወልወል ምርፃም ናብ ኩናት ትሬንታ ቺንኮ ዘብቅዐ ክዛረበሉ ትርኢ ኢኻ። ስለዚ ከባቢ ናይ በዓል ባድመ፣ በዓል ደጊያት ገረህላሴ ኣብቲ ናይ ትግራይ ኣመሓደርቲ ከለዉ፣ እቲ ሕንፃፅ እዚ ዳሕራይ ኮሚሽን ዶብ ተቐበሎ ኩልና ዘዕበየና ቀጥ ዝበለ ሕንፃፅ ካብቲ ሩባ ጠምሰ ምስ ሩባ ሰቲት ዝራኸበሉ ደቡባዊ ጫፉ ስጋብ ማይ ኣንበሳ ምስ መረብ ዝራኸበሉ ከባቢ በዓል ሻምብቆ ዘሎ ሕንፃፅ፣ ቁኑዕ ሕንፃፅ ክትሪኦ ከለኻ ከም ግቡእ እቲ ናይ 1902 ውዕል ኩናማ ብሙሉኦም ናብ ኤርትራ ከም ዝኣትዉ ገይሩ ክርገፅ ኣለዎ ወይ ከዓ ክምልከት ኣለዎ እዩ ዝብል እቲ ናይ 1902 ውዕል። ኣልቤርቶ ፖሌራ ዝበሃል እዚ ውዕል እዚ ምስ ወዓለ ኮመሳርያቶ ናይቲ ጋሽን ሰቲትን ኢሉ ዝፀውዖ ጣልያን ኮይኑ ከገልግል ከሎ ኣብቲ ናይ ናራን ኩናማን መፅናዕቲ ደቂቕ ዝገበረ ጣልያናዊ ገዛኢ ንገዛእ ርእሱ ብዝሰኣሎ ካርታታት ክንሪኦ ከለና እቲ ሕጂ መዳነይ ዝኾነ